ወላ ሓደ፣ ወላ ሓደ የለን። ብዘይ በቃ ንምኽሪ ኣምላኽ ዘጸልምት ወላ ሓደ የለን። በቃ ብዘይ ፍልጠት ነቲ ምኽሪ ዘጸልምቶ መን እዩ? ስለዚ ኣነ እቲ ዘየስተውዓልክዎ ንኣይ እምብዛ ዘገርም ዝኾነ ዘይፈልጦ ነገር ተዛረበ። ሃሌሉያ። ኢዮብ ማዕረ ክንደይ እዩ በቃ ኣብዚ ስኒ? ሃሌሉያ። ብዙሕ እዩ ተዛሪቡ ብዛዕባ ጽድቁ፣ ብዛዕባ እቲ ዝመሰሎ ዝነበረ፣ ብዛዕባ እቲ ብዝገበሮ መሰረት መጠን ድማ ስድርኡ ሴፍቲ ክገብር ኢሉ ዝገብሮ ዝነበረ ብዘይ ፍልጣሲ ብዙሕ እዩ ነይሩ። ነገር ግን እግዚኣብሔር ከዓ በቃ በቲ ዘይተረድኦን ዘይተፈለጦን ነገር መጺኡ። ሃሌሉያ። ከም ኢዮብ እኳ ኣይነበረን ኣብዛ ምድሪ። በቃ ከምቲ እግዚኣብሔር ዝበሎ ብሕጋታቱ ዝመላለስ፣ ሕጊ እግዚኣብሔር ዘኽብር ሰብ እዩ ነይሩ። ግና እግዚኣብሔር ካብኡ ንላዕሊ እዩ ነይሩ። በቃ ንኢዮብ በቲ ዝተረድኦ ደይኮነስ ብኻልእ መንገዲ ንእግዚኣብሔር ክፈልጦ ዕድል ከፊቱሉ። ኣሜን። ሕጂ ድማ ሃሌሉያ። እስኪ ንጸሊ። ሃሌሉያ። ንጸሊ። እግዚኣብሔር ይመስገን። ሃሌሉያ። ኩሉ ከም ትኽእልን እቲ ዝመደብካዮ ከዓ ዝኽልክለካ ከም ዘየልቦን እፈልጥ ኣለኹ ኢልዎ። ሃሌሉያ። ነቲ ኩሉ ዝኽእል ኣምላኽና ሎም መዓልቲ ገጹ ንድለይ። ሃሌሉያ። ዋላ ሓንቲ ድማ ዝኽልክሎ ከም ዘየለ ኣምላኽና ምንም። ሃሌሉያ። ኩሉ ከም ዝኽእል ኣምላኽና፣ ናብቲ ኩሉ ዝኽእል እግዚኣብሔር ኣምላኽና ንምህለል ኣለና። ሃሌሉያ። ንስምካ ብምስጋና ንጽውዖ ኣለና። ሃሌሉያ። ንዕብየካ ኣለና። ሃሌሉያ። የሱስ፣ የሱስ፣ ሃሌሉያ። ኩሉ ከም ትኽእል፣ ሃሌሉያ። ነቲ ዝመደብካዮ ድማ ዋላ ሓንቲ ዝኽልክለካ ከም ዘየለ እፈልጥ ኣለኹ። እግዚኣብሔር ሆይ ተመስገን። ብሰማዒት እዝኒ ሰሚዐ ነይረ፣ ሎሚ ግን ዓይነይ ሪኣትካ። ሃሌሉያ ብል ኣለኹ። ብሓቂ ሃሌሉያ፣ ሃሌሉያ። ንስኻ ካብቲ ዝሰማዕናዮ ዝረኣናዮ ንላዕሊ ኢኻ። ሃሌሉያ፣ ሃሌሉያ። የሱስ፣ እስኪ ሃሌሉያ። ስለቲ ዘይውዳእ ምሕረቱ ሃሌሉያ ኣመስግንዎ። ሃሌሉያ። ስለቲ ዘይንገር ለውሃቱ፣ ስለቲ ካብ ህይወት ዝበልጽ ለውሃቱ። ሃሌሉያ። ስም እግዚኣብሔር ብሩኽ ይኹን። ሃሌሉያ። እቲ ንዓይን ንዓኹን ብሰላምን ብደሓንን ኣብዚ ዘምጸና፣ ኣእጋርና ናብዚ ዘቃለጥን ስሙ ይባረኽ። እንሆ ዘውግሐልና መዓልቲ ዝገበሮ፣ ጸልማትና ኣብሪሁ ናብ መዓልቲ ዘሳገረና እግዚኣብሔር ስሙ ይባረኽ። ብደሓንን ብሰላምን ዘሕደረና እግዚኣብሔር ስሙ ይባረኽ። ምእታውናን ምውጻእናን ብሰላም ደሰነየ እግዚኣብሔር ስሙ ይባረኽ። እነሆ ኣምላኽ ነመስግነካ ኣለና። ስነመስግነካ ኣለና እግዚኣብሔር ኣቦ፣ ኣብቲ ኣጸድካ፣ ሃሌሉያ፣ ብምስጋና ንኣቱ ኣለና። ብውዳሴ ገጽካ ንደሊ ኣለና። ሃሌሉያ። ንኣቱ ኣለና ናብቲ ቅድስቲ ቅዱሳንካ። ሃሌሉያ። ብምስጋና፣ ሃሌሉያ። ሃሌሉያ። መመሊስና ንባርኸካ ኣሎና እግዚኣብሔር ኣምላኽና። መመሊስና ንውድሰካ ኣለና ኣምላኽ። ብርግጽ ንምኽርኻ ደጸልምቶ ስለ ዘየለ፣ ሃሌሉያ። ብዘይ ፍልጠት ደጸልምቶ የለን ናይ ምኽሪ ኣምላኽ ኣብ ልዕሌና። እግዚኣብሔር ይመስገን። ነመስግነካ ኣለና ሓዋ። እግዚኣብሔር ኣቦ ነመስግነካ ኣለና። መመሊስና ንውድሰካ ኣለና። መመሊስና ንስምካ ነግንኖ ኣለና። ሃሌሉያ። ተመስገን፣ ተመስገን። ሃሌሉያ። መመሊሰ እባርኸካ፣ መመሊሰ እውድሰካ፣ መመሊሰ እባርኸካ የሱሰይ፣ መመሊሰ የዕብዮ ስምካ የሱሰይ። ሃሌሉያ። ብዙሓት ክርእዩኻ እንዳደለዩ ግና ዘመን ኣርኪብዎም። ሃሌሉያ። ንዓይን ንኣሕዋተይን ግን ሃሌሉያ ከምዚ ኮይኑልና እግዚኣብሔር ይመስገን። የሱስ ተመስገን፣ ተመስገን የሱስ። ሃሌሉያ። ስምካ ይባረኽ ኣምላኸይ። ሃሌሉያ። ጎይታይን ኣምላኽ ይባርኽ ኣለኹ። ሃሌሉያ። Thank you, Jesus. ሃሌሉያ። መዓስ ስለ ዝኾነለይ ጥራይ እግዚኣብሔር ኣምላኸይ ከመስግነካ፣ ስለቲ ዘይኮነ እውን፣ ስለቲ ዘይተመለሰ ሕቶ እውን፣ ስለቲ ዘይተረድኣኒ ነገር እውን እንተኾነ ስምካ ይባርኾ ኣለኹ። ሃሌሉያ። ስለ ኩሉ ነገር ስምካ ይባረኽ። ክትምስገን ይግብኣካ እዩ ንስኻ ልኡል ኣምላኽ ስለ ዝኾንካ። ስለ ኣምላኽነትካ ምስጋና ህበካ ኣለኹ። ስለ ልኡልነትካ ውዳሰ ህበካ ኣለኹ። እነሆ ብምስጋና ኣብ ኣጸድካ ይኣቱ ኣለኹ። ሃሌሉያ። መመሊሰ እባርኸካ፣ መመሊሰ እውድሰካ፣ መመሊሰ ይዕብዮ ስምካ፣ መመሊሰ፣ መመሊሰ የሱስ ውድሰካ፣ መመሊሰ እባርኸካ፣ መመሊሰ እውድሰካ፣ መመሊሰ ክብሪ ህበካ፣ መመሊሰ የዕብዮ ስምካ። እሰግደልካ ኣምላኸይ፣ ክብሪ ሂበካ ኣምላኸይ። ሃሌሉያ። ኣምላኸይ ስለ ዝኾንካ የሱስ፣ ንስኻ ንዓይ ኣምላኸይ ኢኻ። ሃሌሉያ። ንስኻ ንዓይ ህይወተይ ኢኻ። ሃሌሉያ። እባርኸካ ኣለኹ ብኹሉ እንትናይ። ነብሰይ ንእግዚኣብሔር ባርኺ ከም ዝበሎ ዳዊት። ሃሌሉያ። ዝተገብረለይ እንዳዘከርኩ የመስግነካ ኣለኹ። ስለቲ ዘይተገብረለይ እውን የመስግነካ ኣለኹ። ሃሌሉያ። ዋላ እውን እንተዘይተመለሰ ሕቶ የመስግነካ ኣለኹ። ሃሌሉያ። ከምቲ ንጳውሎስ ዝበልካዮ፣ ጸጋኻ ኣኽለኒ እዩ ኩሉ ንኽጸሮ። ጸጋኻ ይኣኽለኒ እዩ እግዚኣብሔር። ከመስግነካ ጸጋኻ ኣኽለኒ እዩ። ክባርኸካ ጸጋኻ ኣኽለኒ እዩ። እቲ ኩሉ ዘኽእል ጸጋኻ ስለ ዘሎ ምሳይ፣ እቲ ኩሉ ዘኽእል ሓይልኻ ምሳይ ስለ ዘሎ፣ ሃሌሉያ። እቲ መዐቀኒ ዘይብሉ፣ ኣልቦ ዘይብሉ ሓይሊን ጸዓትን ኣብ ውሽጠይ ስለ ዘንበርካ ኣምላኸይ፣ የመስግነካ ኣለኹ። ንሕማመይ ትፍውስ ንስኻ ኢኻ። ንመርገመይ ዘልገስካ ንስኻ ኢኻ። ህይወት ዝሃብካኒ ንስኻ ኢኻ። ካብ ናይ ምዉታን ቦታ ናብ ናይ ህያዋን ቦታ ዘምጻኻኒ ንስኻ ኢኻ። ጸልማተይ ዘብራህካ ንስኻ ኢኻ። ሃሌሉያ። ጸልማተይ ዘብራህካ፣ ሃሌሉያ። ንመሸጎርያ ኣስራዚ ዝኸፈትካ፣ ሃሌሉያ። ሃሌሉያ። ንኣእጋረይ ብንቑጽ ምድሪ ኣብ ማእከል ባሕሪ ሰንጢቕካ ዘሕለፍካ ኣምላኽ ተመስገን። ኣታ ካብ ግብጺ ዘውጻእኻኒ ኣምላኽ ተመስገን። ኣታ ካብ ዓለም ዝጸዋዕኻኒ ኣምላኽ ተመስገን። ነቲ ክቡር ምርጫ ክመርጽ ዝገበርካኒ ኣምላኽ ተመስገን። ሃሌሉያ። ንርእይን ንሰምዕን ኣሎና። ኣህዛብ ምንም ዝገብርዎ ኣይፈልጡን፣ ናበይ ይኸዱ እውን ኣይፈልጡን። ኣምላኸይ ክብለካ፣ ብኣኻ ክስመ ስለ ዝገበርካ ተመስገን። እንሆ ንስምካ ክጽውዕ፣ ሓይሊ ድማ ክረክብ ስለ ዝገበርካኒ ተመስገን። እንሆ ኣነ ክጽውዓካ ንስኻ እውን ክትሰምዓኒ ስለ ዝበልካ፣ ስለ ፈተኻ ተመስገን። ሃሌሉያ። ተመስገን የሱሰይ። ሃሌሉያ። መመሊሰ እውድሰካ፣ መመሊሰ እባርኸካ፣ መመሊሰ፣ መመሊሰ ኣመስግነካ የሱስ። ኦ የሱስ፣ ሃሌሉያ። ተባረኽ ኣምላኸይ፣ ተመስገን። ተመስገን የሱስ፣ የሱስ ተመስገን። ሃሌሉያ። ስለቲ ዘይውዳእ ምሕረትካ ተባረኽ። ሃሌሉያ። ኦ የሱስ፣ ሃሌሉያ፣ ሃሌሉያ። ኣታ ንምእታወይን ምውጻእን ብሰላም ዘሰነኻ ኣምላኽ ተመስገን፣ ተመስገን፣ ተመስገን። ሃሌሉያ የሱስ። ሃሌሉያ። እታ ህይወት ዝሃብካኒ ተመስገን። ነገረይ ህይወት ክሰኩዕ ዝገበርካዮ ተመስገን። ምንባረይ ዘመቀርካ ኣምላኽ ተመስገን። ንህይወተይ ትርጉም ዝሃብካዮ ኣምላኽ ተመስገን። ሃሌሉያ፣ ሃሌሉያ፣ የሱሰይ። ሕጂ ድማ እግዚኣብሔር ይመስገን። ምስቲ ዘለና ግዜን ሰዓትን ክንከይድ እስኪ ሎሚ ድማ ካብቲ ክፉእ ተግባራትና ክንምለስ፣ ከምቲ ናይ ኣምላኽ ፍቓድ ብንስሓ ገጽኩ ክንደሊ ንእግዚኣብሔር ይመስገን ክንምለስ። እንታይ ኢሉ ኣብዚሲ? ስለዚ ንርእሰይ ይፍንፍን ኣለኹ፣ ኣብ ሓመድ ሓሙኽሽትን ኮይነ ኸኣ እንሳሕ ኣለኹ ኢሉ እዮብ። ሃሌሉያ። እስኪ ንርእስና ንፈንፍኖ። ሃሌሉያ። ብሓቂ እግዚኣብሔር ምሕረቱ ኣባና እንተዘይገልጽ ነይሩ፣ ብሓቂ ነፈንፍን ሰባት እኳ ኢና፣ መትሓዚ እኳ እዩ ዘይብልና። ስለቲ ዘይውዳእ ምሕረቱ ግን እግዚኣብሔር ስሙ ይባረኽ። እንሆ ኣብ ጸጽባሕ ዕድል እንዳሃበ ክንምለስ፣ ክንምለስ ኢድና ናብኡ ከነልዕል ዕድል ይህበና ኣሎ። ሎም መዓልቲ ዕድል ዝሃበኪ ኣምላኽ ክትምለሲ እዩ። ሎሚ ንዓይ ዕድል ዝሃበኒ፣ ኣብ ህይወተይ ሓንቲ መዓልቲ ወሲኹ ዕድል ዝሃበኒ እግዚኣብሔር እዩ። ብንስሓ ገጹ ክንደሊ፣ ብሓመድን ሓኹምሽትን ኮይና ክንሳሕ ፍቓድ ኣምላኽ እዩ። ሃሌሉያ። ሓንቲ ካባና ዝደልያ እግዚኣብሔር ንጹሃት ወይ ከዓ ብፁዓን ክንከውን ወይ ፐርፌክት ክንከውን ኣይኮነን። ሓንትስ ካባና ዝደልያ ክንምለስ እዩ ዝደልየና። ምምላስ። እስኪ ተመለሲ ሓፍተይ፣ ተመለስ ሓወይ። ካብቲ ክፉእ ሓሳባትና ንመለስ፣ ካብቲ ዘፈንፍን ተግባራትና ንመለስ፣ ካብቲ ዝረሳሕናዮ ንጽረ። ቃል ኣምላኽ ኢሉ እዩ፣ ሓጢኣትኩም ከም ጆኽ እኳ እንተቐይሐ ከም በረዶ ከጻዕድዎ ኢሉ እዩ። ሃሌሉያ። ሽዑ ንማጎት ኢልና እዩ። ሃሌሉያ። ብቓሉ ንወራረድ። ሃሌሉያ። ንመለስ እሞ ሽዑ ንወራረድ። ንመለስ እሞ ሽዑ እግዚኣብሔር ድማ ብናይ ምሕረት የዒንቱ ክጥምተና እዩ። ኩሉ እቲ ዝገበርናዮ ኣብ ናይ ብርሳዕ ባሕሪ ክድርብዮ እዩ። ሃሌሉያ። ተመለሲ፣ ተመለስ፣ ተመለሲ። እምለስ ኣለኹ ኣቦዬ፣ እምለስ ኣለኹ ኣምላኸይ፣ ናባኻ ምለስ ኣለኹ ጎይታ። ካብቲ ክፉእ ተግባራተይ ምለስ ኣለኹ፣ እንስሕ ኣለኹ። እንሆ ርእሰይ ይፍንፍን ኣለኹ ኣቦ። ስለዚ ንርእሰይ እፍንፍን ኣለኹ፣ ኣብ ሓመድን ሓኹምሽትን ኮይነ ኸኣ ንስሕ ኣለኹ። ንርእሰይ ፈንፊነ ናባኻ ይምለስ ኣለኹ፣ ኣብ ሓመድን ኣብ ሓኹምሽትን ድማ እንስሕ ኣለኹ። ቅድሜኻ እግዚኣብሔር ብንስሓ ገጽካ ደሊ ኣለኹ። ሃሌሉያ። እንሆ እግዚኣብሔር ኣምላኸ፣ ከመይ ነይረ ዝሓለፈ ሰሙን፣ ከመይ ነይረ ትማሊ፣ ንስኻ ትፈልጥ፣ ኣነ ድማ ጸቢቐ ይፈልጥ። ኩላትና ንፈልጥ ኢና። ካብ ኣምላኽ ድሕባእ የለን፣ ካብኡ ዝሕባእ ድስወር የለን። ሃሌሉያ። ንምለስ ኣለና፣ ንምለስ ኣለና። እግዚኣብሔር ይመስገን፣ ንምለስ ኣለና። ሃሌሉያ። እግዚኣብሔር ኣቦ ይምለስ ኣለኹ፣ ምለሰኒ፣ ምለሰኒ ጎይታ፣ ምለሰኒ። ኣብ ነህምያ ምዕራፍ 1 ፍቕዲ 9ስ እንታይ ኢሉሲ? ናባይ እንተ ተመለስኩም፣ ትእዛዛተይ ከኣ እንተ ሓለኹምን እንተ ገበርኩሞን ግና፣ እቶም ተዘርውኹም ኣብ ወሰን ሰማይ እኳ እንተሃለዉ፣ ካብኡ ክእክቦም እየ፣ ናብታ ብስመይ ከኣ ክሓድር እየ ዝሓረኽዋ ቦታ፣ ናብታ ብስመይ ክሓድር ዝሓረኽዋ ቦታ ድማ ከምጽኦም እየ ኢሉ። እግዚኣብሔር ይመስገን። ናባይ እንተ ተመለስኩም፣ ትእዛዛተይ እንተ ሓለኹም፣ እንተ ገበርኩሞ ኢሉ። ሃሌሉያ፣ ስሙ ይባረኽ። እንተ ተመለስና፣ ትእዛዛት እውን እንተ ገበርና፣ ከማና ዝተበተነ ህዝቢ መቸም የለን ኣብዚ ምድሪ። ዘይበጻሕናዮ ቦታ የለ፣ ዘይረገጽናዮ ምድሪ የለን። ተበቲንና፣ ተወቒዕና፣ መውቃዕትና እኳ ደኣ ብጣዕሚ ከቢድ መውቃዕቲ። እስኪ በዚ ሎም መዓልቲ ንምለሶ፣ መን ይፈልጥ፣ እግዚኣብሔር ክረድኣና እዩ። ንምድርና እውን ክበጽሓ እዩ ገይሩ፣ ንዓና እውን ክበጽሓና እዩ። ሃሌሉያ። እስኪ ንመለስ፣ ንመለስ፣ ትእዛዛቱ ክንሕሉ ንመለስ፣ ክንገብሮ እውን ንመለስ። እግዚኣብሔር ድማ ሓይሊ ክበና እዩ። ሃሌሉያ። ንዓይ ንዓኹም ድጸውዓና ኣብ ቃሉ ተኣማሚኑ እምበር ኣብቲ ናትና ሓይሊ ወይ ከዓ ከኣልነት ተኣማሚኑ ይኮነን። ይፈልጣና እዩ እግዚኣብሔር፣ ኣጸቢቑ ይፈልጠና እዩ። ሕሉፍ ሓሊፉ። ሓሓሊፉ እኮ ኣምላኽ ዓሚፅኩምኒ እኳ ኢልዎም ንደቂ እስራኤል። ዓሚፅኩምኒ፣ ላሕ ኣቢልኩምኒ። ከምኡ ኢና ኸዓ ንሕና። እንደው ሓንሳብ ሓንሳብ ካብ ህዝቢ እስራኤል ከማን ከይንገድድ ከይንኸፍእ ላሕ ዘበልናዮ ህዝቢ ከማይ ካብ ርእሰይ ጀሚርካ ዓሚፀዮ ንእግዚኣብሔር ይምለስ ኣለኹ። ካብ ዓመፃ ይምለስ ኣለኹ። ካብ ዝወደቕኮ ይምለስ ኣለኹ። እዝክር ኣለኹ። ጎይታ ይምለስ ኣለኹ። ምለሰኒ ጎይታ፣ ምለሰኒ። ኣዒንተይ ንውሽጢ ክሪኣ እሞ እቲ ጉድለታት ክሪኦ ክረኽቦ ጎይታ ክትረድኣኒ ይጸሊ ኣለኹ። ኣዒንትኹም ናብ ውሽጢ ምስ ትጥምቱ ብዙሕ ዘይጠቅም ነገራት ክንረክብ ኢና። ብርግጽ ኣዒንትና ናብ ደገ ስለ ንገብረን ኢና ብዙሕ ግዜ ናብ ሰባት ነዋጣውጥ። ናትና ጉንዲ ከሎ ኣብ ናይ ብጻይና ገፈል ንዋጣውጥ። ክንደይ ረስሓት ከለና ንእሽተይ ናይ ሓውና ነገር ነተዓባብያ። ካብዚ ንመለስ፣ ካብ ፍርዲ ንመለስ፣ ካብ ፍርዲ ንመለስ። ካብ ርእስና ወጺና ንገብሮ ፍርዲ ንመለስ። ፍርዲ ኣብ ርእስና ይኹን። ሽዑ ካብ ኩነነና ክንድሕን ኢና። ሃሌሉያ። ያዕቆብ እንታይ ኢሉ? እቲ ኣብ ርእሱ ዝፈርድ ካብ ኩነኔ ይድሕን ኢሉ። ሃሌሉያ። ኩነኔ የብልናን። ኣብ ርእስና ከነንብብ ምስ ጅምር፣ ናይ ገዛእ ርእስና መጽሓፍ ከነንብብ ምስ ጅምር፣ ሽዑኡ ሓንቲ ስቴፕ ኣብ ህይወትና ዓቢና ኣለና ማለት እዩ። ዋን ስቴፕ ከድና ኣለና። 50% ናይ ዓወት ከድና ኣለና። ምምላስ ኣገዳሲ እዩ ኣሕዋተይ። ንመለስ። ኣዒንትና ናብ ውሽጢ ንግበረን፣ ንጠምተን፣ ንርኣያ ንርእስና። ንሕልናና ነዳምጾ ንስምዓዮ። ብዙሕ ነገር ክነግረና እዩ። ብዙሕ ነገር ኣሎ ድጸሪ ኣሕዋተይ። ብዙሕ ደይጸረናዮ። ብዙሕ ነገር ኣሎ ዘይተኣዘዝናዮ። ክንገብሮ እንዳተገባኣና ዘይገብርናዮ ብዙሕ እዩ ደሎ። እግዚኣብሔር ይመስገን። ጽቡቕ ነገር ዝኾነ ወይ ንሕና ካብቲ ሓደ ዕድለኛታት ዝገብረና ኣብ ዓመተ ምህረት ስለ ንነብር እዩ። ክንደይ ኣጣል ክንደይ ጨቓዊተን ከኣኽላና ነቲ መዓልቲ ንእብሶ፣ ነንመዓልቲ ንገብሮስ ክንደይ እዩ፣ ክንደይ ኢና ክንገብር? ኣረ ካብዚ ነገር እዚ ኣውፂእናስ ቀሊል ኣብ ኣፍና፣ በቃ ኣብ ኣፍና እዩ ደሎ። ምምላስ፣ ክንምለስ፣ በቃ እዚኣ ጥራሕ እያ ትድለ ኣባና ካባና። ምምሓር ናቱ እዩ፣ ረድኤት ናቱ እዩ፣ ሓይሊ ናቱ እዩ። ከኣል ምኽኣል፣ እቲ ዘይከኣል ምኽኣል ናቱ እዩ፣ ናቱ እዩ። ካባይ ካባኹምን ዝድለ ምምላስ እዩ። ሃሌሉያ፣ ሃሌሉያ። ኣጥዕየና፣ ሃሌሉያ። ኣንጽሃና፣ ሃሌሉያ። ኣጥዕየኒ፣ ምለሰኒ፣ ሃሌሉያ፣ ሃሌሉያ። ከም ጨው ክምእዝ ኣብዚ ምድሪ፣ መኣዛ ክርስቶስ ክሽትት ኣብዚ ምድሪ። ሃሌሉያ። ተወሊዳ፣ ተመሪዓ፣ ወሊዳ፣ ሓሊፋ ደይኮነስ፣ ከም በዓል ጳውሎስ ጴጥሮስ ታሪኽ ሰሪሐ፣ ኣብ ወንጌል ዓቢ ዕዮ ሰሪሐ ክሓልፍ፣ ካብ ተራ ምንባር ወፂኤ፣ ኣብቲ ናትካ መንገዲ ተመላሊሰ፣ ብፍቓድካ ፈጺመ፣ ንስምካ ኣኽቢረ ክሓልፍ ካብዚ ምድሪ። ምለሰኒ፣ ርድኣኒ ጎይታ፣ ኣታ ጎይታ ርድኣኒ። ብልቢ ማለተይ ኮይኑ፣ ልምዲ ዘይኮነ ወይ ከዓ ሃይማኖት ዘይኮነ ወይ ምድግጋም ዘይኮነስ፣ I mean it። የሱስ ምለሰኒ፣ ሃሌሉያ። ካብ ርእሰይ ጀሚረ ምለሰኒ እብል ኣለኹ። ጎይታይ፣ ካብተን ዝፈርዳ ኣዒንቲ ምለሰኒ። ሃሌሉያ። የሱስ ምለስ ኣለኹ፣ እምለስ ኣለኹ ጎይታ። ሃሌሉያ፣ ሃሌሉያ። የሱስ ተመስገን፣ ተመስገን። ብርግጽ ስለ ዘጥዓኻና ተመስገን። ናይ ምምላስ ዕድል ኣብ ህይወትና ስለ ዝሃብካና ተመስገን። ምምላስ ስለ ዝኾነልና ተመስገን። Thank you Jesus, thank you። For granted ኣይንወስዶን ኢና። እቲ ጸጋኻ for granted ኣይንወስዶን ኢና፣ ኣይንጻወተሉን ኢና። ናይ ትምኒትና፣ ናይ ህርፋና መጋበርያ ኣይንገብሮን ኢና። ሃሌሉያ። ብግቡእ እኳ ደኣ ክንጥቀመሉ ስለ ዝረዳእኻና ተመስገን። እነሆ ኣብ ህይወትና ሎሚ ጽባሕ ክንንሳሕ ኢና ኢሎም ሎሚ ዘይረኸብዋ ብዙሓት እዮም ኣሕዋተይ። ደሓን ጽባሕ ንሳሓሉ እንዳበሉ ዝተጻወቱ ብጸግኦም ብዙሓት እዮም፣ ብዙሓት እዮም ኣብዚ ምድሪ ኣዝዮም ቁጽሪ ዘይብሎም። ካብኦም ኢና ንሕና ድማ። ግና ንዓይን ንዓኹምን ዕድል ተዋሂብና ሎም መዓልቲ ክንምለስ፣ ክንንሳሓሉ፣ እቲ ክፉእ ግብርና ክንእመነሉ። ተመስገን የሱሰይ። Thank you, Lord. Thank you, Jesus. ሃሌሉያ። ተመስገን። ሕጂ ድማ ከምቲ ኩሉ ግዜ ንገብሮ፣ ከምቲ ኩሉ ግዜ ድማ ኣነ ድብሎ፣ ልምዲ ዘይኮነ ወይ ድግግም ዘይኮነሲ፣ ብልብና ሓንቲ ንእሽተይ ደቂቕ ወሲኽና ንምድርና ክንጽሊ ኢና። ሃሌሉያ። ብርግጽ ንእግዚኣብሔር ኣጉሂናዮ፣ በዲልናዮ ኢና፣ ግና እሱ መሓሪ እዩ። እሱ መሓሪ እዩ። እሱ ፈቃር እዩ። እግዚኣብሔር ሰናይ እዩ። ሓሳቡ ንዓና ሰናይ እዩ። ንምድርና እውን ሓሳቡ ሰናይ እዩ። እግዚኣብሔር ኣምላኽ ንኤርትራ ክትበጽሓ ንጽሊ ኣለና። ሕጂ እውን ኣቱም ንእግዚኣብሔር ተዘክርዎ ኣይትዕርፎ ተጻሒፉ እዩ እሞ፣ ክሳብ ናይ ምድርና ነገር ተመሊሱ ተፈዊሱ ንሪኦ ኣይነዕርፈካን ኢና ኣቦ። ሰላም ይኹን ኣብታ ምድሪ። ምእታው ምውጻእ ይኹን ኣብታ ምድሪ። ወንጌል ይሰበኽ፣ ነብሳት ይድሓና፣ መንእሰያት ኣብ ዓዶም ይውለዱ ይኽበዱ፣ ኣይሰደዱ፣ ንኣሽቱ ቆልዑ ድማ ይመሃሩ፣ ቤት ትምህርቲ ይርከቡ። ሃሌሉያ። እቲ ንሕና ዘይረኸብናዮ ኦፖርቹኒቲ ንሶም ይርከብዎ። ጎይታናን ኣምላኽናን ኣዴታት ይደበሳ፣ ኣቦታት ይደበሱ። ደጊም ወግእ ወረ ውግእ ይዕርፍ። እታ ሃገር ድማ ካብ ውግእ ዕረፈት ጽሑፍ እዩ። ሃሌሉያ። ደም ይዕረፍ። ዘመን ምሕረት ይኹን። ዘመን ሰላም ይኹን። በቃ ዘመን ምእታው ምውጻእ ይኹን። ሓረስታይ ክሓርስ፣ ነጋዳይ ክነግድ። ሃሌሉያ። ሰባኻይ ክሰብኽ። እንሆ ፍረ ክበዝሕ ኣብታ ምድሪ ንጽሊ ኣለና። ምድራን ባሕራን ይባረኽ፣ ህዝባ ይባረኽ፣ ኩሉ ኣብታ ምድሪ ዘሎ ዘበለ ይባረኽ። ሃሌሉያ። ህይወት ይኹነላ። ጸልማታ ይብራህ። ብሽም የሱስ ክርስቶስ ደመናታት ዝጸዓኑ፣ ዘኽበዱ ክፉኣት እከይ መናፍስቲ፣ በቃ ጥልቂ፣ ናይ ጥልቂ ሲኦል፣ በቃ ተሓባበርቲ ጠንቆልቲ ዝኾኑ ብሽም የሱስ ክርስቶስ ስም መወኮሪኦም ንድንክሎ ኣለና። መሰዊኦም ነፍርሶ ኣለና። በቃ ደጊሞም ከም ዘይነድቅዎ ነፍርሶ ኣለና። ብሽም የሱስ ክርስቶስ ደም፣ ደም ክኾን ኣብታ ምድሪ ዝገበሩ ምኽንያት ዝኾኑ ጠንቆልቲ ይነቀሉ። በጌታ በኢየሱስ ክርስቶስ ስም ንነቕሎም ኣለና። ይነቀሉ፣ ይባረሩ ካብቲ ውሽጢ። በቃ እታ ምድሪ እሾኽ ትኹን ንዕኦም። ኣይትጥዓሞም በጌታ በኢየሱስ ክርስቶስ ስም። ካባኻ ዘይኮነ ዘበለ ዝተተኽለ ዘበለ፣ እነሆ ጸላኢ ጠንቆልቲ ዝተኸልዎ ዘበለ መሪር ሱር ዝሰደደ ኣብታ ምድሪ እቲኣ ንነቕሎ ኣለና። ይነቐል in the name of Jesus። ምኽንያት ስደት ዝኾነ ክፉእ ስፒሪት፣ ምኽንያት ሞት ዝኾነ፣ ምኽንያት ናይ መንእሰያት ስደት ምብታን ዝኾነ መንፈስ በጌታ በኢየሱስ ክርስቶስ ስም ሎሚ ንገንሖ ኣለና፣ ንቃወሞ ኣለና in the name of Jesus። ሃሌሉያ። እግዚኣብሔር ስሙ ይባረኽ። ኣብ ምድርና ብዝገበሮ ስለ ዝበጽሓ እግዚኣብሔር ስምካ ነመስግነካ ኣለና። ስለ ዝበጻሕካና ነመስግነካ ኣለና። የሱስ፣ ሕጂ እውን ነቶም ዝሃብካና ውሉድ ንዓኻ ክንህበካ ኢና ተመሊስና። ምኽንያቱስ ንሕና ኣይንጸሮን ኣይንኽእሎን ኢና። ሃሌሉያ። ናባኻ ሓሊፍና ንቦም ኣለና፣ ነማዕቕቦም ኣለና። እግዚኣብሔር ኣቦ፣ ከምቲ ኣዲኡ ንሙሴ ክሳብቲ ዝኽእሎ ሓቢኣቶ፣ ክሳብቲ ዝከኣላ፣ ካብኡ ንኔው ግን ኣይከኣላን እዩ። ንሕና ክሳብቲ ንኽእሎ ኢና ንሕዞም፣ ንከናኸኖም፣ ንሓብኦም ካብቲ ክፉእ ነገር። ክሳብ ዘይከኣልና ግን ኣይከኣልናን። እንሆ ብጥበብ ከምቲ ዝበለ ኣብቲ ቃል ኣምላኽ ዝብለና፣ ነቲ ሰኪዔት ብቅጥራን ለቢጣ ብጥበብ ሰሪሓ ኣብቲ ማይ ደርብያቶ። I think እግዚኣብሔር ነቲ እምነታ ሪኡ ንሙሴ ተጠቒሙሉ። ኣብ መጽሓፍ ቅዱስ ካብ ተጻሕፉ መቸም ሙሴ ገጽ እግዚኣብሔር ዝረኣየ ሰብ እዩ። ሃሌሉያ። ኣዝዩ ከምኡ ዝበለ ማለት ኣዝዩ ዝገርም ሰብ እዩ። ሃሌሉያ። እንታይ እዩ እቲ ምስጢር ተደኣ ኢልና፣ ናይ ኣዲኡ ናይ እግዚኣብሔር ኣሕሊፍካ ምሃብ ኮይኑ ይስምዓኒ። እግዚኣብሔር ይመስገን። ብርግጽ ሎሚ መዓልቲ ከምኡ ክንገብር ኢና። ብጥበብ ናባኻ ንድርብዮም ኣለና ጎይታ። ናባኻ ንህበካ ኣለና ጎይታ። ንስኻ ክትዕብዮም ንዓኻ ንበካ ኣለና። ንስኻ ሬስፖንሲቢሊቲ ከም ትወስድ ንፈልጥ ኣለና። ኣይኮነን ዶ ንደቅናስ ነግራብ፣ በቃ ነዛ መሬት ነእማን እኳ ሬስፖንሲቢሊቲ ትወስድ። በቃ ሃሌሉያ፣ ነቶም ዝሃብካኒ ውሉድ በቃ ብእምነት ህበካ ኣለኹ። መሊሰ ይመልሰልካ ኣለኹ። ክትጥቀመሎም። I don't know ከመይ ትገብሮ ይፈልጥን እየ። ከመይ ክትገብሮ ከም ትኽእል ኣይፈልጥን እየ። ንስኻ ትፈልጥ ኢኻ። ንስኻ ትፈልጥ ኢኻ። ንስኻ ተጠቐመሎም። ሽሞም፣ ሃሌሉያ። ከምቲ ሙሴ ምኽንያት ምውጻእ ደቂ እስራኤል ካብ ግብጺ ዝገበርካዮ፣ ንሶም ድማ ንብዙሓት ዝብጀው ሒዞም ዝወጹ ክኾኑ ንጸሊ ኣለና። እንሆ ብጥበብ ዝመላለሱ፣ ብርግጽ ነቲ ክቡር ነገር ዝመርጹ ህጻናት ክኾኑ ንጸሊ ኣለና። እቶም ሎሚ ህጻናት ኮይኖም ዝስምዑና ዘለዉ፣ ጽባሕ መምሃራን፣ ነቢያት፣ ዘመርቲ፣ መምሃራን፣ ኣቕሽሽቲ ስለ ዝኾኑ ነመስግነካ ኣለና። እንሆ ካብ ኣብራኽና፣ በቃ፣ ከምዚኦም ዝበሉ ውሉድ ስለ ዝወጹ ነመስግነካ ኣለና። እንሆ እግዚኣብሔር ኣምላኸ፣ ሃሌሉያ፣ ሃሌሉያ። ከምቲ ኣብ ዳንኤል ዝነበረ፣ በቃ፣ ጥበብ ዝበልኦ መንፈስ ኣብ ልዕሊኦም ይኹን። ሃሌሉያ። ብሩኻት ይኹኑ። ኣብ ዓዲ ብሩኻት፣ ኣብ ከተማ ብሩኻት፣ ኣብ በረኻ ብሩኻት ይኹኑ። ሃሌሉያ። ኣብ ቤት ትምህርቶም ብሩኻት፣ ኣብ ገዛም ብሩኻት፣ ንስድርኦም ዝእዘዙ ምእዙዛት ይኹኑ። ብሽም የሱስ ክርስቶስ ሕያው ስም ርእሲ እምበር ጭራ ኣይኹኑ። ሃሌሉያ። ዕድሚኦም ብዝወሰኸ ቁጽሪ ጥዕንኦም ይወስኽ። መለኮታዊ ዝኾነ ዲቮሽናል ሄልዝ ኣብ ልዕሊኦም ይኹን። ሃሌሉያ። ስም ዘለዎ ጥዕና ጥራይ ኣብ ልዕሊኦም ይዕየ። ስም ዘለዎ ሕማም ብምሉኦም ካብ ጸጉሪ ርእሶም ክሳብ ጽፍሪ እግሮም ንነቅል ኣለና። ሃሌሉያ። ጥዕና ይውረሶም። እቲ ስም ዘለዎ ጥዕና ኣብ ርእሲኦም ይዕየ። ሃሌሉያ። ብሽም የሱስ ክርስቶስ ዓወት፣ ሰላም፣ ሓጎስ፣ እቲ ናትካ ዘበለ ኩሉ ናቶም ይኹን። ሃሌሉያ። ናተይ ኢሎም ይቀበልዎ። መንነቶም ኣባኻ ዘለዎም እቲ መንነት፣ እቲ ናቶም ኣይደንቲቲ ይረድኣዮም። ካብ ዝኾነ ንላዕሊ ሎሚ ብፍሉይ ክርድኦም እጸሊ ኣለኹ። ማንነቶም ተደኣ ፈሊጦም፣ ብርግጽ እቲ ክራይሲስ ኣይክቐርቦምን እዩ። እቲ ናውጺ ጥቕኦም ኣይክበጽሕን እዩ። ሃሌሉያ። ብሽም የሱስ ክርስቶስ ሕያው ስም ሕጂ እውን፣ ሕጂ እውን፣ ሃሌሉያ፣ ውሉደይ ንዓኻ ተመሊሰ እህበካ ኣለኹ። ከምቲ ዝሃብካኒ ይህበካ ኣለኹ። ኣነ ኣይክእሎን እየ፣ ተሰኪመ ጸይረ ኣይክእሎን እየ። ሃሌሉያ። ንዓኻ ግን ጾረ ይህበካ ኣለኹ። ብስም ወድኻ ብኢየሱስ ክርስቶስ ስም ኣሜን። ሃሌሉያ። ሃሌሉያ ኢየሱስ። አንደራደርም ባንተ ጉዳይ፣ እንደ ቀልድ አናይም የሆንከውን መስቀል ላይ። ከአብ ዘንድ ያገኘነው ውዱ ስጦታ አንተ ነህና የእኛ ቤዛ። አንደራደርም ባንተ ጉዳይ፣ እንደ ቀልድ አናይም የሆንከውን መስቀል ላይ። ከአብ ዘንድ ያገኘነው ውዱ ስጦታ አንተ ነህና የእኛ ቤዛ፣ አንተ ነህ የእኛ ቤዛ፣ አንተ ነህና የእኛ ቤዛ። አንደራደርም ባንተ ጉዳይ፣ እንደ ቀልድ አናይም የሆንከውን መስቀል ላይ። ከአብ ዘንድ ያገኘው ውዱ ስጦታ አንተ ነህና የእኛ ቤዛ። አንደራደርም ባንተ ጉዳይ፣ እንደ ቀልድ አናይም የሆንከውን መስቀል ላይ። ከአብ ዘንድ ያገኘነው ውዱ ስጦታ አንተ ነህና የእኛ ቤዛ። አሜን። ሃሌሉያ። የልቤ አምላክ፣ የልቤ ተባረክ የልቤ አምላክ ተባረክ የልቤ አምላክ የልቤ ተባረክ የልቤ አምላክ ተባረክ። ልቤ ያውቅሃል፣ ጎይትነትካ ልበይ ፈሊጡ ኣሎ ዝብል ሰብ፣ ሃሌሉያ። የልቤ አምላክ የልቤ ተባረክ የልቤ አምላክ ተባረክ። እስኪ ነዚ ኣምላኽ እዚ ምድረ በድኡ ናብ ገነት ዝገበረ ኣምላኽ፣ ሃሌሉያ፣ ተሲእናቶም ንኽእል፣ ሃሌሉያ፣ ተባረኽ ንበሎ። ነዚ ዕድል ንጠቀመሉ። ኣምላኽ ይመስገን። ምላሽ ፍቕርና ንምለስ። ሃሌሉያ። የልቤ ኣምላክ፣ ልበይ ጎይትነትካ ፈሊጡ ኣሎ ንበሎ። ልበይ፣ ሃሌሉያ፣ ልበይ ጎይትነትካ ፈሊጡ ኣሎ ንበሎ። ስለዚ የልቤ ኣምላክ ተባረክ በልዎ። ሃሌሉያ። የልቤ ኣምላክ የልቤ ተባረክ የልቤ ኣምላክ ተባረክ የልቤ ኣምላክ የልቤ ተባረክ የልቤ ኣምላክ። ናይ ልብኻ ዝፈልጥ፣ ቋንቋ ንብዓትካ ዝርዳእ፣ ናይ ውሽጥኻ ቃል ከየውጻኻ ዝፈልጥ ኣምላኽ፣ ሃሌሉያ። ካብ ርሑቕ ጸዊዑ ዘኽበረ ኣምላኽ ተባረኽ በልዎ። ሃሌሉያ። ምድረ በዳኻ ገነት ዝገበረ፣ ሃሌሉያ፣ ተባረኽ ጎይታ። እንደ ጠል ሆንክልኝ፣ እንደ አበባ አበብኩኝ፣ እንደ ሊባኖስ ስሬ በቤት ሰደድኩኝ፣ እንደ ወይራ ሽታ፣ እንደ መዓዛው በኔ ያለው ኢየሱስ ዓለምን ሞላው። እንደ ጠል ሆንክልኝ፣ እንደ አበባ አበብኩኝ፣ እንደ ሊባኖስ ስሬ በቤት ሰደድኩኝ፣ እንደ ወይራ ሽታ፣ እንደ መዓዛው በኔ ያስቀመጥከው ዓለምን ሞላው። የልቤ አምላክ የልቤ ተባረክ የልቤ አምላክ ተባረክ የልቤ አምላክ የልቤ ተባረክ የልቤ አምላክ ተባረክ። ተባረክ በልዎ። ሃሌሉያ። የልቤ አምላክ የልቤ ተባረክ የልቤ አምላክ ተባረክ የልቤ አምላክ የልቤ ተባረክ የልቤ አምላክ ተባረክ። ሃሌሉያ፣ ሃሌሉያ። ተባረኽ፣ ተባረኽ ጎይታ። ሃሌሉያ። ጎይትነትካ ልበይ ፈሊጡ ኣሎ። ግዝኣት ኩሉ ናትካ ምዃኑ ውሽጠይ ፈሊጡ ኣሎ። ቋንቋ ልበይ ትፈልጥ፣ ብዘይ ድምፂ ትርዳእ ጎይታ። ሃሌሉያ። ንኹሉ ሓሳባትና ትፈልጦ እግዚኣብሔር፣ ስምካ ይባረኽ። ኩሉ ከኣሊ፣ ሃሌሉያ። ኩሉ ትፈልጥ፣ ኣብ ኩሉ ትርከብ፣ ሃሌሉያ። ግን ልብኻ ትሑት ጎይታ፣ ስምካ ብሩኽ ይኹን። ሃሌሉያ። ስምካ ብሩኽ ይኹን። ጸልማት ለይቲ ኣብሪህካ ተውግሖ። ኣሜን። ማዕጾ ዓጺን ብስምካ ይርሖ። ሒደት ትሕዝቶ ባሪኽካ ተብዝሖ። ዕቤት ስልጣንካስ መን እሞ ይበጽሖ? እስኪ ድገምዎ በልዎ። ሃሌሉያ። ጸልማት ለይቲ ኣውጊሕካ ተብርሆ፣ ማዕጾ ሓጺን ብስምካ ይርሖ። ሒደት ትሕዝቶ ባሪኽካ ተብዝሖ። ዕቤት ስልጣንካስ መን እሞ ይበጽሖ? ዝሳነ ዘይትኽእሎ የለን ዝኸብደካ፣ ክትባርኸና ተደኣ ፈቲኻ፣ ኩሉ ከኣሊ ሓያል ኣምላኽ ኢኻ። ኣሜን። ኩሉ ዝኽእል ኣምላኽ፣ ዝሰኣኖ ዘየለ፣ ወርቅን ብሩርን ናቱ ዝኾነ። ሃሌሉያ። መርሖ ሞትን ህይወትን ኣብ ኢዱ ዝሓዘ፣ ክኣስር ክፈትሕ ዝኽእል ኣምላኽ። ሃሌሉያ። ኢየሱስ ክምሕር ዝኽእል፣ ክቐትል ዝኽእል፣ ድላዩ ዝገብር። ሃሌሉያ። ካብ ክንዲ ኢድ ትኸውን ደበና፣ ብዙሕ ዝናብ ኣዝኒብካ ርኢና። ሎሚ እውን ንስኻ ከም ቀደምካ ኢኻ፣ ምስቲ ግሩም ዘይልወጥ ግርማኻ። ካብ ክንዲ ኢድ ትኸውን ደበና፣ ብዙሕ ዝናብ ኣዝኒብካ ርኢና። ሎሚ እውን ንስኻ ከም ቀደምካ ኢኻ፣ ምስቲ ግሩም ዘይልወጥ ግርማኻ። ዝሳነካ የለን ዝሳነካ፣ ዘይትኽእሎ የለን ዝኸብደካ፣ ክትባርኸና ተደኣ ፈቲኻ፣ ኩሉ ከኣሊ ሓያል ኣምላኽ ኢኻ። ኣሜን። ኢየሱስ ኩሉ ዝኽእል ኣምላኽ፣ ናዘረ ጽቡቕ ዝገበረ ኢየሱስ ሕጂ እውን ህያው እዩ። ኣብ ዘመንና እውን ኣይደኸመን። ኣሎ ምስ ሓይሉ፣ ኣሎ ኣብ ዙፋኑ። ሃሌሉያ። ንኹሉ ሕቶታትና ክምልሶ ኣሎ እግዚኣብሔር። ኣሎ እግዚኣብሔር ንኹሉ ሕማማት ክፍውስ። ኢዱ ኣይደኸመትን። ኣባይ በጺሑ ጎይታ ኣይደኸመን። ኣባና በጺሑ ኣይደኸመን ጎይታ። ሃሌሉያ። ኣሎ ኣብ ዙፋኑ። ምስ ክብሩ፣ ምስ ሓይሉ ኣሎ ኣብ ዙፋኑ። ሃሌሉያ ኢየሱስ። እዋን ጸገም ብደሓን ክሰግሮ፣ ሸንገት ሓርጭ ባሪኽካ ብዕትሮ፣ ጎይብታት መሊካ ካብ መቐር ሰሚቶ፣ ክባረኽ ቤትና ንስኻ ብሓቶ። ኣሜን። ኢየሱስ፣ ሃሌሉያ። ክንዝምር ኢና፣ ሃሌሉያ፣ ከምኡ እንዳበልና። ጎይታ ይጽሊ ኣለኹ ብሽም የሱስ፣ ካብዚ ምእማን ህዝብኻ ይውረድ። ጎይታ ሎሚ እውን ከምኡ ምዃንካ እግዚኣብሔር፣ ሃሌሉያ፣ ንዘይምእማንና ደግፍ ጎይታ፣ ንዘይምእማንና ደግፍ ጎይታ። ሃሌሉያ። ኣብ ከኣልነትካ ክንጠብቕ ግን ጎይታ ሓግዘና። ከምቲ ዝዘመርናዮ ከምኡ ክንነብር ጎይታ ሓግዘና። ኣሜን። ሃሌሉያ። ኢየሱስ። ሃሌሉያ። ኢየሱስ ስምካ ይባረኽ። ፍትሕ ኢልና ንጎይታ ከነመስግኖ ኢና። ኣሜን። ሃሌሉያ። ኢየሱስ። ኣሜን። ክብሪ ንዓኻ ይኹን። ንዓኻ ይኹን ክብሪ። ምስጋና ንዓኻ ይኹን። ኣምልኾ ንዓኻ ይኹን። ኢየሱስ። ምድረ በዳውም ኤደን በረኻውም ገን ኣድርገህዋል፣ ኣድርገህዋል። ደስታና ተድል ምስጋናና ዝማሬ ለኔም ሰጠሃል፣ ለኔም ሰጠሃል። ምስጋናና ተድላ ምስጋና ዝማሬ ለኔም ሰጠሃል፣ ለኔም ሰጠሃል። ምስጋናና ተድላ ምስጋናና ዝማሬ ለኔም ሰጠሃል፣ ለኔም ሰጠሃል። ምድረ በዳውም ኤደን በረሃው ገነት ኣድርገህዋል፣ ኣድርገህዋል። ደስታና ተድን ምስጋናና ዝማ ለኔም ሰጠሃል ለኔም ሰጠሃል በጎ ስጦታ ፍጹም በረከት ከላይ ነውና የብርሃናት አባት በጎ ስጦታ አሜን ፍጹም በረከት ከላይ ነውና የብርሃናት አባት። ስለዚህ የልቤ የልቤ አምላክ የልቤ ተባረክዎ የልቤ አምላክ ተባረክዎ ብሽብሸባ የልቤ አምላክ የልቤ ተባረክዎ የልቤ አምላክ ተባረክዎ የልቤ ልቤ አምላክ የልቤ ተባረክዎ አሜን የልቤ አምላክ ተባረክዎ የልቤ አምላክ የልቤ ተባረክ አሜን የልቤ አምላክ ተባረክ የልቤ አምላክ የልቤ ተባረክዎ የልቤ አምላክ ተባረክ። ምድረ በድኡ ገነት ገበረ ኤድ በረሃው ገነት አድርገህዋል አድርገህዋል ምስጋናና ተድን ዝማሬና ምስጋና እኔም ሰጠሃል እኔም ሰጠሃል ምድረ በዳውም ኤደን በረሃው ገነት አድርገህዋል አድርገህዋል ደስታና ተድን ምስጋናና ዝማሬ ለኔም ሰጠሃል ለኔም ሰጠሃል በጎ ስጦታ ፍጹም በረከት ከላይ ነውና ከብርሃናት አባት በጎ ስጦታ ፍጹም በረከት ከላይ ነውና የብርሃናት አባት። አመሰግንሃለሁ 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 አመሰግንሃለሁ። ኣሜን። ድኻም ናብ ብርትዐ ዝለወጠ፣ ካብ ማንም ተራ ሰብ ናብ ካህን ዝለወጠ። ሃሌሉያ። ጸዊዑ ነቲ ዘኽበረ፣ ካብ ርሑቕ ጸውዖም ይብል። ሃሌሉያ። ነቶም ዝጸውዖም ኩሉ ኣኽበሮም፣ ነቲ ዘኽበረ። ሃሌሉያ። ሰይ። ኣሜን። ኢየሱስ። ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር። ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን። ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር። ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን። ዝደለኻዮ ይገብር፣ ዝደለኻዮ ትገብር፣ ዝደለኻዮ ትገብር። ከልካሊ ዘይብልካ። ኣሜን። ዝኣዘዝካዮ ይኸውን። ኩሉ ብርኪ ዝሰግደልካ፣ ኩሉ ዝንቅጥቀጠልካ፣ ኩሉ ብርኪ ዝህበካ። ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ዘመን ዘይልውጠካ። ኣሜን። ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን። መን እዩ ኸ እዚ ግበር ኣይትግበር ዝብለካ? መን እዩ ኸ እዚ ስራሕ ኣይትስራሕ ዝብለካ? መን እዩ ኸ እዚ ግበር ኣይትግበር ዝብለካ? መን እዩ ኸ እዚ ስራሕ ኣይትስራሕ ዝብለካ? ስለዚ በልዎ። ኢድካ ኢድካያ፣ ኩሉ ትገብሮ ኢድካያ፣ ኢድካያ፣ ኩሉ ትገብሮ ኢድካያ፣ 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 ኩሉ ትገብሮ ኢድካያ፣ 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 ኩሉ ትገብሮ። እንተ ደልያ ትኸፍት ትዓጽዎ፣ እንተ ደልያ፣ ኣሜን። ትስርት ተጽንዖ፣ እንተ ደልያ ትዓስብ ትዓጽዎ፣ እንተ ደልያ ትድግፍ ትዕንዎ፣ እንተ ደልያ ትኸፍት ትዓጽዎ፣ እንተ ደልያ ትስርት ተጽንዖ፣ እንተ ደልያ ትዓስብ ትፈትሖ፣ እንተ ደልያ ትስርት ተጽንዖ። ኣሜን። ዝሳነካ የለን ዝሳነካ፣ ዘይትኽእሎ የለን ዝኸብደካ፣ ክትባርኸና ተደኣ ፈቲኻ፣ ኩሉ ኸኣሊ ሓያል ኣምላኽ ኢኻ። ዝሳነካ የለን ዝሳነካ፣ የለን በልዎ። ዘይትኽእሎ የለን ዝኸብደካ፣ ክትባርኸና ተደኣ ፈቲኻ፣ ኩሉ ኸኣሊ ሓያል ኣምላኽ። ዝሳነካ በልዎ። ዝሳነካ የለን ዝሳነካ፣ የለን ዝሳኖ። ዘይትኽእሎ የለን ዝኸብደካ፣ ክትባርኸና ተደኣ ፈቲኻ፣ ኩሉ ኸኣሊ ሓያል። በልዎ፣ ዝሳነካ የለን። ኣብ ህይወተይ ዝሳነካ የለን በልዎ። የለን ዝሳነካ። ኣሜን። ዘይትኽእሎ የለን ዝኸብደካ፣ ክትባርኸና ተደኣ ፈቲኻ፣ ኩሉ ኸኣሊ ኣብ ነገረይ ኩሉ ኸኣሊ ኢኻ በልዎ። ድገምዎ በልዎ። ዝሳነካ የለን ዝሳነካ። ስለ ናይ ምድረይ ነገር ዝሳነካ የለን። ስለ ናይ ደቀይ ዝሳነካ የለን። ኣሜን። ሕጂ እውን ትኽእል ኢኻ የሱስ። ኩሉ ኸኣሊ ሓያል ኣምላኽ። ዝሳነካ፣ ዝሳነካ የለን ዝሳነካ፣ ዘይትኽእሎ የለን ዝኸብደካ፣ ክትባርኸና ተደኣ ፈቲኻ። ዝሳኖ የለን። ኩሉ ኸኣሊ ክፍውስ ይኽእል፣ ሓያል ኣምላኽ። ክወስድ ይኽእል፣ ክገድፍ ይኽእል። ሃሌሉያ። ኣሜን። ሃሌሉያ። ከቢድ ጸልማት፣ ሃሌሉያ፣ ወጋሕታ ኣምጺኡ የብርሆ። ኣሜን። ንማዕጾ ሓጺን ሓሸምሸም የብሎ። ኣብ ዝተዓጽወ ፈሪሖም ከለዉ ሰላም ንዓኹም ኢሉ ኣትዩ። ሃሌሉያ። ኣብ ዝወድእዎ። ኣሜን። ኢየሱስ። ጸልማት ለይቲ ኣብሪህካ ተብርሆ፣ ማዕጾ ሓጺን ብስምካ ይርሖ፣ ሒደት ትሕዝቶ ባሪኽካ ተብዝሖ፣ ዕቤት ስልጣንካ ምንም። ኧረ ድገምዎ በልዎ። ሃሌሉያ። ጸልማት ለይቲ ኣብሪህካ ተብርሆ፣ ማዕጾ ሓጺን ብስምካ ይርሖ፣ ሒደት ትሕዝቶ ባሪኽካ ተብዝሖ፣ ዕቤት ስልጣንካ ምንም። ስለዚ በልዎ። ዝሳነካ የለን ዝሳነካ። ኣሜን። ዘይትኽእሎ የለን ዝኸብደካ፣ ክትባርኸና ተደኣ ፈቲኻ፣ ኩሉ ኸኣሊ ሓያል ኣምላኽ ኢኻ። ዝሳነካ የለን ዝሳነካ፣ ዘይትኽእሎ የለን ዝኸብደካ፣ ክትባርኸና ተደኣ ፈቲኻ፣ ኩሉ ኸኣሊ ሓያል ኣምላኽ ኢኻ። ዝሳነካ የለን ዝሳነካ፣ ዘይትኽእሎ የለን ዝኸብደካ፣ ክትባርኸና ተደኣ ፈቲኻ፣ ኩሉ ኸኣሊ ሓያል ኣምላኽ። ኣሜን። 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 ናትና ኣምላኽ ዝሰኣኖ የለን። ኩሉ ዝኽእል፣ ሃሌሉያ። ኩሉ ዝኽእል፣ ኣይክእሎን እዩ ዝበሃሎ ዘይብሉ ኣምላኽ፣ ሃሌሉያ። እዚኣስ ናብቲ ሓደ ሓላፊ ኪድ ዝበሃለላ ዘየላ። ንኹሉ ብግዜኡ ጽቡቕ ዝገብር። ሃሌሉያ። ኣብ ግዜኡ ዝምልስ ኣምላኽ። ኣሜን። ካብ ክንዲ ኢድ ትኸውን ደበና፣ ብዙሕ ዝናብ ኣዝኒብካ ርኢና። ሎሚ እውን ንስኻ ከም ቀደምካ ኢኻ፣ ምስቲ ግሩም ዘይልወጥ ግርማኻ። ካብ ክንዲ ኢድ፣ ካብ ክንዲ ኢድ ትኸውን ደበና፣ ብዙሕ ዝናብ ኣዝኒብካ ርኢና። ሎሚ እውን ንስኻ ከም ቀደምካ ኢኻ፣ ምስቲ ግሩም ዘይልወጥ ስለ ዝበልዎ ዝሳነካ የለን፣ ዝሳነካ ዘይትኽእሎ የለን፣ ዝኸብደካ ክትባርኸና ተድኣ ፈቲኻ፣ ኩሉ ከኣሊ። ኣሜን፣ ኣሜን። ዝሳነካ ኣሜን። የለን ዝሳነካ። ኣሜን። የለን ዝሳነካ። ዘይትኽእሎ የለን ዝኸብደካ። ኣሜን። ክትባርኸና ተድኣ ፈቲኻ፣ ኩሉ ከኣሊ ሓያል ኣምላኽ ኢኻ። ካብ ክንዲ ኢድ ትኸውን ደበና፣ ብዙሕ ዝናብ ኣዝኒብካ ርኢና። ሎሚ እውን ንስኻ ከም ቀደምካ ኢኻ፣ ምስቲ ግሩም ዘይልወጥ ግርማኻ። ካብ ክንዲ ኢድ ትኸውን ደበና፣ ብዙሕ ዝናብ ኣዝኒብካ ርኢና። ሎሚ እውን ንስኻ ከም ቀደምካ ኢኻ፣ ምስቲ ግሩም ዘይልወጥ ግርማኻ። ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን። ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን። ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን። ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ኣፋልጦ። ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን። ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን። ዝደለኻዮ ትገብር፣ ዝደለኻዮ ኣሜን። ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን። መን እዩ ኸ እዚ ግበር ኣይትግበር ዝብለካ? መን እዩ ኸ እዚ ስራሕ ኣይትስራሕ ዝብለካ? መን እዩ ኸ እዚ ግበር ኣይትግበር ዝብለካ? መን እዩ ኸ እዚ ስራሕ ኣይትስራሕ ዝብለካ? ስለ ዝበልዎ ኢድካያ ኩሉ ትገብሮ ኢድካያ፣ ኢድካያ ኢድካያ ኩሉ ትገብሮ ኢድካያ፣ ኢድካያ ኢድካያ ኩሉ ትገብሮ ኢድካያ፣ ኢድካያ ኢድካያ ኩሉ ስለዚ እንታይ ትገብሮ ትገብር ኢዱ? እንተ ደልያ ትኸፍት ትዓጽዎ፣ እንተ ደልያ ትስር ተጽንዖ፣ እንተ ደልያ ትኣስር ትፈትሖ፣ እንተ ደልያ ትስር ትሕግዞ፣ እንተ ደልያ ትኸፍት ትዓጽዎ፣ እንተ ደልያ ብደሓን ክሰግሮ። ሸንገት ሓርጭ ባሪኽካ ብዕትሮ፣ ወይብታት መሊእካ ካብ መቐር ሰሚቶ። ክባረኽ ቤትና ንስኻ በሓቶ። ድገሞ። እዋን ጸገም ብደሓን ክሰግሮ፣ ሸንገት ሓርጭ ባሪኽካ ብዕትሮ፣ ወይብታት መሊእካ ካብ መቐር ሰሚቶ። ክባረኽ ቤትና ንስኻ በሓቶ። ዝሳነካ የለን ዝሳነካ፣ ዘይትኽእሎ የለን ዝኸብደካ። ክትባርኸና ተደኣ ፈቲኻ፣ ኩሉ ከኣሊ ሓያል ኣምላኽ ኢኻ። ዝሳነካ የለን ዝሳነካ፣ ኣብ ዘመነይ ዘይትኽእሎ የለን ዝኸብደካ። ክትባርኸና ተደኣ ፈቲኻ፣ ኩሉ ከኣሊ ሓያል ኣምላኽ ኢኻ። ዝሳነካ የለን ዝሳነካ፣ ዘይትኽእሎ የለን ዝኸብደካ። ክትባርኸና ተደኣ ፈቲኻ፣ ኩሉ ከኣሊ ሓያል ኣምላኽ ኢኻ። ዝሳነካ የለን ዝሳነካ፣ ዘይትኽእሎ የለን ዝኸብደካ። ክትባርኸና ተደኣ ፈቲኻ፣ ኩሉ ከኣሊ ሓያል ኣምላኽ ኢኻ። በማለዳ ምስጋና፣ በሌሊትም ዝማሬ፣ ነገሮች ያልለወጡ አንተ ነህ እስከ ዛሬ። በማለዳ ምስጋና፣ በሌሊትም ዝማሬ፣ ነገሮች ያልለወጡ አንተ ነህ እስከ ዛሬ። አንተ ብቻ ነህ፣ አንተ ብቻ ነህ፣ አንተ ብቻ ነህ፣ አንተ ብቻ ነህ፣ ኢየሱስ ብቻ ነህ፣ ኢየሱስ ብቻ ነህ። ዘመናት ዘይለወጦ እሱ ጥራይ። ሃሌሉያ። አንተ ብቻ ነህ፣ አንተ ብቻ ነህ፣ አንተ ብቻ ነህ፣ አንተ ብቻ ነህ፣ አንተ ብቻ ነህ። በማለዳ ምስጋና፣ በሌሊትም ዝማሬ፣ ነገሮች ያልለወጡ አንተ ነህ እስከ ዛሬ። በማለዳ ምስጋና፣ በሌሊትም ዝማሬ፣ ነገሮች አይለውጥ አንተ ነህ እስከ ዛሬ። አንተ ብቻ ነህ፣ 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 አንተ ብቻ ነህ። በማለዳ ምስጋና፣ በሌሊትም ዝማሬ፣ ነገሮች ያልለወጡ አንተ ነህ እስከ ዛሬ። በማለዳ ምስጋና፣ በሌሊትም ዝማሬ፣ ሁኔታ ያልለወጠ አንተ ነህ እስከ ዛሬ። አንተ ብቻ ነህ፣ አንተ ብቻ ነህ፣ አንተ ብቻ ነህ፣ አንተ ብቻ ነህ፣ ኢየሱስ ብቻ ነህ፣ ኢየሱስ ብቻ ነህ፣ ኢየሱስ ብቻ ነህ። ዘይተለወጥካ፣ አንተ ብቻ፣ ስለ ዘይተለወጥካ፣ አንተ ብቻ ነህ፣ ክደክም ስለ ዘይተለወጥካ፣ ክደኽመካ ከሎ ከይሓደግካኒ። ኣሜን። አንተ ብቻ፣ መገዲ ኣጀሚሩ ዘይገደፈ ጎይታ። ብቻ ነህ፣ ኢየሱስ ብቻ፣ ኢየሱስ ብቻ ነህ፣ ኢየሱስ ብቻ ነህ፣ ኢየሱስ ብቻ ነህ። ሲደክም ጉልበቴ፣ ሲበረታ ክብሬ፣ አንተ አይተለወጥክም ይኸው እስከ ዛሬ። ቀናቶች ሲያልፉ፣ ዓመታት ሲሆኑ፣ የነገሥታት ንጉሥ አለ በዙፋኑ። ሲደክም ጉልበቴ፣ ሲበረታ ክብሬ፣ አንተ አይተለወጥክም ይኸው እስከ ዛሬ። ቀናቶች ሲያልፉ፣ ዓመታት ሲሆኑ፣ የነገሥታት ንጉሥ አለ በዙፋኑ። ሲደክም ጉልበቴ፣ ሲበረታ ክብሬ፣ አንተ አይተለወጥክም ይኸው እስከ ዛሬ። ቀናቶች ሲያልፉ ዓመታት ሲሆኑ የነገሥታት ንጉሥ አለ። አሜን። በማለዳ ምስጋና በሌሊትም ዝማሬ። ነገሮች ያለወጡ አንተ ነህ እስከ ዛሬ። በማለዳ ምስጋና በሌሊትም ዝማሬ። ሁኔታ ያለወጠ አንተ ነህ እስከ ዛሬ። አንተ ብቻ ነህ፣ አንተ ብቻ ነህ፣ አንተ ብቻ ነህ፣ አንተ ብቻ ነህ። የኔ አንበሳ ኢየሱስ፣ ናተይ ኢየሱስ ብቻ ነህ፣ ኢየሱስ ብቻ ነህ፣ አሜን። ኢየሱስ ብቻ ነህ። አንተ ብቻ ነህ፣ አንተ ብቻ ነህ፣ አንተ ብቻ ነህ፣ አንተ ብቻ ነህ። ሲደክም ጉልበቴ፣ ሲበረታ ክንዴ፣ አንተ አልተለወጥክም ይኸው እስከ ዛሬ። ቀናቶች ሲያልፉ ዓመታት ሲሆኑ የነገሥታት ንጉሥ አለ በዙፋኑ። ምስጋናይ ትፈቶ ኢኻ እሞ ኣምላኸይ ኣመስግነካ። ኣብራ ኣመስግኑ። ኣምላኸይ ኣመስግነካ። መዝሙረይ ትፈትዎ ኢኻ። ሰይ ኣምላኸይ እዝምረልካ። ኣምላኸይ እዝምረልካ። እልልታ ትፈትዎ ኢኻ። ድምፂ እልልታ። ኣቤሎ፣ ኣቤሎ እልልታ። ኣቤሎ እልልታ። ኣምላኸይ እልልታ። መዝሙረይ ትፈትዎ ኢኻ እሞ ኣምላኸይ እዝምረልካ። ኣምላኸይ እዝምረልካ። ሽብሸባ ትፈትዎ ኢኻ እሞ ኣምላኸይ እሽብሽበልካ። ኣምላኸይ እሽብሽበልካ። ጭብጨባ ትፈትዎ ኢኻ እሞ ኣምላኸይ የጨብጭበልካ። ኣምላኸይ የጨብጭበልካ። ምስጋና ትፈትዎ ኢኻ እሞ ኣምላኸይ ተመስገን። ስለ ኩሉ፣ ስለ ኩሉ ተመስገን። ስለ ጸጋኻ ተመስገን። ስለ ኣባትነትካ ተመስገን። ስለ ጉስነትካ ተመስገን። ሃሌሉያ። መዝሙረይ ትፈትዎ ኢኻ እሞ ኣምላኸይ እዝምረልካ። ኣምላኸይ ክሳዕ ዘለኹ ይዝምረልካ። ጸጋ ናትካ እዩ። ኣሜን፣ ኣሜን። ይምላዮ ምስጋናና። ማሕደርካ ይምላዮ ጎይታ። ካብ ፈተኻ፣ እስኻ እኳ ካብ ፈተኻ። ኣሜን። እልልታይ ትፈትዎ ኢኻ እሞ ኣምላኸይ ይዕልለልካ። ኧረ ይተዓለለሉ። ኣምላኸይ ይተዓለል። ይዕልለልካ። መዝሙረይ ትፈትዎ ኢኻ እሞ ኣምላኸይ እዝምረልካ። ኣምላኸይ እዝምረልካ። እዝምረልካ፣ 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 ኣነ እዝምረልካ፣ እሸብሽበልካ፣ እወ፣ ኩሉ ግዜ እሸብሽበልካ፣ ኣነ እሸብሽበልካ፣ ኣመስግነካ፣ ኣሜን፣ ኣመስግነካ፣ ኩሉ ግዜ፣ ኩሉ ግዜ፣ ኣብ ድኻም ብርትዐ፣ ኩሉ ግዜ እዝምረልካ፣ እዝምረልካ፣ እዝምረልካ። ይመለስ ኣይመለስ ሕቶይ፣ እዝምረልካ። ይመለስ ኣይመለስ ሕቶይ፣ እዝምረልካ። ይፈወስ ኣይፈወስ፣ እዝምረልካ፣ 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 እዝምረልካ። ኣመስግነካ፣ ኣመስግነካ፣ እባርኸካ፣ እባርኸካ ኣነ፣ እባርኸካ ኣነ፣ እባርኸካ ኩሉ ግዜ እባርኸካ፣ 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 ኣነ የሱስ እባርኸካ፣ ይዕልለልካ፣ ይዕልለልካ፣ የመስግነካ፣ ኣምላኽነትካ እናረኣኹ፣ ግርማኻ እናረኣኹ፣ ዕቤትካ እናረኣኹ፣ እቲ ብዙሕ ምሕረትካ እናረኣኹ፣ ኣባይ ዘፍሰስካዮ ጸጋ እናረኣኹ፣ ወድኻ መስቀል እናረኣኹ፣ ሃሌሉያ፣ ስመይ ኣብ መዝገብ ህይወት ከም ተጻሕፈ እናረኣኹ፣ የመስግነካ፣ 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 እባርኸካ፣ እባርኸካ፣ የመስግነካ፣ የመስግነካ፣ እባርኸካ፣ እባርኸካ፣ እውድሰካ፣ እውድሰካ፣ እውድሰካ። ናተይ ጎይታ። ኩሉ ግዜ የመስግነካ፣ ኢየሱሰይ። የመስግነካ፣ ኣሜን። እባርኸካ፣ ተባረኽ። ተባረኽ። ባርኽዎ ስለቲ ዝበዝሐልና ጸጋ። ተመስገን። ብኸምኡ ጸጋ ኣብ ልዕሌና ኣፍሲስዎ። ተመስገን። ብኸምኡ ሓጥኣን ከለና፣ ብኸምኡ ሓጥኣን ከለና፣ ሃሌሉያ። ገና ሓጥኣን ከለና ምስ ክርስቶስ፣ ምስ ክርስቶስ ኣኽቢርና፣ ኢድና ኣብ ዘይተሓወሶ፣ ኣብ ዘይጸዓርናሉ ነገር እቲና፣ ኣብ ዘይደኸምናሉ ነገር፣ ሃሌሉያ። ነመስግነካ በልዎ። በቃ ንምምስጋን ካልእ ኣይንደልን ኣሕዋተይ። ብዙሕ ነገር ተገይሩልና። ናይ መስቀል ጉዳይ ግን ንኹላትና የሕብረና። እባርኸካ በልዎ። ሽምኩም ኣብ መዝገብ ህይወት ከም ተጻሕፈ ርግጸኛ ዝኾነ ሰብ ጥራይ ስሙ ኣብ መዝገብ ህይወት ከም ተጻሕፈ እመስግነካ በልዎ። እመስግነካ፣ እመስግነካ፣ እመስግነካ። ብክርስቶስ ስለ ዘቕረበና ጌና ርሑቓት ከለና፣ ሃሌሉያ፣ ካብ ርሑቕ ጸውዖም እዩ ዝብል። ጌና ከይመጸ ከሎ ውሉደይ መጺ ኢሉ፣ ሃሌሉያ። እንሆ ቀለቤት ግበሩሉ ኢሉ፣ ኣሳእን ክዳን ቀይሩሉ፣ ክዳንና ዝቐየረ ብናይ ክርስቶስ ደም ገይሩ ዘጻዕደወ። ኣሜን። የመስግነካ። ኣሜን። መልወሲና ዝመልአ ምንም ነገር ዝጎደሎ የለን ኣብዚ ቤት። ኩሉ መሊእና። ሃሌሉያ። እባርኸካ፣ እባርኸካ፣ እመስግነካ። ኣሜን። ተመስገን። ኣሜን። ተባረኽ፣ ተባረኽ። ልዕል በል ጎይታ። ሃሌሉያ። እንታይ እሞ ክንብል? እዝምረልካ፣ እዝምረልካ፣ ኣነ እዝምረልካ፣ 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 እውድሰካ፣ እውድሰካ፣ እውድሰካ። ዘመነይ ኩሉ፣ ዘመነይ ኩሉ እውድሰካ። ኣምላኽ እንዲኻ፣ እስኻ እኳ ካብ ፈተኻ፣ እስኻ እኳ ካብ ኣመንካኒ፣ ካህን ክኾነካስ ኣሚንካኒ። ኣሜን፣ ሃሌሉያ፣ ኣሜን። ደስ ኢሉኒ የገልግለካ፣ ደስ ኢሉኒ ዝምረልካ፣ ደስ ኢሉኒ የመስግነካ። ኣሜን። ማንም ከየገደደኒ፣ ማንም ቀስቃሲ ከይደለኹ፣ ደፋኢ ከይደለኹ፣ ኣሜን። ደስ ኢሉኒ ግን፣ ሃሌሉያ፣ ኣሜን። እዝምረልካ፣ ኧረ የጣቕዓልካ በልዎ። ጉባኤ ኩሉ እስከ ሃሌሉያ፣ ኣጣቕዓልካ በልዎ። ኣጣቕዑሉ ንጎይታ፣ ንኻልእ ከማን ዝጣቕዓ። ኣሜን። እጣቕዓልካ፣ እጣቕዓልካ፣ ኣነ እጣቕዓልካ። ኣሜን። ኩሉ ግዜ ክዝምረልካ የሱስ። ሃሌሉያ። ክዝምር፣ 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 ክዝምረልካ። ንላዕሊ፣ ካብዚ ንላዕሊ ኩላህና ነጣቕዕ። ንጎይታ ንኽብሩ ይተኣወጅ። ሰማያት ይስማዕ። የጣቕዓሉ ንጎይታ። ምስጋና ይምላ እዚ ቦታ። ሃሌሉያ። ምስጋና ክበዝሕ ከሎ ኣርዑት እዩ ዝስበር ኣሕዋተይ። ኣመስግነካ። ከመስግን። ከመስግን። ይዝምረልካ። ክዝምር። ይዝምረልካ። ክዝምር። ይዝምረልካ። ክዝምር። ይዝምረልካ። የጨብጭበልካ። የጨብጭብ። የጨብጭበልካ። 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 ፍትው የብለካ። ኣሜን። ፍትው የብለካ። ፍትው የብለካ። ፍትው የብለካ። ናትካ ጥበቃ ከኣእምሮ በላይ ነው ጌታ። ካብ ኣእምሮና ንላዕሊ። ናትካ ምጥንቃቕ ካብ ኣእምሮና ንላዕሊ እዩ ጎይታ። ሃሌሉያ፣ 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 ሃሌሉያ። ኢየሱስ፣ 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 ኢየሱስ። ክብሪ ንዓኻ ይኹን። ክብሪ ንሽምካ ይኹን። ክብሪ ንሽምካ ይኹን። ሃሌሉያ፣ ሃሌሉያ። ኢየሱስ፣ ስለ ዘፍቀርካና ተመስገን። ጸዊዕካ ስለ ዘኽበርካና ተመስገን። ካህን ክንኮነካ ቤትካ ስለ ሾምካና ተመስገን። ማለያ ዘይብሉ ክብሪ፣ ማለያ ዘይብሉ ጸጋ ኣባና ስለ ዘፍሰስካ ተመስገን። ማሕደር መንፈስ ቅዱስ ስለ ዝገበርካና ተመስገን። ተመስገን ጎይታ፣ ተመስገን። ካብ ካልእ ስለ ዝበለጽና ኣይኮነን፣ ብኸምኡ ስለ ዘፍቀርካና። ኢድና ኣብ ዘይተሓወሶ፣ ኣብ ዘይደኸምናሉ፣ ኣብ ዘይጸዓርናሉ፣ ሃሌሉያ፣ ምሕረትካ ስለ ዝበዝሐ፣ ብወድኻ ብየሱስ ስለ ዘጽደቕካና ተመስገን። ተመስገን፣ ስምና ኣብ መዝገብ ህይወት ስለ ዝጸሓፍካዮ። ዝሰኣነካ ስለ ዘየለ ኣብ ዘመንና ተመስገን። ኩሉ ከኣሊ፣ ኢድካ እንተደልያ ትፈትሕ፣ እንተደልያ ትኣስር። ሃሌሉያ። ኢየሱስ፣ ስምካ ይባረኽ። ሽምካ ይባረኽ። ሽምካ ይባረኽ። ኣመስግንዎ። ሃሌሉያ። ተመስገን በልዎ። ሃሌሉያ። ኣብ ዘመነይ ኣባይ በጺሕካ ስለ ዘይደኸምካ፣ ኣባይ በጺሕካ ዝሰኣነካ፣ በቃ ተወዲኡ። ዝኾነ ነገር ክትዕድግ ምስ ትኸይድ፣ ብዝሒ ሰብ ይመጽእ እሞ፣ እቲ ዝደለኻዮ ተወዲኡ ይጸንሓካ። ኣብ ጎይታ ግን ከምኡ የለን። ዘይውዳእ ምሕረት፣ ዘይውዳእ ጸጋ፣ ዘይውዳእ ፍቕሪ፣ ኩሉ ግዜ፣ ሃሌሉያ፣ ኣጀሚሩ ኣብ መንጎ ዘይገድፍ፣ ኣብ ምድረ በዳ ዘይገድፍ፣ ምድረ በዳ ግን ገነት እናገበረ፣ ሃሌሉያ። እቲ በረኻ ጽምዋ ዝበልዕ ዝመስል ናብ ለምለም እናቐየረ ግን ብማእከል መከራ፣ ብማእከል ጎደና የሕልፍ ጎይታ። ናብ መፈጸምታኻ የብጽሕ። ኣነ ዝሓስበልኩም ሓሳብ ይፈልጦ እየ ይብል። ሃሌሉያ። ጎይታ ንዓና ትሓስቦ ሓሳብ ስለ ትፈልጦ ተመስገን። ተመስገን፣ ሓሳብ ተስፋን መፈጸምታን ስለ ዝኾነ። ኣሕዋተይ፣ ኣብ ማእከል እኮ ብዙሕ ኢና ንደኽሞ፣ ብዙሕ እኳ ኢና ነግድዖ። ሃሌሉያ። ፍቕሩ ስለ ዘየቋርጽ ግን፣ ከም ወሓዚ ዝኾነ ፍቕሩ ግን፣ ሃሌሉያ፣ የሳግር ናብ መፈጸምታ። ከም ተስፋ ቃሉ የብጽሕ ጎይታ። ከም ተስፋ ቃሉ የብጽሕ ጎይታ። ሃሌሉያ። ሃሌሉያ። ስምካ ይባረኽ። ናብ መፈጸምታ ስለ ተብጽሓና ጎይታ። መጺኻ ተመሊስካ ስለ እትወስደና ጎይታ። ጎይታ ስምካ ይባረኽ። ስምካ ይባረኽ። ኣቦ፣ ብሽም የሱስ እጽሊ ኣለኹ። ካብዚ ናይ ኣምልኾ መንፈስ ዝተላዕለ እግዚኣብሔር ሎሚ ኣብ ህዝብኻ ናይ ማራናታ ደወል ክድውል በኢየሱስ ስም እጽሊ ኣለኹ። ይደወል፣ ይደወል የሱስ። ዝደቀሰ ክበራበር ጎይታ ሎሚ ጸለና። እግዚኣብሔር ዝሰኣነካ የለን። ዝደኸመ ከተበርትዕ ዝሰኣነካ የለን። ዝጠፍአ ከትመልስ ዝሰኣነካ የለን። ዘይደሓነ ከተድሕን ዝሰኣነካ የለን። የለን እግዚኣብሔር። ሃሌሉያ። ዝሰኣነካ የለን ጎይታ። ንኣምነካ ኢና እግዚኣብሔር። ሃሌሉያ። ሃሌሉያ። እስኪ እናሓሰብና ጎይታ ካበይ ከም ደልዓለና። ትማሊ ዘሕለፈ ጎይታ ሎምን ጽባሕን ከሕልፍ ይኽእል እዩ እግዚኣብሔር። ኣብ ኣምላኽ ተስፋ ኣሎ። ኣጆና ህዝበይ፣ ጎይታ ክመጽእ እዩ። ከምቲ ገሊኣቶም ዝብልዎ ተስፋ ከም ዘይብሎም ኣይኮናን። ኣለና ተስፋ። ኣባና በጺሑ ጎይታ ኣይደኸመን። ኣብ ደቅና በጺሑ ጎይታ ኣይደኸመን። ኣሎ ኣብ ዙፋኑ እግዚኣብሔር። ኣሎ ኣብ ዙፋኑ እግዚኣብሔር። ስለ ናይ ምድርና ነገር ኣሎ እግዚኣብሔር ኣብ ዙፋኑ። ኩነታት ክንዲ ዝኸፍአ ይኽፋእ። ሃሌሉያ። ጸልማት ለይቲ ግን ወጋሕታ ኣምጺኡ እዩ ዘብርሆ ጎይታ። ከውታ ለይቲ ዝመስል፣ ሃሌሉያ፣ ወጋሕታ ምስ መጸ ግን፣ ሃሌሉያ፣ ጸልማት ድራሹ ይጠፍእ። እግዚኣብሔር ኣሎ ካብ ዙፋንካ በልዎ። ኣሎ ካብ ዙፋንካ፣ ንኣምነካ ኢና ጎይታ። ካብ ንእሽተይ ደመና ብዙሕ ዝናብ ዘዝነብካ ጎይታ፣ ኣብ ምድርና፣ ሃሌሉያ፣ ናይ ምድሓን ዝናብ ከተዝንብ ትኽእል ኢኻ እግዚኣብሔር። ምድሓን ህዝበይ ክመጽእ ትኽእል ኢኻ እግዚኣብሔር። ምድሓን ደቀይ ክበዝሕ ትኽእል ኢኻ እግዚኣብሔር። ሃሌሉያ፣ ሃሌሉያ። ቅዱስ፣ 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 ያለህና የነበረ የሚመጣ፣ ሁሉን የምትገዛ። ቅዱስ በልዎ። ቅዱስ፣ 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 ያለህና የነበረ የምትመጣ፣ ሁሉን የምትገዛ እያሉ ቀንና ሌሊት አያርፉም እያሉ ቀንና ሌሊት አያርፉም። አሜን። በማለዳ ምስጋና በሌሊትም ዝማሬ፣ ነገሮች ያልለወጡ አንተ ነህ እስከ ዛሬ። በማለዳ ምስጋና በሌሊትም ዝማሬ፣ ሁኔታ ያልለወጥ አንተ ነህ እስከ ዛሬ። አንተ ብቻ ነህ፣ አንተ ብቻ ኣልፋን ኦሜጋን፣ አንተ ብቻ ነህ፣ አንተ ብቻ፣ አንተ ብቻ ነህ፣ ዝነበርካን ዘሎኻን። አንተ ብቻ ነህ፣ አንተ ብቻ ነህ። በማለዳ ምስጋና በሌሊትም ዝማሬ፣ ነገሮች ያልለወጡ አንተ ነህ እስከ ዛሬ። በማለዳ ምስጋና በሌሊትም ዝማሬ፣ ሁኔታ ያልለወጥ፣ አሜን፣ አንተ ነህ እስከ ዛሬ። አንተ ብቻ ነህ፣ አንተ ብቻ ነህ፣ አንተ ብቻ ነህ፣ አንተ ብቻ ነህ። ዘይደኸምካ ኢየሱስ፣ አንተ ብቻ ነህ። ኢየሱስ ብቻ ነህ፣ ኢየሱስ ብቻ። እናሰዓረ ዝስዕር፣ አሜን። ክቡር ኣምላኽ፣ አንተ ብቻ ነህ የኔ አባት፣ አንተ ብቻ የኔ ንጉሥ ኢየሱስ፣ አንተ ብቻ ነህ። ስደክም ጉልበቴ፣ ስበረታ ክብሪ፣ አንተ ኣይተለወጥክን እስከ ዛሬ። ቀናቶች ሲያልፉ፣ ዓመታት ሲሄዱ፣ የነገሥታት ንጉሥ አለ በዙፋኑ። አንተ ብቻ ነህ፣ አንተ ብቻ ነህ፣ ኢየሱስ ብቻ ነህ፣ ኢየሱስ ብቻ ነህ፣ ኢየሱስ ብቻ ነህ፣ ኢየሱስ ብቻ ነህ። ነገራት ክቀያየሩ፣ ግዜ ክሓልፍ፣ ዓመታት ክትክእ፣ ኩሉ ግዜ ፍቕሩ ዘይቅይር ናይ እግዚኣብሔር ኣምላኽ ጥራሕ እዩ። በቲ ዘለዓለማዊ ፍቕሩ ዘፍቀረና እግዚኣብሔር ኣምላኽ ብሓደ ወዱ ኣብ መስቀል ዝገለጾ ፍቕሪ ሕጂ እውን ሓድሽ እዩ። ሕጂ እውን ሓድሽ እዩ። ጸጋ ናብ ዓለም ተገልጸ። ንጸጋ ንዝተተቐበልዎ ድማ ምድሓን ኮነሎም። ጸጋ ንዓይ ንዓኻትኩም እዩ ተዋሂብና። ንኹሉ ሰብ እዩ ተዋሂቡ። ናብ ዓለም እዩ መጺኡ። እግዚኣብሔር ኣምላኽ ንዓለም ክጥምታ ከሎ ኩሎም ሓጢኦም ክብሪ ኣምላኽ ጎዲሎም ይብል። ነዚ ክብሪ ኣምላኽ ክንርኢ ምእንታን ጎይታ ኣብ መስቀል ዋጋ ከፊሉልና ኣሕዋተይ። ዘይልወጥ ፍቕሪ፣ ዘይልወጥ ፍቕሪ ካብቲ ሰናይ ምሕረቱ ዝተላዕለ ኣብ መዓልቲ መዓልቲ ተኣበስና ብምሕረት ክራኸበና ግን እሱ ህያው እዩ። ዘይቅየር ኣምላኽ ኢና ነምልኽ። እግዚኣብሔር ኣምላኽ ተመስገን። እንተርፎ ተመስገን፣ ዋላ ሓንቲ ንዓኻ ንብለካ የብልናን። ተመስገን፣ ተመስገን፣ በይንኻ ተመስገን ጎይታ፣ በይንኻ ተመስገን። ኩነታት ዘይልውጠካ፣ ነገራት ዘይቅየረካ፣ ኩሉ ግዜ ፍቕሪ፣ ኩሉ ግዜ ምሕረትካ ሓድሽ። እግዚኣብሔር ኣምላኽ ነመስግነካ ኣለና። ኮፍ ክንብል ኢና። ኮፍ በሉ። እንኳዕ ደሓን መጻእኩም። እንኳዕ ደሓን መጻእኩም። ናብ ቤት ኣምላኽ ንኺድ ምስ በሉኒ ተሓጎስኩ። ኩሉ ሳዕ ዘሐጉሰና ሓደ ነገር እዩ። ነገራት ኣይኮኑን ዘሐጉሱና። ክመልኣልና ንሕጎስ፣ ክጎድለና ከሎ ድማ ንሓዝን ኣይኮናን። ኪነቱ ብዒንትና ንርእዮ እግዚኣብሔር ኣምላኽ ዝሃበና ዓብዪ ተስፋ ኣሎ። ዘለኣለማዊ ዝኾነ ተስፋ፣ ብነገራት ዘይቅየር። እግዚኣብሔር ኣምላኽ ዝተመስገነ ይኹን። ኢያሱ ከምዚ ይብል፣ "ኣነን ቤተይን ግን ንእግዚኣብሔር ኢና ነገልግል" ይብል። ንኸነገልግል ጸጋ እዩ ተዋሂብና። ካባና ኣይኮነን፣ ካብኡ እዩ። ጸጋ ንኹሉ ሰብ እዩ ተዋሂቡ። እቲ ጸጋ እንታይ ከም ዝኾነ ንፈልጥ እንድሕር ኮይና፣ ተወሓደ ምስ ኣሕዋት ኮይና ንእግዚኣብሔር ተመስገን ንብለሉ ጸጋ ኣለና፣ ዓቕሚ ኣለና፣ ሓይሊ ኣለና። ሕራይን እወ እነኹን ክንብል ጥራሕ እዩ ጎይታ ዝደሊ። እግዚኣብሔር ኣምላኽ ዝተመስገነ ይኹን። ብጸሎት ንእግዚኣብሔር ኣምሊኽናዮ፣ ብመዝሙርና ድማ ክሳብ እዛ ሰዓት እዚኣ ኣኽቢርናዮ፣ ኣምሊኽናዮ። እቲ ሓጎስ፣ እቲ በረኸት ንዓና እዩ ኣሕዋተይ። እግዚኣብሔር ካባና እስከ ሃቡኒ ዝብለና ነገር የሎን። ግን ብጽድቅን ብሓቅን ኮይና ኣብ ቅድሚኡ ክንቀርብ እዩ። ዳዊት ከምዚ ዝብል ቃል ኣሎ፣ "መስዋዕቲ ጽድቂ ይሰውኡ፣ ኣብ እግዚኣብሔር ድማ ተወከሉ" ይብል። ብዙሓት ሰባት ንእግዚኣብሔር ደይፈልጥዎ፣ ዝፈልጥዎ እንዳመሰሎም ግን ደይፈልጥዎ። እንታይ ይብሉ? ብዙሓት ንሰናይ መን እዩ ዘርእየና ይብሉ ኣለዉ። "ወእግዚኣብሔር ብርሃን ገጽካ ኣብርሃልና።" ኣነ ንስኻትኩም ግን ብጎይታ ብኢየሱስ ክርስቶስ ዝረኸብናዮ ብርሃን እዩ ናብዚ ኣምልኾ፣ ናብዚ ስግደት ክንመጽእ ዝገበረና። እግዚኣብሔር ኣምላኽ ዝተመስገነ ይኹን። ኩላህና ጸጋ ረኺብና ኢና ኣብዚ መጺና ዘለና እሞ ነዚ ጸጋ ዕሽሽ ኣይንበሎ። ካብ እግዚኣብሔር ዝኾነልና ጸጋ እዩ። እንተርፎ ተመስገን፣ ካልእ ነገር እግዚኣብሔር ካባና ኣይደልን እዩ። "እንታይ ትርኢ ኣለኻ?" ኢልዎ። እዘን ክልቲኤን የዒንትና ቋሕ ኣቢልና ንጥመተለን የዒንቲ ይኮነን ጎይታ ክንርእዮ ዝደሊ። እቲ ብውሽጢ ብመንፈስ ዝኾነ ምጥማት ክኾነልና። እቲ ዘለኣለማዊ ዝሃበና ተስፋ ናብኡ ቢልና ክነድህብ፣ ናብኡ ቢልና ክንጥመት እዩ እግዚኣብሔር ዝደልየና እሞኒ። ናብ ስብከት ኣይኣቱንን። እንኳዕ ደሓን መጻእኩም። ኣጋይሽ ይርኢ ኣለኹ ብየማን ብጸጋም። እንኳዕ ደሓን መጻእኩም ክንብለኩም። ንመጀመርያ ግዜ ኣብ ቤተ ክርስቲያን ዝመጻእኩም ኣሕዋት የእዳውኩም ኣርእዩኒ እሞኒ ክንላለየኩም። ሓውና መን ክብለካ ደው ኢልካ? መን ኢልካኒ? ደምሳስ፣ እንኳዕ ደሓን መጻእካ ካብ ዋሽንግተን ዲሲ። እግዚኣብሔር ይመስገን፣ እንኳዕ ደሓን መጻእካ። ልብናን ኣፍ ደጌናን ንዓኻ ክፉት እዩ። እግዚኣብሔር ምሳና ኮንካ ከተምልኽ ስጋዕ እዛ ዘለኻዮ ግዜ እግዚኣብሔር ኣምላኽ ዝተመስገነ ይኹን። ካልእ ኣቡነ ክብሮም ንፈልጦ እስከ ብድድ ኢልካ ተፋለጦም ንኻልኦት ንሓደስቲ። ኣቡነ ክብሮም ኣብዚ ቤተ ክርስቲያን ዘገልግልን ዝግልገልን ዝነበረ እዩ። ካብዚ ሙቭ ገሩ ኸይዱ ኣሎ ምስ ስድራ ቤቱ። እንኳ ደሓን መጻእካ። ልብና ኩሉ ሳዕ ክፉት እዩ። ኣብ ደለኻዮ ቦታ ኾንካ ምሳና ከም ዘለኻ ድማ ንኣምን። ትብለና ነገር ተሊካ ክበካ እየ። ማለት ኩሉ ግዜስ ናብ ቅድሚ ኣሕዋትካ ክትቀርብ ከለኻ ደስታን ፍስሃን እዩ ዝስምዓካ። ሕጂ ኣነ ስቕ ኢለ ከም ማንም ታራ ኣብኡ ከለኹ ሰላም ኢለኩም ክኸይድ ብዙሕ ደስ ኣይበለንን፣ ግን ኣዝየ እየ ዘፍቅረኩም። ኣብዚ መድረኽ እዚ ደው ክብል ከለኹ ብዙሕ ትዝታታት ኣለኒ። ምኽንያቱ ኣብዚ ቃል እግዚኣብሔር ዝተመገብኩሉ መድረኽ እዩ። ድማ ብዓቢኡ ምስ ኣሕዋተይ ፍቕሪ ዝተኻፈልኩሉ መድረኽ እዩ። ክብሪ ንእግዚኣብሔር ይኹን። እና ብጣዕሚ እየ ዘፍቅረኩም፣ ብጣዕሚ እየ ዝፈትወኩም። ፍቕሪ ከም ሞት ሓያል እያ፣ ቅንኣታ ድማ ከም ሲኦል ብርቱዕ እዩ። ኣምላኽ ንዓይን ንዓኹም ዝሃበና ሓደ ነገር እንተልዩ፣ ብዚ ዘይተኸፍለ ዕዳ ኩሉ ከፊልዎ እዩ ጎይታ። ዘይተኸፍለ ነገር የለን። ግን ሓንቲ ነገር ግን ዘይተኸፍለት ነገር ኣላትና። እሳ ኸዓ ዕዳ ናይ ፍቕሪ ኣላትና። እግዚኣብሔር ይመስገን። ብጣዕሚ ኢሞሽናል ኮይነ ኣለኹ። ኢየሱስ ጎይታ እዩ። ብጣዕሚ እየ ዘፍቅረኩም፣ ብጣዕሚ እየ ዝፈትወኩም። ልበይ ክፉት እዩ ንዓኹም። ከምዚ ኢለ ኣብ ቅድሜኹም ደው ክብል ብጣዕሚ እዩ ገጽኩም ክርኢ ደስ ኢልኒ እሞ እግዚኣብሔር ይባርኽኩም። ኩሉ ግዜ ሓደራ ክብለኩም ዝደሊ ብንቕሓት ክንመላለስ። እቲ ዘመን ቀረባ እዩ። ናብቲ ዝተሓርደ ገንሸል ክንጥምት ወትሩ ለወባይን ማዕዳይን እዩ። እግዚኣብሔር ይመስገን። ምኽንያቱ እቲ ስምዖን ዝበሃል ምጽንናዕ ናይ እስራኤል ዝርኢ ዝጽበ ዝነበረ ሰብኣይሲ እንታይ ኢሉ? "ነዚ ቅቡእ እግዚኣብሔር ከይረኣኹስ ኣይመውትን እየ" ኢሉ። ሎሚ ኢየሱስ ከይረኣየ ዝመውት እንተልዩ ኣኺልዎ እዩ፣ ናቱ ዕድል እዩ። ንሕና ግን ካብ ምዝራብ ህይወት ካብ ምንጋር ግን ኣይንዓርፍን ኢና። እግዚኣብሔር ዝተባረኸ ይኹን። ግዜኹም ከይውድኣልኩም ነዚ ተበልኩ ይኣኽለኒ። ብጣዕሚ እየ ዝፈትወኩም፣ ግን ክስዕመኩም ሲ ደስ ዝብለኒ። ሃሌሉያ፣ እግዚኣብሔር ኣምላኽ ዝተመስገነ ይኹን። ኣብዚ ቤተ ክርስቲያን ዲያቆን ኮይኑ ዘገልግለና ዝነበረ እዩ። እሱን ቤተሰቡን ኣዚና ኢና ነፍቅሮም። ሙቭ ክገብሩ ከለዉ ኣክቹዋሊ ናበይ ትኸዱ ኢልካስ ክትሕዞም ኣይትኽእልን ኢኻን። ህይወት ባዕላ ከምቲ ድመርሓቶም እዩ እሞኒ፣ ልቦም ግን ኩሉ ሳዕ ምሳና ከም ዘሎ ምስክርነት እዩ እሞ እግዚኣብሔር ኣምላኽ ዝተመስገነ ይኹን። ስሊኦም ንእግዚኣብሔር ነመስግኖ፣ ንባርኮ። ግዜ ከይንወስድ ድማ በዚ ካልኦት ትርኢ ኣለኹም እሞኒ፣ የዳኩም እንዳርኣኹም ሰላም ተትብሉ። ዊንታ ካብ ኣሪዞና፣ እንኳ ደሓን መጻእኪ። ኣጣቕዑላ እስከ። እግዚኣብሔር ኣምላኽ ዝተመስገነ ይኹን። ስለኺ ንእግዚኣብሔር ነመስግኖ ንባርኾን። እግዚኣብሔር ኣምላኽ ዝተመስገነ ይኹን። ካልእ ሰማዕኩኻን? ሃብቶም ካብ ሆላንድ። ኦ፣ እግዚኣብሔር ኣምላኽ ዝተመስገነ ይኹን። ክብሪ ንኣምላኽ ይኹን። እንኳ ደሓን መጻእካ። በዓልቲ ቤቱ እንኳዕ ደሓን መጻእኪ። እግዚኣብሔር ኣምላኽ ዝተመስገነ ይኹን። ሎሚ ዕምር ዝበለ እዩ። ፍርቁ ኣባላትና ኣብ ዌስት ኮስት እዮም ዘለውን ኮንፈረንስ ከይዶም ብኻልኦት መሊእና ኣለና እዚ ቤተ ክርስቲያን። እግዚኣብሔር ክብሪ ይኹኖ። ንእግዚኣብሔር ክብሪ ይኹኖ። ሕራይ፣ በዓልቲ ቤት ኣይመስለኝ። ዋው፣ ሎሚ ካብ ኩሉ ኮንቲነንት ኢና ንረክብ። ካብ ካናዳ ድማ ሓውና መጺኡ ኣሎ። እንኳዕ ደሓን መጻእካ። ኣይዘለልኩኻን ደጊመ። ኣብርሃም፣ እንኳዕ ደሓን መጻእካ። እግዚኣብሔር ኣምላኽ ዝተመስገነ ይኹን። ካልእ ኣለና ዲና? እግዚኣብሔር ሰናይ ኣምላኽ እዩ። መን ኣሎ ካልእ? ኖ፣ እሱ ነሩ እዩ። ላስት ዊክ ነሩ እዩ። ትማሊ ሰንበት ተፋሊጥናዮ ኢና እሞ ነዚ ደጊመ ድዩ። እግዚኣብሔር ኣምላኽ ዝተመስገነ ይኹን። ኩላህና ኣብዚ ቤተ ክርስቲያን ንመላለስ ኢና። ይኹን በቲ ግን ንእግዚኣብሔር ክብሪ ክንህብ ኢና። ማንም ጸጋ ደይተቐበለ የለን፣ ከምቲ ዓንቶይ ዝበልኩኹም። ሕጂ እውን ደጊሙ ዘኪረና ሓውና ክብሮም፣ ሓደ ዕዳ እዩ ዘለና፣ ፍቕሪ። ፍቕሪ ኣሕዋት። በቃ ብፍቕሪ ክንመላለስ እዩ እግዚኣብሔር ዝደለና። ፍቕሪ ድማ ንገልጸሉ ሓደ ድሃበና መድረኽ ተወሓደ ተወሓደስ ኣብዛ ሰሙን እዚኣ ክልተ መዓልቲ ንእግዚኣብሔር ዝወፈናያ ኣላ፣ ሮብዕን ሰንበትን። እታ ውሽጥና ዘሎ ፍቕሪ፣ ናይ እግዚኣብሔር ፍቕሪ ብክርስቶስ ኢየሱስ ዝተገልጸት ሃልሃል እንዳበለት ትወጸላ ዕድል እያ እሞኒ፣ ነዛ ዕድል ኩላና ክንጥቀመላ። ገጽ ኣምላኽ ልደልየላ ርቡዕ ኣላ። ስለ ኣሕዋት ንምህልለሉ፣ ንጽልየሉ፣ ስለ ሕሙማት ጸሎት ንገብረሉ፣ ንእግዚኣብሔር ገጹ ንደልየሉ። ገጽካ ኣብርሃልና ንብለሉ። ምክንያቱም እግዚኣብሔር ቀረባና እዩ። ናህና ግን ምዝካር ደልዩ ኮነን፣ ግን ንሕና ክንእመኖ ስለ ዝደሊ። ንሕና ክንእመኖ ስለ ዝደሊ እሞኒ ረቡዕ ከተባብዓኩም እፈቱ። 6:30 ንምጻእ። 6:30 ንምጻእ። ዋላ ክልተ ሰብ ንሃሉ እታ ፕሮግራም ክንስርዛ ኣይንኽእልን ኢናን ኣይንደልን ኢናን። ምክንያቱም እግዚኣብሔር ኣብ ደለዎ ክልተ እንድሕር ኮንኩም እዩ ትብለና። ብዙሕ ኣይደልን እዩ። ሕብረትና እዩ ዝደሊ። ምስ እግዚኣብሔር ደለና ሕብረት ምስ ኣሕዋት ክግለጽ ስለ ዝደሊ። ክልተ ወይ ሰለስተ ብስመይ ኣብ ደለኹሞ እዩ ዝብለና እሞኒ ኣጆኹም ክብለኩም እፈቱ። እታ ረቡዕ ሙቐት እዩ እዛ ሰሙን እዚኣ፣ ኣሕዋት እፈልጥ እየ። 110 ገለ መለን እዩ። ግን ኣብዚ ምስ መጻና ዝሒልና ብመንፈስ በርቲዕና ኢና ንኸይድ እሞኒ ኣጆኹም። ኣይነቋርጻ እዛ ናይ ረቡዕ። ሰንበት ሰዓት 10 ብጸሎት ጀሚርና ናብ ኣገልግሎት ክንከይድ ኢና፣ ናብ መዝሙር እግዚኣብሔር ነኽብረሉ፣ ብድሕሪኡ ቃል ኣምላኽ ክንከይድ ኢና። ሕጂ ናብ መብኣን ዕሽርን ክንከይድ ኢና፣ ብድሕሪኡ ናይ ጎይታ ድራር ክንገብር ኢና፣ ዳሕራይ ናብ ቃል ኣምላኽ። ያብ ሓውና ነጂ ዶ ክትመጽእ? እንታይ ሒዝና መጺእና? መስዋእቲ ምስጋና፣ መስዋእቲ ጽድቂ፣ ንእግዚኣብሔር ባህ ዘብሎ። ካብቲ እሱ ዝባረኸና ድማ ንእግዚኣብሔር ከነመጽእ ኢና። እግዚኣብሔር ኣምላኽና ነመስግነካ ኣለና ስለቲ ዝነበረና ናይ ጸሎትን ናይ መዝሙርን ግዜ ኩሉ። ክብሪ ንዓኻ ንበይንኻ ጥራሕ ይኹን። ኣቦ፣ ስለቲ ኩሉ ምሕረትካ ተመስገን። እግዚኣብሔር ኣቦ፣ ምህላውና ሳላኻ እዩ እሞ ክብሪ ንዓኻ። ኣቦ፣ ሎሚ እውን ካብቲ ባዕልኻ ዝሃብካና ንቤትካ ዝኸውን ሒዝና መጺና ኣለና እሞ ንስኻ ክትባርኾ ንጽሊ ኣለና። ዝተረፈ መደባትናን ግዜናን ንዓኻ ኣሕሊፍና ንህብ። ብኢየሱስ ክርስቶስ ያው ስም፣ ኣሜን። ዘኪረ፣ ምሕረትካ ዘኪረ፣ ጉስነትካ ዘኪረ፣ ድንጋጽካ ዘኪረ። ኣነስ ኣይውድኦን፣ ኣነስ ኣይውድኦን፣ ኣነስ ኣይውድኦን፣ ኣነስ ኣይውድኦን። ኣምላኸይ፣ ከመይ ኢለ ስክብ ዘይኮነለይ፣ ኣምላኸይ፣ ከመይ ኢለ ስክብ ዘይኮነለይ፣ ከመይ ኢለ፣ ከመይ ኢለ፣ ከመይ ኢለ ስክብ፣ ከመይ ኢለ፣ ከመይ ኢለ፣ ከመይ ኢለ፣ ከመይ ኢለ ስክብ፣ ከመይ ኢለ። ንውዳሴኻ ኣሪኸኒ፣ ንኽብርኻ ፈሊኸኒ፣ ጎይታ የሱሰይ መኪሩኒ፣ ትሑቕኻ ምርኽትየ ብፍቕርኻ ኣምልኸካ ወሲነ፣ እሰግደልካ ፍግም ኢለ፣ ጥዑም ጨና የቕርበልካ፣ ክትቅበሎ ባይሉካ። እግዚኣብሔር ኣምላኽ ይመስገን። ኢየሱስ ክርስቶስ ጎይታን ኣምላኽን እዩ። እንኳዕ ናብ ቤት እግዚኣብሔር ብሰላም መጻኹም። እግዚኣብሔር ኣምላኽ ይመስገን። ደሓን ሬዲ እንተ ደኣ ኮይኑ፣ ድራር ጎይታ ናብዚ ሒዝኩሞ ትመጽኹም። እግዚኣብሔር ኣምላኽ ይመስገን። መጀመርያ ድራር ጎይታ ክንወስድ እግዚኣብሔር ኣምላኽ ይመስገን። ድሕር ድሓርካ ናብ ቃል እግዚኣብሔር ክንሓልፍ ኢና። እግዚኣብሔር ኣምላኽ ይመስገን። ሃሌሉያ፣ ሃሌሉያ። እስከ ኩልና ኣብ ዘለና ተንሲና እግዚኣብሔር ኣምላኽ ይመስገን። ነዚ ኣብ መስቀል ዝወዓለልና ጎይታ ስግኡ ክንበልዕ እንከለና ክሽንከር ከሎ ዝነበረ ስቓይ፣ ቃንዛ፣ ደሙ ክፈስስ ከሎ፣ ንዑ ክንሰቲ ከለና ድማ ደሙ ክፈስስ ከሎ ክንዝክር እግዚኣብሔር ኣምላኽ ይመስገን። ሃሌሉያ። እሱ ንድራማ ኣይኮነን ተሰቒሉ፣ እንታይ ደኣ ብእምነት ኣቢልና ናብ ኣምላኽ ምታን ክንበጽሕ። ኢየሱስ ክርስቶስ ጎይታን ኣምላኽን እዩ። ማንም ክኸፍቶ ዘይከኣል ዝነበረ ኣፍ ደገ ክርስቶስ ገዛእ ደሙ ስለ ዝኸፈቶ እግዚኣብሔር ኣምላኽ ይመስገን። ሰማያዊ ስፍራ ስለ ዘቐመጠና፣ ኣብ ምድራዊ ዘይኮነስ ኣብታ ሰማያዊ ስፍራ ስለ ዘቐመጠና ብገዛእ ደሙ። ሃሌሉያ። ኢየሱስ ክርስቶስ ጎይታን ኣምላኽን እዩ። ሃሌሉያ። ሕጂ ድማ እግዚኣብሔር ሕርኽርኽ ዝብለና ዘበለ ኩሉ ንኣምላኽ ዘየኽብር እግዚኣብሔር ምሕረት ክገብረልና፣ እግዚኣብሔር ይቕሬታ ክገብረልና እግዚኣብሔር ኣምላኽ ይመስገን። ንጽሊ ኣለና። ብዘይተረፍ እግዚኣብሔር ኣብ ቅድመኻ ደው ኢልና ነዚ ክንወስድ ከለና ዝኽልክለልና ነገር ከይህሉ እግዚኣብሔር ኣቦ ኣብ ቅድመኻ ወሪድና ብምሕረት ንቐርብ ኣለና። ንሳድኻ ድማ ብምሕረት ከም ትቕበለና ንኣምን። እግዚኣብሔር ሕጂ ድማ ኣምላኸይ ንዑ ክንወስድ ከለና ብዙሕ ሕብረት ንገብር ርድአና። ክብሪ ኩሉ ንዓኻ ይኹን ብየሱስ ክርስቶስ ስም ኣሜን። ትዕድልዎ ኢኹም። ሃሌሉያ። ክርስቶስ ኣብ መስቀል ክሽንከር እንከሎ እግዚኣብሔር ኣምላኽ ይመስገን። ዝቕንዘዎ ቃንዛ ክሳዕ እኳ ደኣ ኤሎሄ ኤሎሄ ለማ ሰበቕታኒ ዝብለሉ ደረጃ ይበጽሕ ነይሩ። እግዚኣብሔር ኣምላኽ ይመስገን። ወኣቦይ ኣቦይ ንምንታይ ሓደግካኒ? ሃሌሉያ። ክርስቶስ ብመስቀል ክሓልፍ ግን ፍቓድ ኣምላኽ እዩ ነይሩ። ፍቓድ ኣቦይ ነይሩ። እግዚኣብሔር ኣምላኽ ይመስገን። ምኽንያቱ ክርስቶስ ብመስቀል እንተ ደኣ ዘይሓሊፉ ንሕና ናብ ኣቦ ክንበጽሕ ኣይንኽእልን ኢና። ርጉም ዘበለ ኩሉ ስቀለሉ፣ ሽንከረሉ እዩ ነይሩ መስቀል። That's why ንክርስቶስ ከዓ ርጉም ኢሎም ሰቒሎሞ። መርገምናን በደልናን ኣበሳናን ኩሉ ድማ እግዚኣብሔር ኣምላኽ ይመስገን ኣብቲ መስቀል ኣብኡ ምስኡ ተሸንኪሩ እግዚኣብሔር ኣምላኽ ይመስገን። ስለዚ ኣብ ቅድሚ እግዚኣብሔር ምሕረት ክንቅበል ሎሚ ኣምላኽ ሓይሊ ስለ ዝሃበና፣ ትብዓት ስለ ዝሃበና እግዚኣብሔር ኣምላኽ ይመስገን። ሳላ እቲ ዝፈሰሰ ደም። ሃሌሉያ ኢየሱስ። ሄኖክ። እግዚኣብሔር ኣምላኽ ይመስገን። ኩልና ሒዝና ብሓንሳእ። እንጌራ ኣልዒሉ ድማ ኣመስጊኑ ቆሪሱ፣ "እዚ ምእንታኻትኩም ዝወሃብ ዘሎ ስጋ እዩ፣ እዚ ንመዘከርታይ ግበርዎ" ኢሉ ሃቦም። ብሓንሳእ ኮይና ነቲ ሕብስቲ ክንወስዳ ንእግዚኣብሔር ይመስገን። እግዚኣብሔር ይመስገን። ከምኡ ድማ ድሕሪ ድራር ነታ ጽዋዕ ኣልዒሉ፣ "እዛ ጽዋዕ እዚኣ ድያ እቲ ምእንተኻትኩም ብዝፈስስ ዘሎ ደመይ እተገብረ ሓድሽ ኪዳን እዩ" እንዳበለ እግዚኣብሔር ኣምላኽ ይመስገን። ነታ ሒዝናያ ዘለና ድማ ክንወስዳ እግዚኣብሔር ኣምላኽ ይመስገን። ሃሌሉያ። ሳላ እቲ ዝፈሰሰ ደም፣ ሳላ ዝተሸንከረ ስጋ እግዚኣብሔር ኣምላኽ ይመስገን። ኣብ መስቀል ምሕረት ረኺብና ኣለና፣ እግዚኣብሔር ኣምላኽ ይመስገን። ኣብ መስቀል ይቕሬታ ረኺብና ኣለና፣ ኣምላኽ ይመስገን። ሃሌሉያ። ነቶም ክልተ ርሑቓት ዝነበሩ ሲ፣ ነቶም ኣይሁድ ምስ ኣምላኽ ኣለና፣ ኪዳን ኣለና ዝብሉ ዝነበሩ፣ ነቶም ኪዳን ዘይብሎም ርሑቓት ዝነበሩ ኣህዛብ እግዚኣብሔር ኣምላኽ ይመስገን። ንክልቲኦም ብመስቀል ብምትዕራቕ እግዚኣብሔር ኣምላኽ ይመስገን። ንክልቲኦም ሓደ ዝገበረ ሰላምና እዩ ንሱ። ኢየሱስ ክርስቶስ ጎይታን ኣምላኽን እዩ። ስለዚ ብኡ ሓርነት ንረክብ፣ ብኡ ምጽንናዕ ንረክብ፣ ብኡ እግዚኣብሔር ኣምላኽ ንፍወስ። ሳላ ዝፈሰሰ ደም፣ ሳላ ዝተሰንከረ ስጋ እግዚኣብሔር ኣምላኽ ይመስገን። ሃሌሉያ። ብምልኣት ድማ ትብዓት፣ ኣብ ቅድሚ ጎይታ ትብዓት ክንረክብ እግዚኣብሔር ኣምላኽ ይመስገን። ኣኺልና ኣሎ፣ ጎይታ ይመስገን። ሃሌሉያ። ሃሌሉያ ኢየሱስ። እግዚኣብሔር ኣምላኽና ብጎይታና መድሓኒና ብኢየሱስ ክርስቶስ ስም ነመስግነካ ኣለና። ጎይታይን ኣምላኸይን፣ ሳላ ዝተፈሰሰ ደም፣ ሳላ ዝተሸንከረ ስጋ እግዚኣብሔር፣ ሳላ መስቀል ክርስቶስ ዝወዓለ፣ ሎሚ ኣድራሻና ኣብ ሰማያት ስለ ዝገበርካ እግዚኣብሔር፣ ውሉድካ ስለ ዝገበርካና እግዚኣብሔር፣ ብቓንዛኻ ሎሚ ምሕረት ስለ ዝረኸብና እግዚኣብሔር፣ ብፍቕርኻ ስለ ዝሰሓብካና እግዚኣብሔር፣ ገና ጸላእትኻ እንከለና፣ ገና ዓመጽቲ ከለና፣ ገና ርሑቓት ከለና እግዚኣብሔር፣ ነቲ ኩሉ ዝገበርናዮ ኣበሳ ይሕለፍ ስለ ዝሓደግካ እግዚኣብሔር፣ ኣብ ቅድመኻ ክንመላለስ ከም ውሉድ ኮይና ሓይሊ ሂብካና ኢኻ እሞ ክብሪ ንዓኻ ይኹን። ክብሪ ዘበለ ብየሱስ ክርስቶስ ስም ጠቒልና ንዓኻ ንበካ ኣለና። ቃልካ ድማ ብየሱስ ክርስቶስ ስም ብመንፈስ ግለጸልና። ብየሱስ ክርስቶስ ስም ኣሜን። ብዘለኹም ትቅመጡ። እግዚኣብሔር ኣምላኽ ይመስገን። ኢየሱስ ክርስቶስ ጎይታን ኣምላኽን እዩ። እዛ ቸርችስ ካብቲ ካልእ ግዜስ ዝያዳ መሊኣ ኣላ። እግዚኣብሔር ኣምላኽ ይመስገን። ስለዚ ምጋሽ እውን የድልየና እዩ ማለት እዩ። እግዚኣብሔር ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ስለዚ ካብ ርሑቕ ዝመጻኹም፣ ካብ ቀረባ ዝመጻኹም፣ ፍሉይ ነገር የብልና፣ ግን ጎይታ ኢየሱስ ክርስቶስ ኣብ ዘለሙ ናብራኹም፣ ኣገልግሎትኩም፣ ዘመንኩም ኩሉ ይባረክ። እግዚኣብሔር ኣምላኽ ይመስገን። ስለዚ ኣብ መንጎና ምህላውኩም ድማ ንሕና ሕጎሳት ኢና። ክብሪ ንኣምላኽ ይኹን። ሃሌሉያ። ምኽንያቱ እታ ካብ ክርስቶስ ዝፈሰሰት ፍቕሪ ኣብ ኩልና እዩ ዘለና። ንኣሕዋት ከዓ ነፍቅሮም። እግዚኣብሔር ኣምላኽ ይመስገን። ኢየሱስ ክርስቶስ ጎይታን ኣምላኽን እዩ። ሃሌሉያ። ክብሪ ንኣምላኽ ይኹን። ሎሚ ንካፈሎ ሕጽር ዝብል ቃል እግዚኣብሔር ኣምላኽ ይመስገን። ተነኺፎሞ እኮ እዮም ጸኒሖም፣ ግን ጸጋ ኣምላኽ ዝብል እዩ። እንታይ ዝብል? ጸጋ ናይ ኣምላኽ። ጸጋ ናይ ኣምላኽ ኣሎ ምሳና፣ ኣይድርብየናን፣ ይባርኸልና፣ ዕለት ዕለት የዕብየልና። ቀደም ዝክሮ ነይሩ ጽቡቅ ገይረ። ሕጂ ዘኪረ፣ ሕጂ ኣይከኣልኩን። እግዚኣብሔር ኣምላኽ ይመስገን። ስለዚ ናይ እግዚኣብሔር ጸጋ ዝብል ብብዙሕ መንገዲ ሰሚዕናዮ፣ ተሰቢኽናዮ፣ ምናልባት እውን ኣካፊልናዮ፣ ዲስካስ ጌርናሉ፣ ብብዙሕ መንገዲ ተናኺፍና ከም ንኽእል መቸም ርግጸኛ እየ። ምክንያቱ ምስጢር ናይ ምድሓንና ሲ ክርስቶስ ጸጋ ስለ ዝተገልጸ እዩ። እግዚኣብሔር ኣምላኽ ይመስገን። ሕጂ ጸጋ ኣምላኽ ክንብል ከለና ነጻ ህያብ ማለት እዩ። እንታይ ከፊልካ ድዩ ወይስ ከይከፈልካ? ናጻ፣ ዋላ ሓንቲ ነገር ከይከፈልካ ዝወሃብ ህያብ ማለት እዩ። እግዚኣብሔር ኣምላኽ ይመስገን። ስለዚ እቲ ዝዓበየ ንዓይ ንዓኻትኩም ዝተዋህበና ጸጋ ኸዓ ክርስቶስ ወዲ ኣምላኽ እዩ። ኢልኩም ዶ ኢየሱስ ክርስቶስ ከፍሉ ከሎ ምስ ኣመንካስ ናይ ግድን ክትከፍል ኢኻ ኢሉ። ዲፖዚት ትከፍል ኣለካ። ኢሉ ናብ ጎይታ ዘምፀኩም ሰብ ኣሎ ድዩ? የለን። ገዛ ክትገዝእ ከለኻ፣ ዝኾነ ነገር ንብረት ክትገዝእ ከለኻስ ከፊልካ ኢኻ ትምፅኦ፣ ኣይኮነን ድዩ? ወይ ብክሬዲት ከፊልካ ኢኻ ትምፅኦ፣ ወይ ዲፖዚት ሒዝካ ኢኻ ትምፅኦ። ናይ ኢየሱስ ክርስቶስ ጸጋ ግን እሱ ዝዓበየ ጸጋ እንድዩ። ኩሉ ምንጪ ካብኡ ዝኾነ ብዘይ ገለ ነገር ወላ ሓንቲ ነገር ከይከፈልና ከለስ እግዚኣብሔር ብኸምኡ ሂቡና። ወላ ሓንቲ እኮ ይከፈልና፣ እግዚኣብሔር ኣምላኽ ይመስገን። ሓደ ሓደ ግዜ እኮ ነቲ ዘይከፈልናሉ ኣምላኽ ዝሃበና ሲ ከምዚ ናትና ጌርና ኣክት ክንገብር ከለና የሕዝነካ እዩ። እግዚኣብሔር ብዓቅሉ ሂቡካ ሲ፣ ውዑ ኣምላኽ ባዕሉ እዩ ክሕበን ማለት ሲ፣ እግዚኣብሔር ባዕሉ እዩ ክወስዶ ዝግባእ ኩሉ ነገር እምበር ሰብ ክወስዶ ይግባእን እዩ። ኣይኮነን ድዩ? ምኽንያቱ ኣይናትካን እያ፣ ተቐቢልካ ኢኻ። እግዚኣብሔር ብኸምኡ ይሂቡካ። እግዚኣብሔር ኣምላኽ ይመስገን። ስለዚ ሂቡካ ኣሎ ከዓ ክትህብ ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ ኣምላኽ ንዓና ዝዓበየ ዝሃበና ህያብ ኢየሱስ ክርስቶስ ወዲ ኣምላኽ እዩ። እግዚኣብሔር ኣምላኽ ይመስገን። ኢየሱስ ክርስቶስ ተዘይወሃበና ነይሩ ሲ ኣነ ንስኻትኩም ነብዚ ኮፍ ኢልና ንኣምላኽ የምልኽና ነይርና። ኣድራሻና ብካልእ ምኾነ ነይሩ። ምምልላስና ብካልእ ምኾነ ነይሩ። እግዚኣብሔር ኣምላኽ ይመስገን። ክርስቶስ ወዲ ኣምላኽ። ሓደ ሓደ ግዜ እኮ ይገርመና ነው። ንሕና ዝኾነ ንብረት ክንህብ ከለና መቸም ዋላ ካባይ ጀሚርካ ማለት እዩ። ገለ ተረፍ ተራ ኮይና ንህባ። ተረፍ ተራ ኮይና፣ ኣይ፣ እዚያስ ኣይህቦን እየ። ዝጸበቐ እንታይ ትገብሮ? ትርፎ። ምናልባት እታ ኣይተገልግልን፣ እዚያስ ዝኽእል እያ ኢልካ ዝሓሰብካያ ኢኻ እንታይ ትገብሮ? ሽዑ እንታይ ትገብር? ሂበየ እንዴ፣ ሓደ ግዜ እንዴ ከምዚያ ገይረ ሂበየ እንዳበልካ ሕጂ ዘለዓለም ትዛረበላ ማለት እዩ። ኩሉ ግዜ ትዛረበላ። ዝነዓቅካያ ሂብካዮስ ትዛረበላ። እግዚኣብሔር ግን the only begotten son ይሂቡና። እግዚኣብሔር ኣምላኽ ይመስገን። እቲ እንኮ ዝፈትዎ ወዱ፣ እንኮ ዝፈትዎ እግዚኣብሔር ኣምላኽ ይመስገን። ስለዚ ናይ እግዚኣብሔር ህያብ ሲ ብቓላት ከሻሽንካ ዝግለጽ እውን ኣይኮነን። ካልእ ዓቕሚ ስለ ዘይብልና እምበር እግዚኣብሔር ኣምላኽ ይመስገን። የሱስ ክርስቶስ ወዲ ኣምላኽ እዩ። ኦኬ፣ ባይዘወይ ጸጋ ኣምላኽ ኣብ ክልተ ክንመቕሎ ንኽእል ኢና። ኣብ ክልተ ክንመቕሎ ንኽእል ኢና፣ ናይ እግዚኣብሔር ጸጋ ማለት እዩ። እግዚኣብሔር ኣምላኽ ይመስገን። እቲ ሓደ ኮመን ግሬስ እዩ። ኮመን ግሬስ ማለት ሲ ኣማኒ ይኹን ዘይኣማኒ ይኹን፣ ከሓዲ ይኹን ኣማኒ ይኹን፣ ጸላኢ ይኹን ፈታዊ ይኹን፣ ንኹሉ ብማዕረ ዝውሃብ። ምናልባት እውን ዝያዳ ነቶም ዓመፅቲ ዝህቦም ዘሎ ክህቦም ከሎ እውን ንርኢ ኢና። ደሓን፣ ክመፀልኩም ይኽእል እዩ። እግዚኣብሔር ኣምላኽ ይመስገን። ስለዚ፣ እቲ ቀዳማይ እቲ ንኹሉ ፍጥረት ዝወሃብ ኣምላኽ እንታይ ዝገብሮ? ዝህቦ ጸጋ ኣሎ። ፍሪ። ብናጻ ማለት እግዚኣብሔር ኣምላኽ ይመስገን። ኮመን ግሬስ ንኹሉ ብሓባር ዝወሃብ እግዚኣብሔር ኣምላኽ ይመስገን። ካብ ሓንቲ ቃል ክነውፅእ እግዚኣብሔር ኣምላኽ ይመስገን። ኣብ ማቴዎስ 6:26 ዘላ። ኖ፣ ኖ። ኣብ ማቴዎስ 5:44፣ 45። ማቴዎስ 5። ኦኬ። ኣነ ግን ኣብለኩም ኣለኹ፣ ጸላእትኹም ፍተዉ፣ ንዝረግመኹም መርቑ። ውሉድ እቲ ኣብ ሰማያት ዘሎ ኣቦኹም ምእንቲ ክትኮኑ፣ ንሱ ንኽፉኣትን ንሕያዎትን ጸሓይ የብርቕ። ንምንታይ? ንጻድቃን ጥራይ፣ ንጴንጠ ጥራይ፣ ንኣመንቲ ጥራይ ኢልዋ ድዩ? ኣብዛ ናተይ ኣይኮነትን ዘላ። ኩሉ ከዓ ማዕረ እግዚኣብሔር ኣምላኽ ይመስገን። ንዝረግምኹም፣ ውሉድ ነቲ ኣብ ሰማያት ዘሎ ኣቦኹም ምእንቲ ክትኮኑ፣ ንሱ ንኽፉኣትን ንሕያዎትን። ንምንታይ? ንሱ ንኽፉኣትን ንሕያዎትን፣ ንብማዕረ ማለት እዩ። ጸሓይ የብርቕ፣ ንጻድቃንን ንሓጥኣን ዝናብ የዝንብ እዩ እሞ፣ ንዝጸልኡኹም ጽቡቕ ግበሩ፣ ስለቶም ዝጸርፉኹም ዝሰጉኹም ከዓ ጸልዩ። እግዚኣብሔር ኣምላኽ። ስለዚ ንምንታይ ኢሉ? ንሓጥእ የለ፣ ንጻድቕ የለ፣ ነቶም ዝረግሙኹም ወላ ነቶም ንኹሉ እግዚኣብሔር እንታይ ይገብር እዩ? ጸሓይ የብርቕ፣ ዝናብ ድማ የዝንብ። እግዚኣብሔር ኣምላኽ ይመስገን። ስለዚ ንኹሉ እንታይ ዝግበር? ዝወሃብ ጸጋ ማለት እዩ። ከይከፍልና። ሓጥእ ስለ ዝኾንካ የጉድለልካ፣ ጻድቕ ስለ ዝኾንካ እንታይ ይገብረልካ? ኣይውስኸካ። ኣምላኽ ሲ ካብቲ ቸር ምዃኑ፣ ማለት ካብቲ ሕያዋይ ምዃኑ ዝተላዕለ፣ ኣምላኽ ንኹሉ ብዘይ ምክፍፋል ማለት እዩ ዝህበና ጸጋ ማለት እግዚኣብሔር ኣምላኽ ይመስገን። ስለዚ ብምእማንና ኣይንውስኽ፣ ብዘይ ምእማኖም እቶም ሓደ ተገብሩ ኣይጎድሎም። እግዚኣብሔር ካብ ሰናይ ፍታው ዝተላዕለ ኣምላኽ እንታይ ዝገብሮም? ብኸምኡ ንኹሉ ሼር ዝገብሮ ጸጋ በሉ። እግዚኣብሔር ኣምላኽ ይመስገን። እንታይ ኢልና እዚ? ኮመን ግሬስ። ንኹሉ ሰብ፣ ንኹሉ ፍጥረት እንታይ ዝገብር? ዝኸውን ጸጋ። የሱስ ክርስቶስ ጎይታ እዩ። ኣብ ማቴዎስ ኣብ 6:26 እንተሪእና እውን እተን ኣዕዋፍ ሰማይ ሲ እንታይ ይገብረን? ኣይዓጽዳ፣ ኣይእክባ፣ ማዕከነ ይእክባ፣ ሓንቲ ይገብረን፣ እንታይ ይገብራ? ሰማያዊ ኣቦኹም እንታይ ይገብረን? ይምግበን። እግዚኣብሔር ኣምላኽ ይመስገን። የሱስ ክርስቶስ ጎይታን ኣምላኽን እዩ። ኦኬ። ንኣብነት እስከ ዋላ ኣብ ካልኦት ፍጥረታት ተራሪና፣ ኣብ ዝኾነ ዋላ እንስሳታት ይኹን፣ ደቀቕቲ ይኹኑ፣ ዓበይቲ ይኹኑ፣ ክፍቲ ይኹን፣ የገድስ ኣምላኽ ዝሃቦም ኢንስቲንክት ቢሄቪየር ኣለዎም። እንታይ ማለት እዩ? ካብ ምውላድ ዝተቐበልዎ ህያብ ኣለዎም። ብምውላዶም ማለት እዩ፣ ተማሂሮም ዘይኮነ ኣምፂኦሞ ሲ እንታይ ኮኑ? ኣምላኽስ ብኸምኡ እንታይ ገይሮም ዝሃቦም ማለት እዩ። ዋላ ሰብ ተሪኢኹም እኮ፣ ሰብ ክውለድ ከሎ፣ ቆልዓ ክውለድ ከሎ ሲ ሃሰስ ሃሰስ እናበለ ናበይ እዩ ዝኸይድ? ናበይ እዩ ዝኸይድ? ናብታ ጡብ እዩ ዝኸይድ። ኣይ ካልእ ኣይደልን እዩ፣ ናብታ ጡብ እዩ ዝኸይድ። በቃ ኢንስቲንክት ማለት ዝተወልደ እግዚኣብሔር ዝሃቦ ጸጋ እዩ። እግዚኣብሔር ኣምላኽ ይመስገን። ኣነ ዝገርመኒ ግን እንታይ መሲልኩም? ጻጸ። ጻጸ ምሽ ኣሎ፣ እዚ ንእሽተይ ጻጸ። ክረምቲ ሲ ከም ዝመጽእ ፈሊጡ እንታይ ይገብር መስልኩም? ምግቡ እንታይ ይዳሉ? ብሓጋይ ይዳሉ። ኣሜዚንግ። ይገርመኩም? መን ነጊርዎ? ዋላ ዝኾነ ነገር ኣይነገሮን። ግን ኣምላኽ እንታይ ገይርዎ? ንዑ ዝኸውን ጥበብ ሂቦ። ንዑ ዝኸውን መነባበሪ ሂቦ። ክነባበረላ ዝኽእል እንታይ ገይርዎ ምስኩም? ሓይሊ ወይ ከዓ ጥበብ ሂቦ። እግዚኣብሔር ኣምላኽ ይመስገን። ስለዚ ክረምቲ ከም ዝመጽእ ፈሊጡ እንታይ ይገብር ምስልኩም? መግቢ ማይ ከይመጸ እንከሎ፣ ንፋስ ከይመጸ እንከሎ፣ ካልእ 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 መጽእ ከሎ እንታይ ይገብሩ? መግቢ እኹል ዝኾነ እንታይ ይገብር? ዲፖዚት ይገብር። ኣበይ ከዓ ይገብረኩም መስልኩም? ኣብ ዝኾነ ይኮን ዝገብሮ። ከመይ ዝበለ ገዛ ኣለዎ? ምናልባት ርኢኹሞ ኣይፈልጦ እየ። ገዛ ማለት እዩ። ገርመኩም እዩ። ካብቲ ካልእ ዘሎ፣ ከባቢ ዘሎ መሬት ሲ ክተርር መዓት እዩ። ታሪካ ሕጂ ከምዚ ከምዚ ቢዩቲፉል፣ ብጣዕሚ ክጽብቕ መዓት እዩ። ገዛውቲ፣ ገዛ ዝሰርሑ ማለት እዩ። ሕጂ ኣብዚ ኣረ ትሪኢኹም ተቐቢርና ኣለና፣ ክልተ ቤድሩም፣ ሰለስተ ቤድሩም ገዛ ከቢርና ንብል ኣለና። ተደልዩ 10 ቤድሩም ይገብር ማለት እዩ። ዝናብ ይዝነብ፣ ድርቂ ይምጻእ፣ ንፋስ ይምጻእ፣ ኣብ ውሽጢ እንታይ ይገብራ? የሕልፋ እታ ግዜ። ምኽንያቱ እኹል ዲፖዚት ኣለዎ። ኣቐሚጡ ኣሎ ምግቢ። ንዑ ዝኸውን እኹል ዝኸውን። ዋላ ሓንቲ ከይቸገረ እንታይ ይገብራ? ይሓልፋ። ገርመኩም ከ ኣነ ሰው ኢለ ኣለኹ ግዜ ካብቲ ጉድጓድ ምሽ ወፅእ፣ ካብታ ጉድጓድ ወፂኡ ሕጂ ሓደ እየ ዝኸይድ። ካብዚ ሕጂ ሓደ ስድሪ ወይ ገለ ይኸይድ ማለት እዩ። ሕጂ እናጫነው እዩ ዝኸይድ። ምኽንያቱ ሓደጋ ኣሎ ድዩ የለን ሕጂ መጀመርያ ክስለ ኣለዎ ንሱ። ከምዚ ነፀርቲ ምሸሉ ብውትድርና ዝሓለፍኩም ወይ ከዓ ዝተምሃርኩም ትፈልጥዎም። ነፃሪ ማለት እዩ። ሕጂ ከይዱ ምስ ከደ ይምለስ ሽዑ። ምስ ተመልሰ ኩላ እያ ተሰሊፋ ትኸይድ ሽዑ። ሓደ ዝተርፍ የለን ሽዑ። ኩላ ተሰሊፋ ትኸይድ፣ ስርሖም ከዓ ይዓዩ ማለት እዩ። ግን መጀመርያ ግን ሓደ ሰላይ ክሰድ ኣለዎም። ነፃሪ ማለት እዩ። ነገራት ደሓን ድዩ? እግዚኣብሔር ብኸምኡ ዝሃቦ በቃ። ኣብዚ እግዚኣብሔር ሲ በቃ ብተፈጥሮ ሂቡ ንዑ። እቲ ዓለባ፣ እቲ ዓለባ ሰሬት ከ ሪኢኹም ኣለኹም? ዓለባ ሰሬት። እዚ ካብ ኣቻ ይተርር እዮም ዝብሎ እቶም ሳይንቲስት ማለት፣ ካብ ኣቻ ስልኪ ካብ ትረቂቕ ማለት እዩ። ይተርር እቲ ትሰርሖ ዓለባ ማለት እዩ። ኣይገርመኩም? ዋላ ክጽብቕ መዓት እዩ እኮ ትርኢ ከሎ፣ ማዕዶ ክትርኢ ከሎ፣ ብፍላይ ፍሉይ ማእለማ ኣሎ፣ ክጽብቕ መዓት እዩ። እግዚኣብሔር ኣምላኽ ይመስገን። ስለዚ ኣምላኽ ብኸምኡ ሂቡ። ጥበብ ሂባ፣ እግዚኣብሔር ኣምላኽ ይመስገን። ዝገርመኩም ከዓ ናይ ንህቢ ማለት፣ ንህቢ። ንህቢ ከዓ እንታይ ይገብር? ርሑቕ ይኸይድ እሞ ዕምበባ ይርኢ። ዕምበባ ምስ ረኣየ ይመጽእ፣ ይነግሮም ከዓ። ብምንታይ እዩ ዝነግሮም? ብዳንስ እዩ ዝነግሮም። ዝተጣሽም እዩ ማለት፣ ከምዚ ጽውጽዋይ ከም ዝነግሮም ዝኽእሉ። ከምኡ እቲ ማለት ከምቲ በቲ ሳይንስ ዝብሎ ማለት እዩ። ዕምበባ ከም ዝረኸበ ይነግሮም፣ እንታይ ዓይነት ዕምበባ ከም ዝኾነ፣ ክንደይ ከም ዝርሕቕ፣ ኣማውንት ናቱ ወይ ከዓ ብዝሒ ናቱ ይነግሮም ማለት እዩ። ሕጂ ዝረዳድእሉ ቋንቋ ኣለዎም። ሕጂ ንሱ ካብ ዳንስ ኣሎ፣ ፍሉይ ናቶም ዳንስ ማለት እዩ። ስለዚ ድሓር ከዓ ተታሒዞም ከዓ ዘይገብሩ፣ ከይዶም ከዓ ነቲ ዕምበባ፣ ነቲ ፍየሪ ወይ ነቲ ዕምበባ ከዓ የምፅዎ ማለት እዩ። እግዚኣብሔር እንታይ ይገብሩ? ብኸምኡ ዝሃቦም እዩ። ክፈጣጠር ክበል። ረዲኹም ዋላ ኣብቲ ዋይልድ ላይፍ ክትርኢ ከለኻ ሲ፣ ሕጂ እተን እቶም ካርኒቮረስ ወይ ከዓ እቶም በላዕቲ ስጋ ወይ ከዓ እቶም ሄርኒቮረስ፣ እቶም በላዕቲ ሳዕሪ ማለት እዩ። ሕጂ ሓደ ሓደ ግዜ እኮ ሕዝና ንብል፣ ኣታ፣ ኣታ፣ ኣታ ሒዝዋ፣ ኣታ ሒዝዋ፣ ኣታ ሒዝዋ፣ ውይ፣ ውይ፣ ውይ ኢልና ክንደኣ ብጣዕሚ ኢና ንስቀ፣ ኣንበሳ ገለ ክሕዛ ከሎ ማለት እዩ። በቃ ከምኡ እዩ፣ እግዚኣብሔር ሂብዎ። ነተን በላዕቲ ሳዕሪ ብብዝሒ ከም ዝፋረያ ገይርወን። ብሕጊ ምብዛሕ ማለት እዩ። ነቶም በላዕቲ ስጋ ብሕጊ ምድማር ቀስ ኢሎም ከም ዝራብሑ ገይርዎም። ምኽንያቱ ኢኮ ባላንስ መታን ክፍጠር ማለት እዩ። ተዘይኮይኑ፣ ምዝባዕ ክመጽእ እዩ። እቲ ኢኮ ባላንስ ማዕረ መታን ክመጽእ ማለት ብዘይ ምዝባዕ መታን ክካየድ ማለት እዩ። ስለዚ ነቶም በላዕቲ ሳዕሪ ትሪኢኹሞ እቶም ባፍሎ ድዮም ገለ ግስ በዝሑ ማለት እዮም። ብጣዕሚ በዝሑ ማለት እዮም። እቶም ኣንበሳ፣ ሓደ ኣንበሳ ከዓ ነቶም ኩሎም ከዓ እንታይ ይገብሮም ዝገብሩ? ሽድድ የብሎም ከዓ። እሞ ከዓ ተሒዙሎም ከዓ እንታይ ይገብሩ? ስቕ ኢሎም ጥራይ ካብ ምዕዛብ ሓሊፎም ኣይከላኸሉን እዮም። ኣይዘርዩ፣ ኣየብሉ ማለት እዩ። ሕጂ እግዚኣብሔር በቃ ንሱ ባዕሉ ንዕኦም ክበልዕ ኣምላኽ ከምኡ ገይርዎ። እቶም ከዓ ሳዕሪ ክበልዑ ማለት እዩ። ስለዚ እግዚኣብሔር ኣምላኽ ይመስገን ብዙሕ ነገር መምጻና ነርና፣ ግን ካብቲ ኮመን ግሬስ ዋላ ኣባና እውን፣ ብዙሓት ኢንቴሊጀንት IQ ናቶም ላዕሊ ዝኾነ ዘይኣመንቲ ኣለዉ። ኣመንቲ ዘይኮኑ እግዚኣብሔር ዝሃቦም ማለት እዩ። ስለዚ ኣምላኽ ይመስገን ነቲ ኮመን ግሬስ እንተ ደኣ ነዚ ኢልና፣ እቲ ስፔሻል ግሬስ ከ እንታይ እዩ? ስፔሻል ግሬስ ወይ ከዓ ንኣመንቲ ጥራይ ዝወሃብ ጸጋ። ንምንታይ ኢለ? ንኣመንቲ ጥራይ ወይ ከዓ ማለት ብጎይታ ኣቢሎም ዝደሓኑ ሰባት ጥራይ፣ ብየሱስ ክርስቶስ ጥራይ ዝደሓኑ ሰባት ዝምልከት ጸጋ። ኦኬ። ጸጋ ኣምላኽ፣ ሰናይነት ኣምላኽ ንሰብኣዊ ዕዳን ስእነት መኮንስን ዝህቦ ግብረ መልሲ እዩ። ሕጂ ጸጋ ኣምላኽ እዚ ካብ ሰናይነት ኣምላኽ ዝተላዕለ ማለት እዩ። ንሰብኣዊ ዕዳን ስእነት መጎስን ዝህቦ ናይ እግዚኣብሔር ግብረ መልሲ እዩ። እታ ብኡ ኣቢልና ክንድሕነላ ዝግባእ ከኣኒ ብመስቀል ኣቢልና ጥራይ ኢና። እግዚኣብሔር ኣምላኽ ይመስገን። እዚ ዊልሰን ቶዘር ዝበሃል ናይ ኣምላኽ ሰብ ዝበሎ እዩ። ጸጋ ኣምላኽ እንታይ ኢሉ? ጸጋ ኣምላኽ ሲ ሰናይነት ኣምላኽ ንሰብኣዊ ዕዳን ስእነት መጎስን ዝህቦ ናይ እግዚኣብሔር ግብረ መልሲ፣ ሪስፖንስ ናይ እግዚኣብሔር እዩ። ስለዚ ጸጋ ኣምላኽ እዚ ካብ ውሽጢ ልቢ ኣምላኽ እያ ትነቅል ወይ ከዓ ትፍልፍል ማለት እዩ። ትብኡ በቢላ ትውሕዘሉ፣ ናብ ኩሎም ደቂ ሰባት ትውሕዘሉ መንገዲ ከዓ ብክርስቶስ ኣቢላ ጥራይ። እግዚኣብሔር ኣምላኽ ይመስገን። እዚኣ ምኽንያቱ ናይ ምንታይ ኣመንቲ፣ ናይ ምንታይ ጸጋ ኢና ዘለና? ናይ ኣመንቲ ጸጋ፣ ናይ ብክርስቶስ ዝደሓኑ ጸጋ ኢና ንዛረብ ዘለና። እግዚኣብሔር ኣምላኽ ይመስገን። ስለዚ እቲ መንገዳ ሲ ብክርስቶስ ብመስቀል ኣቢላ ናብ ኩሎም ደቂ ሰባት ትገብር ዝውሕዝ ማለት እዩ። ብኻልእ መንገዲ የለን። ናብ ኣሜሪካ ክትኣቱ ሲ ብሜክሲኮ ገለ ጌርካ፣ ብገለ ጌርካ፣ ተኳይልካ፣ ከፊልካ፣ ብዙሕ ኣቢልካ፣ ጉቦ ሂብካ፣ ብዙሕ ነገር ክትኣቱ ትኽእል። ኣብዚ እውን ብዙሕ ምጽራይ ይግባር ኢልካ ማለት እዩ። ንመንግስቲ ኣምላኽ ክትኣቱ ግን፣ ሰማያዊ ስፍራ ክትቅመጥ ግን፣ ኣብ የማን ኣብቲ ክርስቶስ ዘሎ ክትቅመጥ ግን እንታይ የድልየካ ማለት እዩ? ብክርስቶስ ብመስቀል ክትሓልፍ ኣለካ። ንዑ ክትኣምን ኣለካ ማለት እዩ። ንዑ ክትቅበል ኣለካ፣ ነቲ ክርስቶስ ዝኸፈሎ ዋጋ። ስለዚ ጸጋ ኣምላኽ ካብ ልቢ ኣምላኽ እያ ትፍልፍል፣ ካብኡ እያ መንቀሊኣ። እታ ትውሕዘሉ መንገዲ፣ ትኸደሉ መንገዲ፣ ትሓልፈሉ መንገዲ ግን መስቀል እያ። የሱስ ክርስቶስ ጎይታ እዩ። ኣምላኽ ይመስገን። ኣብ ሓድሽ ኪዳን፣ ጠቕላላ ዋላ ንጀነራል ወይ ኣብ መጽሓፍ ቅዱስና ሙሉ፣ ንጸጋ ኣምላኽ 206 ግዜ ጠቒስዎ ኣሎ። ጸጋ ኣምላኽ ዝብል ወይ ከዓ ጸጋ ዝብል 206 ግዜ ተጠቒሱ ኣሎ። እግዚኣብሔር ኣምላኽ ይመስገን። ካብዚ 206 ክፍሊ ከዓ እቲ 150 ከዓ እንታይ ገይሩ? ኣብ ሓድሽ ኪዳን ጥራይ። ስለዚ ሰለስተ ርብዒ ማለት እኮ እዩ። ሰለስተ ርብዒ ሲ ኣብ ሓድሽ ኪዳን እዩ ዘሎ ዝርከብ ማለት እዩ። ስለዚ ክሳብ ክንደይ ሓድሽ ኪዳን ሲ ናይ ጸጋ ዘመን ከም ዝኾነ፣ ናይ ጸጋ ግዜ ከም ዝኾነ፣ ምድሓንና ብጸጋ፣ ምምላስና ብጸጋ፣ ምዝራብና ብጸጋ፣ መገልጋልና እንታይ ይገብር? ብጸጋ ኩሉ። እግዚኣብሔር ኣምላኽ ይመስገን። ስለዚ 150 ግዜ ኣብ ሓድሽ ኪዳን እንታይ ገይሩ ኣሎ? ተገሊጹ ኣሎ ወይ ከዓ ተጠቒሱ ኣሎ እዚ ጸጋ ዝብል ሓረግ ወይ ከዓ ቃል ማለት። እግዚኣብሔር ኣምላኽ ይመስገን። ዮሃንስ 1:14 እስኪ ነውፃ። ወንጌል ዮሃንስ ማለት እዩ። እቲ ቃል ስጋ ኮነ፣ ጸጋን ሓቅን መሊእዎ ኸኣ ኣባና ሓደረ። ክብረቱ ድማ ከምቲ ክብሪ ናይቲ ሓደ ወዱ ነብኡ ርአና። ቃል ስጋ ኮነ፣ ጸጋን ሓቅን መሊእዎ ኸኣ ኣባና ሓደረ። እቲ ቃል ቀደም ዝተገልጸ ወይ ከዓ ዝተነገረ ብነቢያት ይኹን ብኩሉ ብዙሕ ዝተነገረ ቃል እንታይ ኮይኑ ንሱ? ንሱ ስጋ ኮይኑ እንታይ መሊእዎ ግን ሓዲሩ? ጸጋን ሓቅን መሊእዎ ሲ ኣባና እንታይ ገይሩ? ሓዲሩ። እግዚኣብሔር ኣምላኽ ይመስገን። ካብ ዝገርመኩም ጳውሎስ 13 መልእኽታት ጽሒፉ ኣሎ። ዕብራውያን እውን ገሊኦም ናይ ጳውሎስ ይብልዋ፣ ገሊኦም ከዓ ናይ ባርናባስ ይብልዋ፣ መበል 14 ማለት እዩ። ፐርሰናል ኣነ ግን ከም ናይ ጳውሎስ ገይረ እየ ዝወስዳ፣ ንዓይ ማለት እዩ። ምኽንያቱ ኣብ ኩለን እተን 13 ዘለዋ ብጀካ ዕብራውያን ጽሑፋት ጸጋን ሓቅን፣ ጸጋን ሓቅን ይብል ምሽ? ዕብራውያን ተኸድካ እውን ከመይ እያ ትብለካ? ተመሳሳሊ ቃል እዩ ዝጥቀም ማለት እግዚኣብሔር ኣምላኽ ብመጨረሻ። ስለዚ ምናልባት ናይ ጳውሎስ እውን ክትኸውን ትኽእል እያ ዝግምት ግምት ኣለና ኣነ። ኤኒወይ ግን ከምኡ እቲ ተጻሒፉ ዘሎ ትኹል ቃል ሓቂ ቃል ዘገድሰኒ። እከለ ጽሒፎ፣ እከለ ጽሒፎ እኳ ጽቡቕ እንተኾነ ግን እቲ ኣብኡ ዘሎ ቃል ግን ናይ እግዚኣብሔር ቃል እዩ። ህያው ቃል እግዚኣብሔር ኣምላኽ ይመስገን። ሃሌሉያ። ስለዚ ኣብ መጽሓፍ ቅዱስና 31 ዝተፈላለዩ ጸጋታት ኣለዉ። እዚ ሕጂ ንሕና እንታይ ኢና ንርኢ ምስልኩም? ኣብ መድረኽ ምዝማር፣ ምግልጋል፣ ኣብዚ ዝግበር ኣክቲቪቲ ጥራይ ኢና ንርኢ። ኣብ ዝግበር ምንቅስቓሳት፣ ኣብ ዝግበር ነገራት ጥራይ እዩ። ኣምላኽሲ ጸጋስ ብኡ ጥራይ እዩ ዝግለጽ ኢልና ንሓስብ ማለት እዩ። ንግምት። እሱስ ሰብ ዝርእዮ እዩ። ሰብ ዝርእዮ እዩ ንሱ። ኣምላኽ ሰብ ዘይርእዮ፣ ኣምላኽ ዝርእዮ ግን ብዙሕ ነገር ኣሎ። ወይ እውን ሰብ እናረኣየ ዘየስተውዕለሉ ማለት እዩ። ስቕ ኢሉ ዝሓልፎ። ኣብ ገዛኻ ጋሻ ምቕባል መን ይኽእሎ? መን ይኽእሎ? ዝኾነ ሰብ ይኽእሎ? ዝኾነ ሰብ ይኽእሎን። ንዑ ዝተባኦ ጊፍት ዝኾነ ሰብ ጥራይ ዝኽእላ። እግዚኣብሔር ኣምላኽ ይመስገን። ገሊኡ ከዓ ብጣዕሚ ማን ስፐን ዝገብር ከዓ ሰብ ኣሎ። ንሽጉራት ዝተበሉ ኩሉ ብዙሕ ነው። እዚ ማንም ሰብ ይኽእል። ንዑ ዝተዋህበ ሰብ ጥራይ ዝኽእል። እግዚኣብሔር ኣምላኽ ይመስገን። ሕጂ ንዑ እውን እሱ ጸጋ እዩ። ኣምላኽ ብኸምኡ ዝህቦ እዩ። ተለማሚድካ ተምጽኦ እውን ኣይኮነን። ኣምላኽ ክበለካ ኣለዎ። ባይ ዘ ወይ ልምምድ ካብ ጸጋ ኣምላኽ ክብገስ ኣለዎ። ኣይኮነን ድዩ? ንኣብነት ኣነ እንተ ደኣ ናይ መዝሙር ቅብኣት ጸጋ ሃልዩኒ ሲ መጀመርያ ከም ዝተዋህበኒ ርግጸኛ ክኾን ኣለኒ። ኣብ ዘይተዋህበኒ ዓረር እንተበልኩ ዋጋ እንተኸፈልኩ ግን መጀመርያ ሲ መጀመርያ እንታይ እዩ ነይሩ? ጌጋ እዩ ነይሩ። ኣብ ዘይተዋህበኒ ነዚ ዝጻር ዘለኹ እግዚኣብሔር ኣምላኽ ይመስገን። የሱስ ክርስቶስ ጎይታ እዩ። ስለዚ 31 ዝተፈላለዩ ጸጋታት ኣብ መጽሓፍ ቅዱስና ኣለዉ። ዝተፈላለዩ ጸጋታት ማለት እዩ። እግዚኣብሔር ኣምላኽ ይመስገን። ንሕጂ ግን ኣነ ኣብ ኣርባዕተ መቒለዮም ኣለኹ። ኣብ ሰለስተ ግን ብዝያዳ ኣብ ኣርባዕተ ክፍልታት ፈለሎ ኣለኹ። እግዚኣብሔር ኣምላኽ ይመስገን። እቲ ቀዳማይ ናይ ምንታይ እዩ? ናይ ምድሓን ጸጋ። ናይ ምንታይ ኢለኩም? ናይ ምድሓን ጸጋ። ኦኬ። መቸም ብግብሪ ሕጊ ጸዲቕና ከም ዘይጸደቕና ርግጸኛ እየ። ብግብሪ ሕጊ ከም ዘይጸደቕና ርግጸኛ እየ። ግብሪ ጽድቂ ምግባርና ናይ መንነትና ውጽኢት እዩ። ስለ እንተ ደኣ ጸዲቕካ፣ ስራሕ ጽድቂ ትገብር። ኣይኮነን ድዩ? ከይጸደቅካ ግን ኣይትገብርን። ዋላ እንተገበርካ እውን ክትገብር ትኽእል፣ ኣባይ ማለት ዘይጸደቑ ብዙሕ ዝገብሩ ኣለዉ። ግን እታ ናይ ኣምላኽ ዝፈትዋ ግን እንታይ እግዚኣብሔር ኣምላኽ ይመስገን፣ ካብቲ መበገሲኻ ወይ ከዓ ካብቲ መንነትካ ተበጊስካ ክትገብር ከለኻ ኢኻ እታ ኣምላኽ ዝቕበላ ማለት እግዚኣብሔር ኣምላኽ ይመስገን፣ ዝያዳ ኣምላኽ ዝቕበላ። ኦኬ፣ እዛ ናይ ምድሓን ጸጋ ኤፌሶን 1:4 ክነውጽና። ኤፌሶን 1:4። ኦኬ። ከምቲ ብፍቕሩ ኣብ ቅድሚኡ ቅዱሳን መንቅብ ዘይብሎም ምእንቲ ክንከውን ቅድሚ መሰረት ዓለም ብኡ ዝሓረየና፣ በቲ ፍቕሩ ብኡ ዝጸገወና፣ ንውዳሴ ክብሪ ጸግኡ ብፍቓዱ ብየሱስ ክርስቶስ ንርእሱ ውሉድ ክንኮነ ቀደም መደበና። እዚ ኣምላኽ እዚ ገና ከይተሓሰብና ከለና ነሲ ኣምላኽ ቅድሚ ዘለኣለም መዲቡና። መደብ መዲቡና። እግዚኣብሔር ኣምላኽ ይመስገን። መን ነይሩ? መን ነይሩ ሽዑ? እግዚኣብሔር ክምድብ ከሎ ሲ፣ መቸም ክትምድብ ከለኻ ሲ፣ ሰማዓ መደብ ክህሉ ኣሎ። ወይ ከዓ ክትነግር ከለኻ ሲ፣ ዝሰምዐካ ነገር ክህሉ። እግዚኣብሔር ብክርስቶስ ገይሩ እንታይ ጌርና? ቅድሚ ዘመናት ዘለኣለም ናይ ምድሓን መደብ ኣዳልዩ እግዚኣብሔር ኣምላኽ ይመስገን። ብዛዕባ እዩ ዝዛረብ ዘሎ እዚ ናይ ኤፌሶን መልእኽቲ መስለ መጨመርያ ክንብል ከለና። ስለዚ ኣምላኽ ብፍቓዱ ክንድሕን ፈትዩ፣ ኣጀንዳ ግን መዓስ ነይሩ? ቀደም እዩ ነይሩ። ኣብ ቲቶስ ምዕራፍ 1 ብግዜኡ ነቲ ቃል ሓቂ ብኣይ ገለጾ ይብለና። ብመን ገለጾ? ብጳውሎስ። ብግዜኡ። እግዚኣብሔር ኣምላኽ ይመስገን። ስለዚ ኣብታ ካልኣይቲ ምዕራፍ ኮይና ኣብ ኤፌሶን ማለት እዩ፣ ኣብ ጥቕሲ 9ን 10ን ክንረአና። ሓደ እኳ ከይምካሕሲ ካብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝደሓንኩም፣ እዚ ከኣ ውህበት ኣምላኽ እዩ እምበር ካባኻትኩም ኣይኮነን። ብምንታይ ኢኹም ዝደሓንኩም? ብወፈያ? ብግብሪ? ኣይኮነን። እንታይ ደኣ? ብኸምኡ ብጸጋ። ሓደ እኳ ከይምካሕሲ፣ ዋላ ሓደ ከይምካሕ። ምኽንያቱ እንተ ደኣ ጌርና ተመኪሕና ብጽድቂ ኣምላኽ ኣይኮንናን ክንምካሕ፣ በታ ዝገበርና ኢና ንምካሕ። እግዚኣብሔር ከኣ እንታይ ዝደሊ? እቲ ዝምካሕስ ምንታይ ይመካሕ? ብኣይ ደኣ ይመካሕ እዩ ዝብል። ብመን ይመካሕ? ብኣይ ደኣ ይመካሕ። እግዚኣብሔር ኣምላኽ ይመስገን። ስለዚ ሓደ እኳ ከይምካሕሲ ካብ ግብሪ ኣይኮነን፣ ብእምነት ብጸጋ ኢኹም ዝደሓንኩም። እዚ ከኣ እንታይ እዩ? ውህበት ኣምላኽ፣ ጸጋ ኣምላኽ፣ ፍሪ ጊፍት፣ ነጻ ህያብ እምበር ካብ ምንታይ ኣይኮንኩምን? ካብ ሓይሉ፣ ካብ ጥበብካ፣ ካብ ገለ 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 ኣይኮነን። እግዚኣብሔር ኣምላኽ ይመስገን። ስለዚ እዚ እንታይ ምንታይ ናይ ምድሓን ጸጋ እግዚኣብሔር ዝሃበና ናይ ምድሓን ጸጋ ብኹም ፍሪ ጊፍት ማለት እግዚኣብሔር ኣምላኽ ይመስገን። ኣይ ቲንክ ኣብ ገላትያ ድያ ዘላ? ገላትያ ምዕራፍ 5 ጥቕሲ 2 ይመስለኒ። ያ፣ ጥቕሲ 4። ገላትያ ምዕራፍ 5 ጥቕሲ 4። ኣቱም ብግብሪ ክትጸድቁ እትደልዩ ካብ ክርስቶስ ተፈሊኹም ካብ ጸጋ ኸኣ ወደቅኩም። ብምንታይ ክትጸድቁ ትደልዩ? ብምንታይ ክትጸድቁ ትደልዩ? ብግብሪ ሕጊ ክትጸድቁ ትደልዩ። ጽድቅሲ ኣምላኽሲ ብግብሪ ጌርካ ዝርከብ ትብሉ። እስራኤላውያን እኮ ብኸምኡ እዮም ወዲቖም እኮ። ጽድቂ ገዛ ርእሶም ክተኽሉ ስለ ዝደለዩ፣ ጽድቂ ኣምላኽ ዕሽሽ ስለ ዝበልዎ እኮ እዩ። ኣምላኽሲ ነቲ ኣህዛብ ደቂ እስራኤል ዕሽሽ ዝበልዎ ንዓና ግን እንታይ ኮይኑና? ንምድሓን ኮይኑልና። ነቶም ኣውልዕ በረኻ ዝነበርና ማለት እዩ። እቶም ኣውልዕ ቤት ኣብዮም እያ፣ ኣብዮም። ምክንያቱ ጽድቂ ገዛ ርእሶምሲ ከመይ ጌርካ ከይጸዓርካ፣ ከይተምሃርካ፣ ከይሸምደድካ፣ ከይብልካስ፣ ኩሉ ነገር ከይገበርካስ ከመይ ገይሩ እዩ ኢሎም፣ ነቲ ጽድቂ ኣምላኽ እንታይ ገይሮሞ? ዕሽሽ ኢሎሞ። ጽድቂ ገዛ ርእሶም ክተኽሉ ደልዮም። ኣምላኽ ከኣ ክድሕን ኣብ ገዛ ርእስኻ ክትምክሮስ ኣይኮነን ዝደሊ። ኣብ እንታይ ደኣ? ኣብ ክርስቶስ፣ ኣብ መስቀል፣ ኣብኣ ጥራይ ብምእማን። ሮሜ ምዕራፍ 10 እኮ ከምዚ ኢለና፣ መን እዩ ንላዕሊ ክወፀለይ ትብል? ካብ ሰማይ ከምፀለይ፣ ካብ መሬት ክንታሕቲ፣ ካብ ሲኦል ከመን ከደይበለይ? እቲ ቃልሲ ኣብ ምንታይ ኢካ ዘሎ? ኣብ ኣፍካን ቀረባኻን ምስኻን እዩ ዘሎ። እግዚኣብሔር ኣምላኽ ይመስገን። ስለዚ ሰብ ብኣፉ ተኣሚኑ ብልቡ ድማ፣ ብኣፉ መስኪሩ ብልቡ ድማ ተኣሚኑ ይድሕን። That's it, period። እዚ ናይ ምድሓን ጸጋ እግዚኣብሔር ኣምላኽ ይመስገን። እስከ ቲቶስ ምዕራፍ 2:11 ንርአ። ቲቶስ ምዕራፍ 2:11። ኩልና ንፈልጦ ቃል እግዚኣብሔር ኣምላኽ ይመስገን። ጸጋ ኣምላኽ ተገሊጹ እሞ ንኹሉ ሰብ እውን ምድሓን ኣምጺኡ። ጸጋ ኣምላኽ ተገሊጹ እሞ ንኣይሁዳውያን ምድሓን ኣምጺኡ ድያ ትብል? ኣይኮነትን። ንኹሉ ሰብሲ ምድሓን ኣምጺኡ። ንኹሉ ሰብ እንታይ ገይሩ? ምድሓን ኣምጺኡ። ጸጋ ኣምላኽ ተገሊጹ። እቲ ብሩኽ ተስፋን ናይ ትእዛዝ ኣምላኽና መድሓኒና የሱስ ክርስቶስ ምግላጽ ክብል እንታይ ገበርና? እናተጸበና። እዚ ናይ እግዚኣብሔር ጸጋሲ እንታይ ገበርካ ኢኻ? ምጽኣት ናይ የሱስ ክርስቶስ ከዓ የጸባብየካ እዩ ማለት እዩ። ተዘይኮነስ ክርስትና ትርጉም የብሉን። እቲ ብሩኽ ተስፋ ናይ ትእዛዝ ኣምላኽና መድሓኒና የሱስ ክርስቶስ ምግላጽ ክብሪ እናተጸበና፣ ኦኬ፣ ምግላጽ ክብሪ እናተጸበና፣ ግፍዕን ዓለማዊ ትምኒትን ክሒድና ኣብዚ ዓለም እዚኣ ብጥንቃቐን ብጽድቅን በምልኾን ክንነብር እንታይ ይገብረና ኣሎ? ይምህረና ኣሎ። መን? ጸጋ ኣምላኽ፣ ናይ ምድሓን ጸጋ። ጸጋ ኣምላኽ እንተገሊጹ እሞ ንኹሉ ሰብ ከዓ ኣይሁዳዊ የለ፣ ጽርኣዊ የለ፣ ጻዕዳ የለ፣ ጸሊም የለ። ኣምላኽ እንታይ ገይሩ? ኩሉ ሰብ ገሊጹ። እግዚኣብሔር ኣምላኽ ይመስገን። ካብ ዝገርመኩም እኮ፣ ኪዳን ክወሃብ ከሎ ኣብ ከረን ሲና ንመን ተዋሂቡ? ንሙሴ ተዋሂቡ? ንሙሴ ተዋሂቡ። ደቂ እስራኤል ከኣ፣ ደቂ እስራኤል ከኣ ነቶም 12 ነገድ ማለት እዩ። ካብ ወጻኢ ኪዳን ዝምልከቶ እቶም ኣህዛብ ወይ ባዕላ ንሕና ዋላ ኩሎም ኩሉ ሰብ ማለት እዩ። ካብ ኪዳን ርሑቓት፣ ብዘይ ኣምላኽ፣ ኣኽላባት ተባሂልና ንጽዋዕ ዝነበርና፣ ብዘይ ተስፋ። ከምኡ ዝብለና እኮ። የሱስ ክርስቶስ ግን ንኹሉ ዝኸውን እዩ። እግዚኣብሔር ኣምላኽ ይመስገን። ንኹሉ። ሕጂ ብዘርኢ ውሉድ ኣብርሃም ኣይኮነን። ብእምነት ግን እንታይ ኢና ሕጂ? ውሉድ ኣብርሃምና፣ ደቂ ኣብርሃምና። እግዚኣብሔር ኣምላኽ ይመስገን። ኣብርሃም እኮ ባይዘወይ ናብ እምነት እዚ ክድሕን እንከሎ ምስ ገበረ ድዩ ጸዲቑ ወይስ ከይገበረ? ከይገበረ። ምዕራፍ 4 ኣለና፣ ሮሜ ምዕራፍ 4 ኣለና። እግዚኣብሔር ኣምላኽ ይመስገን። ከይገበረ። ኣምላኽ፣ ኖ፣ ኖ፣ ኣብርሃም ብእግዚኣብሔር ኣመነ እሞ እንታይ ኮን ተቆጽረሉ? ንጽድቂ ተቆጽረሉ። እታ ግብሪ ደሓር እያ ስዒባ። ስለዚ ግብርና መበገሲኡ እምነት ክኾን ኣሎ። ማለት ከይንገላብጦ ማለት እዩ። መበገሲኡ እምነት ተደኣ ኮይኑ ዝበለጸ ዝኾነ እግዚኣብሔር ኣምላኽ ይመስገን። ሃሌሉያ። ክብሪ ንኣምላኽ ይኹን። ካልእ ኣብ ሮሜ ምዕራፍ 3 ጥቕሲ 23 እውን ኣሎ። ክነንብቦ ንኽእል ኢና። ሮሜ 3፣ 23፣ 24 ዘሎ። እቲ ኩሎም ሓጢኦም ክብሪ ኣምላኽ ስኢኖም ዝብል በቲ ብየሱስ ክርስቶስ ዝርከብ ጸጋን ብኸምኡ እንታይ ይገብሩ? ይጸድቁ ኢሉ ተዛሪቡ ኣሎ። እግዚኣብሔር ኣምላኽ ይመስገን። ኦኬ፣ ምስ ግዜ መይታን ክኸይድ ናይ ኣገልግሎት ጸጋ ኸኣ ኣሎ። ናይ ኣገልግሎት እንታይ፣ ናይ ምንታይ ጸጋ? ናይ ኣገልግሎት ጸጋ። ኣምላኽ እዚ፣ ኣብ ቤተ ኣምላኽ ድሒንካ ስቕ ኢልካ ኮፍ ኢልካ መመቆ መንበር ጥራይ ክትከውን ዘይኮነሲ ክተገልግለሉ፣ ነታ ማሕበር ክትሃንጸሉ፣ ዝወሃበካ ስፔሻል ግሬስ ኣሎ። ማለት ንኹልና ነናትና ዝሃበና ጸጋ ኣሎ እግዚኣብሔር። ንምንታይ ግን? ንምህናጽ ማሕበሩ እዩ። ኣነ ዓንገረር እንተበልኩ በይነይ ገዛ ተዓጽየ ወይ እንተዘመርኩ ወይ እንተሰበኩ መን ይህነጽ? መን ይህነጽ? ንስኻትኩም ከምኡ ማለት እዩ። ገዛኹም በበይንኹም በቲ ዝሃበኩም እግዚኣብሔር መን ይህነጽ? ዋላ ሓደ። እቲ ኣምላኽ ዝሃበና ጸጋ ግን ንምህናጽ ማሕበሩ፣ ንዕብየት ማሕበሩ ኣብ ቤት ኣምላኽ። እግዚኣብሔር ኣምላኽ ይመስገን። ከምዚ ሎሚ እንታይ ዝበሃል ዘሎ? ፐርሰናል ኣብ ገዛኻ ኮይንካ ምክትታል ብኦንላይን ገለ ምሸሉ? ኣበይ ደኣ እሞ እቲ ፍቕርኻ ትገልጾ ደኣ እሞ? ኦንላይን መቸም ፍቕሪ እንተ ደኣ ኮይኑስ ኢንቲሜሽን፣ ታሽሙ ርክብ ክህሉ ኣለዎ። ቀረባ። ኣነ እንተ ደኣ ተዛሪበ፣ ዘሕርቕ ተዛሪበ፣ ሰብ ክሓርቕ ወይ ከዓ ዘሐጉስ ተዛሪበ፣ ሰብ ክሕጎስ ማለት እዩ። ምጽውዋር መታን ክህሉ ልልብሰ ቀረባ ሓወይ ክህሉ ኣለኒ። ክህሉ ኣለዎ ናይ ግድን። ብማዕረ ማዕረ ዝበሃል ነገር የለን። ብሕብረት ሃዋርያት እኮ ብሓደ እዮም ነይሮም እኮ። ሓድነት ነይሮም እኮ ሃዋርያት። ኣብ ሓደ ነይሮም፣ ተኣኪቦም ዝኸይዱ ነይሮም። እግዚኣብሔር ኣምላኽ ይመስገን። ስለዚ ዓብዪ ጸጋ ከዓ ነይርዎም ምስኦም። ዓብዪ ጸጋ ነበረ፣ እግዚኣብሔር ኣምላኽ ይመስገን። ሓደ እኳ ደፊሩ ክሕወሶም ዝኽእል ሰብ እኳ እንታይ ንግበርን ኣይነበረን። ኣብ መንጎም ማለት ብሕብረት ነይሩ ኩሉ። እግዚኣብሔር ኣምላኽ ይመስገን። ስለዚ፣ ሮሜ ምዕራፍ 12 ካብ 3 ክሳብ 8 ኣለና። ወይ ከዓ ቀዳማይ ቆሮንቶስ ምዕራፍ 12 ብምሉእ። ቀዳማይ ቆሮንቶስ ምዕራፍ 12 ብምሉእ፣ ብፍላይ ትሽዓተ ኣሎ እቶም ውህበታት ኣብኡ። እግዚኣብሔር ኣምላኽ እስኪ ንዓ ንእሽተይ ከንብባ እሞ፣ ነታ ናይ ቆሮንቶስ፣ ኦኬ። ቀዳማይ ቆሮንቶስ 12። ኣብ 4 ከንብባ እየ። እምበኣርከ ውህበት በበይኑ እዩ፣ መንፈስ ግና ሓደ ንሱ እዩ። ኣገልግሎት በበይኑ እዩ፣ ጎይታ ግና ሓደ ንሱ እዩ። ግብሪ ሓይሊ ድማ በበይኑ እዩ። እቲ ኣብ ኩላቶም ኩሉ ዝገብር ኣምላኽ ግና ሓደ ንሱ እዩ። ኣብዚ ናይ ስላሴ ነገር ንርኢ ኣለና ማለት፣ ሰለስቲኦም ከም ዝሳተፉ። እቲ ሓደ እምበኣርከ ውህበት በበይኑ እዩ፣ መንፈስ ሓደ እዩ፣ ንቅድመና ማለት እዩ። ኣገልግሎት በበይኑ እዩ፣ ጎይታ ግና ሓደ እዩ፣ ክርስቶስ። ግብሪ ሓይሊ በበይኑ እዩ፣ እቲ ኣብ ኩላቶም ዝገብር ኣምላኽ ግና ሓደ ንሱ እዩ። እንዳበለ መንፈስ ናይ ሰለስቲኦም ንግር ይዛረብ ማለት እዩ። ግናኸ ነፍሲ ወከፍ ምግላጽ መንፈስ ንጥቕሚ ይወሃቦ። ንሓደ ቃል ጥበብ ብመንፈስ ይወሃቦ፣ ነቲ ሓደ ቃል ፍልጠት በቲ ሓደ መንፈስ ይወሃቦ፣ ንሓደ ቃል እምነት እንዳበለ ይቕጽል ማለት እዩ። ምናልባት ኣይ ኩሉ መታን ከይነዋሕኒ፣ ዘቋርጾ ዘለኹ፣ ተንብቦ ትኽእሉ ኢኹም። ንመን ግን? ንመን እዩ? ንምህናጽ፣ ኣብ ማሕበር መታን ክንህነጸሉ እዩ። ኣብ ጉባኤ መታን ክንህነጸሉ እግዚኣብሔር ኣምላኽ ይመስገን። ምናልባት ብግለ ዝግበር ነገር የለ ማለት ኣይኮንኩን። ፈውሲ ብግሊ ክኸውን ይኽእል እዩ። ኣብ ቤትካ ከለኻ ወይ ገለ ኣብ ዝኾነ ቦታ ኣሎ ዘጋጥም ነገር እዩ። ግን ዳርጋ እቲ ዝበዝሐ ምልኣት ናይ እግዚኣብሔር ምህናፅ፣ ምክንዋን፣ ምፍዋስ ድዩ ገለ ዝካየድ ዘሎ ግን ኣብ ጉባኤ ሰብ ምስ ተኣከበ ማለት እዩ። ምክንያቱ ብዙሕ ሽግር ዘሎ ብሓንሳእ ስለ ዘሎ፣ ብዙሕ ተታሽሙ ዘሎ። ስለዚ እግዚኣብሔር ኣምላኽ ይመስገን፣ እነሱ ወከፍና ኣምላኽ ዝሃበና ጸጋ ኣለና። ምናልባት ኣይለለናዮ ክንከውን ንኽእልና። ዘይንፈልጥ ተደኣ ኮይንና ግን እግዚኣብሔር ክገልጸልና፣ ኣምላኽ ክነግረና፣ ብምንታይ እየ ዘገልግል ኢልና ንኣምላኽ ንሓቶ ንኽእልና፣ ክንቀርቦ እግዚኣብሔር ከዓ ክነግረና እዩ። ውሽጥና ከዓ ይምስክረልና፣ መንፈስ ቅዱስ ኣብ ውሽጥና ኣሎ። ግን ዘይተዋሃበ፣ ዝደሓነ ዘይተዋሃበ ሰብ የለን። ዘየለን የለን። I'm sure 100% ርግፀኛ። እግዚኣብሔር ኣምላኽ ምስ ኩልናስ ነናትና ምናልባት ዳይቨርሲፋይ ክኸውን ይኽእል እዩ፣ ማለት ከምዚ ዝተፈላለየ ዓይነት ጸጋ ክኸውን ይኽእል እዩ እምበር ብርግጽ ከዓ ከምኡ እዩ። ግን ኩልና እንታይ ገብርና? ተዋሂብና ኢና። ኩልና ተዋሂብና ኢና። እግዚኣብሔር ኣምላኽ ይመስገን። ስለዚ ተደኣ ዘይንፈልጥ ኮይንና ኣምላኽ ብምንታይ እየ ከገልግል ዝኽእል? ኢልካ ትሓቶ እግዚኣብሔር ከዓ። ኣምላኽ ከዓ ይሰምዕ የለኹን ኣይሰምዓካን ዘለኹ ኣይብልን እግዚኣብሔር። እንታይ ደኣ ኳሕኩሕ፣ እንታይ ግበረልካ? ክኽፈተልካ። ለምን እንታይ ግበርካ? ክዋሃበካ። ስለዚ ኣምላኽ ከዓ ናይ ግድን ከዓ ክነግረና እግዚኣብሔር ብምንታይ ኢና ከነገልግል፣ ብምንታይ ኢና ክነብል ንኽእል ከዓ እግዚኣብሔር ኣብ ውሽጥና ኮይኑ ይዛረበና። ሓደ ሓደ ግዜ ምስማዕ ተኣቢና እውን ብሰባት ገይሩ ክዛረበና ይኽእል እግዚኣብሔር። ንኻስ ብከምዚ ኢኻ ተገልግል፣ ከምዚ ይርእየልካ ኣሎ እግዚኣብሔር፣ ከምዚ ኢሉኒ ኢልካ ሰብ ክዛረበካ፣ ኣምላኽስ ብሰብ ገይሩ ክዛረበካ ይኽእል እዩ። ልዕሊ ኩሉ ግን መንፈስ እግዚኣብሔር ኣለና እሞ ንኣምላኽ ንሕተቶ ማለት እዩ። ስለዚ ንኣገልግል ዝወሃበና ዝተፈላለየ ዓይነት ጸጋ ኣሎ። ከምቲ ኣብ ሮሜ ምዕራፍ 12 ከይድና እውን ክነብቦ ንኽእል ኢና። ኣብኡ ከዓ ዝያዳ ኣለና። እግዚኣብሔር ኣምላኽ ይመስገን። ኦኬ፣ እቲ ሳልሳይ ናይ መከራ ጸጋ። እንታይ ቀዳማይ እንታይ ኢልናዮ? ናይ ምድሓን ጸጋ፣ ካልኣይ ናይ ኣገልግሎት ጸጋ፣ ሳልሳይ ናይ ምንታይ ጸጋ? ናይ ምንታይ ጸጋ? እግዚኣብሔር ኣምላኽ ይመስገን። ናይ መከራ ጸጋ። ከመይ ዝበለት እያ ናይ መከራ ደኣ እሞ? ንፍሉያት ሰባት ድያ ብኢንቨሎፕ ትመጾም ወይስ ንኹሉ እያ ትኸውን እንተ ኢልና፣ ምናልባት በብደረጃና በብኩነታትና ንኹልና ክመጸና ይኽእል እያ። ዓቐን ይፈላለ እዩ። ዓቐን ይፈላለ። ንእሽተይ መከራ ክኸውን ይኽእል እዩ፣ ዓቢ መከራ ክኸውን ይኽእል እዩ፣ ድሓን ክኸውን ይኽእል እዩ፣ ክኸውን ይኽእል። ግን ኣምላኽ እዚ መቸም ኩሉ ግዜ ክንነብር ከለና ምድሪ እዚ ሰናይ ዝበሃል ማለት ሓደ ሓደ ግዜስ ናይ መከራ ግዜ ክህሉ ይኽእል እዩ፣ ናይ ጭንቀት ግዜ ክህሉ ይኽእል እዩ፣ ናይ ጸበባ ግዜ ክህሉ ይኽእል እዩ። ኣምላኽ ከዓ እንታይ ይገብርካ? ኣብኡ ንዕኡ ዝኸውን ሓይሊ ጸጋ ይበካ። እግዚኣብሔር ኣምላኽ ይመስገን። እንታይ ይበካ? ጸጋ ይበካ። ኦኬ። ቀዳማይ ጴጥሮስ 2:19 ክንረኣያ። ቀዳማይ ጴጥሮስ 2:19። ሓደ እኳ ስለ ሕሊና ኣብ ቅድሚ ኣምላኽ ተዓሚጹ ጓሂ እንተተዓገሰ፣ እዚ እንታይ ኢሉ? ጸጋ እዩ። እንታይ ተተዓገሰ? ዓሚጹ ድዩ ዝብሎ ዘሎ? ተዓሚጹ። ተዓሚጹ ክነሱ ጓሂ እንተተዓገሰ፣ ንሱ እንታይ እዩ? ጸጋ እዩ። እግዚኣብሔር ኣምላኽ ይመስገን። ስለዚ ሓደ ሓደ ግዜ እውን እቲ ጭንቕ ክብለና ከሎ፣ ከጸበና ከሎ፣ ወይ ሰብ ክብድለና ከሎ፣ እንተ ደኣ ተዓጊስካ ማለት እዩ። እግዚኣብሔር ሓይሊ ሃበኒ ኢልካ፣ እግዚኣብሔር ከዓ ይበካ እዩ። ሓይሊ ሃበኒ ኢልካ ተጸሚእካ፣ ይስማዕካ ከሎ ምስማዕ። ዋላ ሓደ ክትምልሰሉ ወይ ክትጻረፎ እኮ ይደፋፍእካ ይኾን እዩ። ግን ንዕኡ እንታይ ጌርካ? ንዕኡ ተጸሚምካ ክትሓልፍ ከለካ ንሱ እንታይ እዩ? ጸጋ እግዚኣብሔር ኣምላኽ ይመስገን። ስለዚ እንታይ ኢሉ? ሓደ ሓደ ግዜ ሓንቲ ሂቦምና 10 ናንቦም። ግብረ መልሲ ማለት እዩ። ኣምላኽ ግን ከምኡ ኣይኮነ ፍቓዱ። ክርስቶስ ንዝጸርፎ እንታይ ገበረ? ኣይጸረፈን። እኳ ደኣ ምሕረት ግበረሎም እግዚኣብሔር። ግን እዚኣ እንተኽኢልናያ ዓባይ ነገር እዚኣ። እንተኽኢልናያ ማለት እዩ። ኣምላኽካ ሓይሊ ክበና ይኽእል እዩ። ምክንያቱ እሙን ኣምላኽ እዩ። ኳሕኲሕካዮ ሲ ንስኻ ዘይትፈልጦ ፓስወርድ ገይሩ ልኩት ዘብል ኣምላኽ ኣይኮነን። እግዚኣብሔር እዚ ዝኾነ ፓስወርድ ዝበካ ንኹሉ ቀሊል ዝኾነ ማለት እግዚኣብሔር ኣምላኽ ይመስገን። የሱስ ክርስቶስ ጎይታ እዩ። ስለዚ ተዓሚጹ እንከሎ ጓሂ እንተ ተዓጊሱ ሲ ንሱ እንታይ ኢሉ? ጸጋ እዩ። ጸጋ እዩ። እግዚኣብሔር ኣምላኽ ይመስገን። ስለዚ ብዙሕ ፈተና መንገዲ ክንሓልፍ ከለና፣ ፈተና ክንሓልፍ ከለና፣ ዋላ ስራሕ ኣምላኽ እናገበርና፣ ዕዮ ኣምላኽ እናገበርና ክንሓልፍ ከለና፣ ምናልባት እግዚኣብሔር ንመቕረጺና ኢሉ ዘዳለዎ ነገር ክኸውን ይኽእል እዩ። እንታይ ንፈልጥ? ኣምላኽ እዚ ናብ ምስሊ ወዱ መታን ክንቀየር ኢሉ ዘዳለዎ ነገር ክኸውን ይኽእል እዩ። እግዚኣብሔር ንሕተቶ ማለት እዩ። ግን ብኡ ምሕላፍካ ዝርከብ ጸጋ ግን ኣሎ፣ ሓይሊ ኣሎ፣ ጉልበት ኣሎ። እንተ ደኣ ሓሊፍካያ ጸጋ ረኺብካ ኣለኻ ማለት እዩ። ንኸትምልስ ግብረ መልሲ ንኣብነት ጸሪፉካ ሲ ኣዋሪዱካ ኢኻ ትገብር። ውሽጥኻ እኮ ይደፋፈካ እዩ። ናይ ስጋ ነገር፣ ኣይ፣ ነዚ ስዳ፣ ዋላ እክለ ከማን ይሰምዕ ኣሎ። እንታይ ደኣ ክብለኒ እዩ? ዘይመለስኩሉ ኢልካ ዝደፋፈእካ እኮ እዩ። ግብረ መልሲ ክትህብ። ተጸመም እሞ፣ እንተ ደኣ ተጸሚምካ፣ ከም ናብ ክርስቶስ ኢኻ ትጥምት መጀመርያ። ክርስቶስ ዝጸረፎ ኣይጸረፈን። ጸምም። ጸጋ እግዚኣብሔር ኣምላኽ ይመስገን። ኣብ ከምኡ ጸጋ፣ እቲ ንመከራ ዝኸውን ጸጋ ዝቕበል ኣምላኽ ይመስገን። መጠናኸሪ መታን ክትከውና ማለት ኣብ ፊልጵ ምዕራፍ 1:29 እስኪ ንርኣያ። ፊልጵ ምዕራፍ 1:29 ቀሪብና ኢና። ሶሪ። 29 30 ማለት እዩ። እቲ ኣባይ ዝረኣኹምዎ ሕጂ እውን ኣባይ ትሰምዕዎ ዘለኹም ገድሊ ከምኡ ዝበለ እናበጽሐኩም። እቲ ኣባይ ትርእይዎ እንታይ ትብሉ? እቲ ኣባይ ዝረኣኹምዎ ሕጂ እውን ኣባይ ትሰምዕዎ ዘለኹም ገድሊ፣ ኣባይ ዝረኣኹምዎ ኣብ ካባይ ትሰምዕዎ ዘለኹም ገድሊ ከምኡ ዝበለ እናበጽሐኩም፣ ሳላ ክርስቶስ ምእንቱ መከራ ድማ ክትጸግቡ እምበር ብኡ ክትኣምኑ ጥራይ ኣይኮነን ጸጋ ተዋሂብኩም። ሳላ ምንታይ? ጳውሎስ መቸም ብዙሕ ዋጋ ይኸፍል ከም ዝነበረ፣ ብዙሕ ቦታ ተጻሒፉልና ኣሎ፣ እግዚኣብሔር ኣምላኽ ይመስገን። ስለዚ ኣባይ ዝረኣኹምዎ፣ እቲ ኣባይ ዝረኣኹምዎ ኣባይ እውን ትሰምዕዎ ዘለኹም ገድሊ ከምኡ ዝበለ እናበጽሐኩም። ሳላ ምንታይ? ሳላ ክርስቶስ፣ ብምኽንያት ክርስቶስ። ምእንቱ መከራ ድማ ክትጸግቡ እምበር ብኡ ክትኣምኑ ጥራይ ኣይኮነ ጸጋ ተዋሂብኩም። ንኽትኣምን ብኡ ኣሚንካ ምታን ክትድሕን ጥራይ ኣይኮነ ጸጋ ተዋሂቡካ። እግዚኣብሔር ኣምላኽ ይመስገን። ብኡ ንምእማን ጥራይ፣ ንእሱ ጥራይ ኣይኮነ፣ ንዕኡ ጥራይ ኣይኮነ ጸጋ ተዋሂቡካ። እንታይ ደኣ? ብኡ ክትኣምኑ ጥራይ ዘይኮነሲ፣ መከራ ድማ ክትቅበሉ እምበር። እግዚኣብሔር ኣምላኽ ይመስገን። ስለዚ ንመከራ ዝኸውን ግዜ ከዓ ጸጋ ኣምላኽ እንታይ ይገብረና እዩ? ጸጋ ይህበና እዩ። ዋላ ምዕራፍ 12 ካልኣይ ቆሮንጦስ ተሪእናዮ እኮ፣ ምዕራፍ 12 ካልኣይ ቆሮንጦስ ማለት እዩ። ጳውሎስ እዚ ክሳብ ሳልሳይ ሰማይ ዝበጽሐ እዩ ምሽ? ግን ንዑ ዘይትምነዮ ነገር ግን በጺሕዎ። ዘይትምነዮ እኮ ንዑ። እዚ ኩሉ መልእኽታት ዝጸሓፈ፣ እዚ ኩሉ ዋጋ ዝኸፈለ፣ ኣብ ቃንዛ ግን ዘሰቅዮ፣ ዘቐንዝዎ፣ ዘሸግሮ ነገር ግን ነይርዎ። እግዚኣብሔር ኣምላኽ ይመስገን። ሓቲትዎ ከዓ ሽዑ። ክልዕለሉ፣ እግዚኣብሔር ክልዕለሉ ሓቲትዎ። ግን፣ እታ ብስጋኡ ዝነበረት ቃንዛን መከራንሲ ናብ ኣምላኽ መጥበቒቱ እያ። ናብ ኣምላኽ መልገቢት እዩ። ምናልባት ከይዕበ፣ መታን ከይዕበ እኮ እዩ ዝብል። ሓይለ እንታይ ዝግበር? ኣብ ድኻም እዩ ዝግለጽ እሞ ጸጋይ እንታይ ይገብረካ? ይኣኽለካ። ስለዚ እግዚኣብሔር ዝሰምረላ መንገዲ ንሳ እያ። ጳውሎስ ንዝተወሰነ ግዜ ብስጋ መከራ ሓሊፉ ካብቲ ሰማያዊ ነገር ከይረሓቐን ንዑ ብምልኣት መታን ክረኽቦ። ምኽንያቱ ሓደ ሓደ ግዜ፣ ብዙሕ ከምኡ ፍልይ ዝበለ ታለንት ወይ ከዓ ጸጋ ዘለዎም ሰባት ይዕበዩ እዮም። ይዕበዩ እዮም። ስለዚ ጳውሎስ መታን ከይዕበ እንታይ ገይርዎ? ኣብ ስግኡ ዝቐንዝዎ መልኣኽ ሰይጣን ተዋህበኒ። ኣይገርመኩም? ዋላ እቲ ቃል ሓደ ሓደ ግዜ እቲ ቃል ከንብቦ ከለኹ ይገርመኒ። ዋይ መልኣኽ ሰይጣን ዝበሃል ንጳውሎስ ይወሃቦ። መታን ከይዕበ በቲ ዝተዋህበኒ ብሉጽ ራእይ ኢሉ ጳውሎስ ከዓ ይምልሶ ማለት እግዚኣብሔር ኣምላኽ ይመስገን። ግን ንኣምላኽ ንሕተት ንሓልፎ ነገር፣ ኩሉ ነገር ማለት እዩ። ማለት ኩሉ ነገር ከም ፍቓድ ኣምላኽ ዘይክኸውን ይኽእል እዩ። ግን ከም ፍቓድ ኣምላኽ ዝኾነ ነገር ግን ንዓና ንመጽረይ እዩ። ንዓና ሞር ናብ ኣምላኽ መቕረቢ እዩ ዝኾነና። እግዚኣብሔር ኣምላኽ ይመስገን። መታን ክንቀረጽ እዩ። እግዚኣብሔር ኣምላኽ ይመስገን። ትዕግስቲ ሲ ኣብ ምንታይ እያ? ኣብ ኮሌጅ ድያ ትርከብ ወይስ ኣብ ምንታይ? ወይ ሰብ ሕብረት ከምዚ ኢልካ፣ ኣይ፣ ትዕግስተኛ እንተ ኢልካ ሰብ ሲ ይመጸካ ድዩ? ኣይኮነን። ትዕግስቲ ኣብ ንትዕግስቲ ዘይምቹ ከባቢ እንተ ደኣ ሃሊኻ ትዕግስቲ ትጥረ። ከመይ ማለት መሲልኩም? ኣሸጋሪ ሰብ ጥቓኻ ኮፍ ይብል ወይ ምሳኻ ይነብር ወይ ምሳኻ ይገልግል። ሽዑ ንሱ ግን ምኽንያት ንዓኻትካ መጽረይ ይኸውን። ኣምላኽስ ብጥበብ ኣብኣ ኮፍ ኢሉ ክኸውን ይኽእል እዩ። ምክንያቱ መታንካ ጠባይካ ከተስተኻኽል፣ መታን ክዕረ ኣብ ጥቓኻ እንታይ ይገብሮ? ኮፍ የብሎ። ሽዑ ንግዜኡ ትሽገር፣ ንግዜኡ የሸገረካ። ዳሕራይ ግን እንታይ ይኮነካ? ናብ ምሉእ ናይ ክርስቶስ ብጽሕና ንምሕላፍ ከዓ ምብጻሕካ ይኮነካ። እግዚኣብሔር ኣምላኽ ይመስገን። ናይ መጨረሻ፣ ሰማይን ምድርን ንምጥቕላል ዝወሃብ ጸጋ። እንታይ ኢለኩም? ሰማይን ምድርን ንምጥቕላል ዝወሃብ ጸጋ። ዋይ፣ ከመይ እዩ ደኣ፣ ካበይ ደኣ ኣምጺእዋ ትብሉ ትኽእሉ ገሊኦም። ሕጂ፣ እስከ ደሓን ቃል ኣምላኽ እንድዮ መበገሲና፣ መሰረትና ወይ ከዓ መንቀሊና፣ ናብ ቃል ኣምላኽ ንኺድ። እዚኣ ወዲ መታን ክወዲ እግዚኣብሔር፣ ኤፌሶን ምዕራፍ 1:8። ኤፌሶን 1:8። ኤፌሶን 1:8ን 10 ማለት እዩ። ኦኬ። ሰማይን ምድርን እንታይ ይባል? ንምጥቕላል ዝወሃብ ጸጋ። ሰማይን ምድርን። ኣብዚኣ ኮይና እስከ ከመይ ጌርና ሰማይ ክጥቕልል ንኽእል? ይገርመኩምን? ኦኬ፣ ደሓን ነንብባ እሞ፣ ደሓን ንእሽተይ መግለጺ ሂበ ክወድእ። እግዚኣብሔር ኣምላኽ ይመስገን። ከምቲ ብኡ ዝመደቦ ስምረቱ፣ ነቲ ምስጢር ፍቓዱ እናፍለጠና፣ ነቲ ናይ ምልኣት ዘመናት መጋብነቱ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምእንቲ ክጥቕለልሲ፣ ብኹሉ ጥበብን ብኹሉ ኣእምሮን ነዚ ጸጋና፣ ንጸጋኡ ኣባና ኣውሓዞ። ኣብ ምንታይ ዘሎን? ኣብ ኮንቲነንት ዘሎ ዝብለና ዘሎ ምንታይ? ኣብ ስቴታት ዘሎ ዝብለና ዘሎ። እንታይ ደኣ? ኣብ ሰማይ ዘሎን፣ ኣበይ እንታይ ዘሎን? ኣብ ሰማይ ዘሎ መቸም ክትቁጸርዎ። መላእኽቲ ኣሎ፣ ከዋኽብቲ ኣሎ፣ ካልእ ብዙሕ ፕላኔታት ኣሎ፣ ካልእ ብዙሕ ነገር፣ ብዙሕ ንሕና ዘይንፈልጦ ነገር ማለት እዩ። ስለዚ ኣብ ሰማይ ዘሎ ሓደ ኣሎ፣ ኣብ ምድሪ ዘሎ ኸዓ ደቂ ሰባት ኣሎ፣ ካልእ ፍጥረታት ከኣ ኣሎ ማለት እዩ። ኦኬ። ነቲ ምልኣት ዘመናት መጋብነቱ ኣብ ሰማይ ዘሎን ኣብ ምድሪ ዘሎን፣ ኣብ ክርስቶስ ምእንቲ ክጥቕለልሲ፣ ኣበይ ክጥቕለል? መቸም ኩሉ እቲ መጨረሻ ምንታይ ይጥቕለል? ኣብ ክርስቶስ ይጥቕለል። ወንጌል መንግስቲ ኣምላኽ ኣብ ኩሉ ከይበጽሐሲ መወዳእታ ኣይከውንን ኢሉ። ኣብ ምንታይ ከይበጽሐ? ኣብ ኩሉ ሰብ ከይሰምዐ። ኣብ ኩሉ ሰብ ደቂ ኣዳም ብዛ ምድሪ ዘለዉ ወንጌል ከይሰምዐ መንግስቲ ኣምላኽ ኣይትመጽእን እያ። ወንጌል ኣብ ኩሉ ሰብ ምስ በጽሐ፣ ኩሉ ሰብ ምስ በጽሐ ማለት እዩ። ሽዑ እዩ ምጥቕላል ዝኸውን። ብመን ግን ዝበጽሕ? ኣምላኽ ብዝቐብኦም፣ ኣምላኽ ብዘዳለዎም፣ ብመንፈስ ዝተቓጸሉ ሰባት፣ ጸጋ ብዝተዋህቡ ማለት እዩ። ኣይኮነን ድዩ? ጳውሎስ ኣብ ዝተፈላለየ ክምስርት ከሎሲ፣ ኣብ ሓደ ቦታ ጥራይ ኣይኮነን ቸርች መስሪቱ። እንዳኸደ እዩ፣ እንዳዘወረ እዩ። መንግስቲ ኣምላኽ ትሰፍሕ ማለት እዩ። እንዳሰፍሐት፣ እንዳሰፍሐት ኣብ ኩላ ምድሪ ትበጽሕ። ሽዑ ኣብ ኩላ ምድሪ በቲ ኣምላኽ ዝሃበና ጸጋ ምስ በጽሐት፣ ብኣና ኣይኮነን ትበጽሕ፣ ብኣይን ብኣኻትኩም ኣይኮነን። ኣምላኽ ዝሃበና ምሽል ኣንተ ኢለኩም ዝሃበና ጸጋ ኣሎ። ብኡ ኩሉ ወንጌል ኣብ ኩላ ምድሪ ምስ በጽሐ እንታይ ይኸውን መስልኩም? ኣብ ሰማይ ዘሎን ኣብ ምድሪ ዘሎን ኣብ ምንታይ ትገብሩ? ኣብ ክርስቶስ ይጥቕለል። ኦኬ። ኣብ ካልኣይ ጴጥሮስ ምዕራፍ 3 ሓንቲ ትገርመኒ ቃል ኣለዎ። ኦኬ፣ ምዕራፍ 3 ካልኣይ ጴጥሮስ ማለት እዩ፣ 11። ደጊም እዚ ኩሉ ዝፋለ ካብ ኮነ፣ ስሊኡ ሰማያት ብሓዊ መኺኹ ዝፈላለየሉ፣ ፍጥረት ሰማያት ብረስኒ ዝመከሉ፣ ነቲ ምጽኣት መዓልቲ ኣምላኽ እናተጸበኹሞን፣ እንታይ ገበርኩም? ነቲ ምጽኣት መዓልቲ ኣምላኽ እናተጸበኹምዎን እናኣቃላጠፍኩምዎን። እስኪ በልዋ፣ እግዚኣብሔር ኣምላኽ ይመስገን። እናኣቃላጠፍኩምዎን፣ እንዳኣቃላጠፍኩምዎን። ስለዚ ሲ እቲ ውሽጥና ዘሎ ጸጋሲ ንመንግስቲ ኣምላኽ ንምምጻእ ይቀላጠፍ እዩ። እንታይ ክነግረኩም፣ እናቃላጠፍኩሞን፣ እናተጸበኹሞን፣ እንዳቃላጠፍኩሞን ብቅዱስ ንብረት ብፍርሃት እግዚኣብሔር ከመይ ዝበለ ክትኮኑ እዩ ዝግባኣኩም። እግዚኣብሔር ኣምላኽ ይመስገን። ስለዚ እዚ ኩሉ ሰብ ወንጌል ምስ ሰምዐ፣ ክርስቶስ ምስ ሰምዐ፣ ዘይቅበል ብዙሕ እንድዩ፣ ዘይቅበል ይበዝሕ። ግን ኩሉ ሰብ ክሰምዕ እዩ ማለት እዩ። ኩሉ ሰብ ምስ መጽአ፣ ምስ ሰምዐ እግዚኣብሔር ኣምላኽ ይመስገን፣ ክርስቶስ መንግስቲ ክጥቕልላ እዩ። ኩሉ ሰማይ ዘሎ ኣብ ላዕሊ ኣብኡ ክተንብቦ ትኽእሉ። ሰማይን ምድርን ዘሎ ብምሉኦም ፍጥረታት እዚ ብሓዊ ጥዋዕዋዕ እናበለ ክሓልፍ ኢሉ ኣሎ። ፍጥረት ዘበለ ኩሉ ብረስኒ ሓዊ ክመክኽ ኢልዎ ኣለዉ ኣብቲ ምዕራፍ ማለት እዩ። ስለዚ መጨረሻ ክምጠቕላል ይኸውን ማለት እግዚኣብሔር ኣምላኽ ይመስገን። ብምንታይ መበገሲኡ ግን ኣመንቲ ብዝሰብክዎ፣ ሸዓንተ ነገር ብዝሃበና ጸጋ ወንጌል ክነስፍሕ ከለና እንታይ ንገብር ማለት እዩ? መንግስቲ ኣምላኽ ነቃላጥፍ ኣለና ማለት እዩ። ምጥቕላል ነቃላጥፍ ኣለና ማለት እዩ። እግዚኣብሔር ኣምላኽ ይመስገን። ክርስቶስ ኣባና ኮይኑ ሲ እንታይ ይገብሮ? ይቀላጥፎ ነቲ ጉዳይ ማለት እዩ። እግዚኣብሔር ኣምላኽ ይመስገን። ስለዚ ብዙሕ ነገር እቲ ጸጋ በዚ ጥራይ ኣይኮነን ዝግለጽ፣ ብብዙሕ መንገዲ ክነምጽኦ ንኽእል ኢና። ንዓይ በቲ ጎይታ ዝመሃረኒ ኣምላኽ ዝሃበኒ መልእኽቲ ግን ነዚ ይመስል። እግዚኣብሔር ኣምላኽ ይመስገን። መንገድኻ፣ ኣሜን ማራናታ ኢየሱስ ክርስቶስ ንዓ ዝብል መንፈስ እግዚኣብሔር ኣምላኽ ይመስገን። ኩሉ ግዜ ምሳና ክኸውን ንዑ ክንደግም እግዚኣብሔር ኣምላኽ ይርደና። ኣብ ግዜ መከራ ይኹን ጸበባ ንሓልፈሉ ኸዓ ኣምላኽ ጸጋ ክበና ኣይኮነን። እግዚኣብሔር ኣምላኽ ይመስገን። እግዚኣብሔር ጸጋ ተዘይሂቡካ ኣይትሓልፎን ኢኻ። ኣምላኽ ግን ጸጋ ክበካ እግዚኣብሔር ኣምላኽ ይመስገን። ክንጽልና ግዜ። ሃሌሉያ። እግዚኣብሔር ኣምላኽ ስለ ዝመሃረና፣ እግዚኣብሔር እዚ ዘመን እዚ እግዚኣብሔር ኣምላኽ ይመስገን። ኣብዚ እንነብረሉ ዘለና ግዜ እግዚኣብሔር ብጸጋ ክንመላለስ፣ ምእታውና ብጸጋ ክኸውን፣ ምዝራብና ብጸጋ፣ ኣገልግሎትና ብጸጋ፣ ዘመንና ብጸጋ ኩሉ ክንሰግሮ እግዚኣብሔር ኣምላኽ ይመስገን። እስከ ኣምላኽ ክርስቶስ ነጻ ህያብና እዩ። ዝዓበየ ጸጋና እዩ። እግዚኣብሔር ኣምላኽ ይመስገን። ንደቂ ሰባት ዝሃቦ ኣምላኽ ክርስቶስ እዩ። ሰባት ከይከፈልሉ፣ ንሓውና ዋጋ ከይከፈልናሉ፣ ወላ ሓንቲ ነገር ከይሕለፍናሉ፣ እግዚኣብሔር ብኸምኡ ዝሃበና ጸጋ ክርስቶስ ወዲ ኣምላኽ በዓል ናዝሬት፣ ንሱ ክርስቶስ ኣብ መስቀል ዝተሸንከረ፣ እግዚኣብሔር ኣምላኽ ዝሞተ፣ ናብ ሲኦል ዝወረደ፣ ኣብ ሳልሰይቲ መዓልቲ ድማ ዝተንስአ፣ ናብ ሰማይ ዝዓረገ፣ ኣብ የማን ኣምላኽ ግርማ፣ ኣብ የማን ግርማ ኣምላኽ ድማ ዝተቐመጠ፣ ምእንታና ድማ እግዚኣብሔር ኣምላኽ ኣብ ዳሕረዋይ ዘመን ዝመጽእ፣ ብመላእኽቲ ተዓጂቡ ዝመጽእ ክርስቶስ ወዲ ኣምላኽ እግዚኣብሔር ኣምላኽ ይመስገን። ንሱ ውሉዱ ስለ ዝገበረና፣ ናይ ጸጋ ውሉዱ ስለ ዝገበረና እግዚኣብሔር ኣምላኽ ይመስገን። ሃሌሉያ። እግዚኣብሔር ብሽም የሱስ ክርስቶስ ስም ሎሚ እግዚኣብሔር ሓይሊ ጸጋ ከተልብሰና እግዚኣብሔር፣ ጉልበት ጸጋ ክትበና እግዚኣብሔር፣ ብሽም የሱስ ክርስቶስ ኣብ ዝተፈላለየ ብንሓልፎ መንገዲ፣ ብንኸዶ ኩሉ ነገር እግዚኣብሔር፣ ብሽም የሱስ ክርስቶስ ስም ጸጋኻ ካባና ከይፍለ፣ ሓይልኻ ካባና ከይፍለ እግዚኣብሔር። እግዚኣብሔር ብሓዊ ምስ ተሓልፍካ ምሳኻ ኣለኹ ዝበልካ እግዚኣብሔር፣ ብማያት ምስ ተሓልፍ ምሳኻ ኣለኹ ዝበልካ፣ ብጎይታ ብየሱስ ክርስቶስ ኣብ ኩሉ ንገብሮ እግዚኣብሔር ብጸጋ ከም ዝደሓና፣ ምምላስና ምንባርና ድማ ብጸጋ ክኸውን ብየሱስ ክርስቶስ ስም ርድአና። ዘመንና ብየሱስ ክርስቶስ ስም ንዓኻ ሓሊፍና ንበካ ኣለና። ብሽም የሱስ ክርስቶስ ስም እግዚኣብሔር ጎይታይን ኣምላኸይን፣ ሰባት ድማ እግዚኣብሔር ኣምላኽ ይመስገን። ነቲ ብጸጋ ብኸምኡ ዝተዋህበ ክርስቶስ ወዲ ኣምላኽ ንዕኡ ብኸምኡ ክረኽቦ እግዚኣብሔር ኣምላኽ ከመይ ክትረድኦም ይጽሊ ኣለኹ። መንፈስ ቅዱስ ልቦም ክትረትዕ ይጽሊ ኣለኹ። ብየሱስ ክርስቶስ ስም እግዚኣብሔር ሆይ፣ ልቦም ምስናይ ኣእዳዎም ናብኡ ከቕንዑ ብየሱስ ክርስቶስ ስም ይጽሊ ኣለኹ። ብሽም የሱስ ክርስቶስ ስም ንዓና ዝተገልጸልና ምግላጽ፣ ዝበርህልና ብርሃን ንዕኦም ድማ ክበርህሎም ብየሱስ ክርስቶስ ስም ርድኣዮም። ብሽም የሱስ ክርስቶስ ስም ርድኣዮም እግዚኣብሔር። እግዚኣብሔር ከምኡ ስለ ትገብር ድማ ነመስግነካ ኣለና። መዓልትና ከም ዝባረካ እግዚኣብሔር ተሪፉ ዘሎ ግዜና ድማ ብየሱስ ክርስቶስ ስም ይባረኽ። ኣገልግሎትና፣ ዕድመና፣ ስድራና፣ ኩሉ ወለዶና ብየሱስ ክርስቶስ ስም ይባረኽ። እዚ ምድሪ እዚ ብየሱስ ክርስቶስ ስም ይባረኽ። እግዚኣብሔር ሎሚ ብሓቂ ብሓይሊ ጸጋ ከተዕጠቐና ድማ ንጽሊ። ከምኡ ስለ ትገብሮ ድማ ነመስግነካ ኣለና። ክብሪ ኩሉ ንዓኻ ይኹን። ብየሱስ ክርስቶስ ስም ኣሜን። ጎይታ ይባርኩም።